ይከኣሎ ኩሉ ዝከኣሎ፣ ነብሲ ኣካለይ ዝጎደሎ፣ ናዘልካዮም ጸረካዮም ዝረኽቦ፣ እንታይ ጸገም ኣሎ? ቢንያም ጥዑምዝጊ፣ ናምበር ዋን። ኣማኑኤል ገብረሂወት ናምበር 2፣ ሙሉጌታ ፍትዉ ናምበር 3፣ ሳባ ሳቢና ናምበር 4፣ ኤሊት ሃብተማርያም ናምበር 5፣ ይስሐቅ ኣብርሃ፣ መስከረም ሃብተ፣ በረኸት በርሀ፣ ኣስመሮም ናቕፋ፣ ረዘነ ዘውዲ፣ ገብረሚካኤል ተበርህ፣ ኣረጋይ እምነት፣ ዮናስ ዓንዳይ፣ ኣስራት ተስፋኣለም ርዮ፣ ባህጉ፣ ሚካኤል ፍጹም፣ ኢዮብ ወልደሚካኤል፣ ትብራህ፣ ተበርህ ኣርኣያ፣ ሰናይ ትኩእ። ድምፂ ይስማዕ ኣሎ? እስኪ ሓደ ሓደ ግበሩ ሕጂ። ከመይ ኣሎ ድምፂ? ሓደ ሓደ እስኪ ግበሩ። መን ኣሎ ድምፂ ነግረና? ኣብርሀት ረዘነ፣ ዓንዳይ ኣስራት፣ ፊልሞን። ከመይ ኣሎ ድምፂ እስኪ? ሙዚቃ ከመይ ኣሎ? ወዲ ቀሺ ቀሺ፣ ድንግለይ ንስኺ፣ ደብሽ ወዲ መረብ፣ ኣማኑኤል ገብረሂወት፣ ሰናይ ትኮ again። Share and invite በልዎ። ቢካም ፍጹም፣ ደሳለ ትካቦ፣ ተስፋኣለም ዕብዮ፣ መርሃዊ ብርሃነ፣ ወዲ ሕሩይ ሕሩይ፣ ጨዓይ ተወልደ፣ ንግስቲ ሃብተሚካኤል፣ ሰሎሞን መሰረት። ሸር ኤንድ ኢንቫይት በልዎ፣ እቲ ግዜ ክንቁጥብ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም። ናይ ህይወት ሕጽረት እዩ ንዓኻ። ኣወል ሳህለ፣ ኣድሓነት ኣብርሃም፣ ሃይለ ተኪኤ፣ ዓንዳይ መሓሪ፣ ፍስሃ ግደይ፣ العربي ما بقرا على العربي። ፍዮሪ ስሞን፣ ንግስቲ ሃብተሚካኤል። ሸር ኤንድ ኢንቫይት በልዎ። ዙረሞ ሃገርካ ጠምት ተዓዘባ። ሚሉ ኦሊ። ኣርዓዶም ካሕሳይ። ኣርዓዶም፣ ኣርዓዶም። ሳቡ SFM። ምስ ዘይጥዑይ ሰብ ተጸጊዐ ክመጽእ ከለኹ ሳቡ፣ ሳቡ፣ ሳቡ። በላይነሽ ዘርኣይ፣ ሃብቶም ኣማኑኤል፣ ዓወት ኣልዮም። ቆራሪ ከበሳ ፍልፍል ሰለሙና፣ ተኣጉር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ተንሒት ማእከለ ኣየር ምችት ክትነብራ፣ ጀቢን ኢላ በርዒድ። ኣማኑኤል ተኽለዝጊ፣ ኢሳያስ መኮነን ወልደሚካኤል፣ ሙርጃ ታደሰ፣ ወዲ በረኸት፣ ሃብቶም ግርማይ፣ ሮቤል ዮሴፍ፣ ኣኽበረት ረድኢ፣ ጆን ተወልደመድህን፣ ኣሰር ጅግና፣ ሃብቶም ግርማይ። MF ምንዮት፣ የማነ ሰመረ፣ ደሊና ኤፍሬም። ጓል ቀሺ፣ ራህዋ ቀሺ፣ ሰሎሞን መሰረት። ንጠምት ንደቡብ ጎቦ እምባቴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዝሞ፣ ስእጉሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለበጭዋ ሰራይን፣ መረብ ምላሽ ዝዓደይ ደምበላት ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዝረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘመናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ዶጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራሲ ህዝባ። ብሓጋዝ ወሪድካ ዓደግ ደመንሱራ፣ ተሰነይ ዓሊ ግድር ክሳብ ዶብ ሑመራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርታ ተኽላይ ጉልቡብ ማዕሚዶ ነዝኸራ፣ ቀብሪ ወእቲ ኣልጌነ ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። ሰይ ስሌማን ብዓደ ፊልፊል ሰሎሞና። ሃገርካ ጠምት ተዓዘባ። ኣርዓዶም ስዲ። ተፈጥሮ ዓዲ ወሓይዝ ሩባ። የማነ ሰመረ። ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዒ ህዝባ። ትሽዓተ ብሄራት ተባዒ ህዝባ። ራይ መጀመርያ ሰላም ሰላም ሰላም፣ ከምቲ ልሙድ ምዑታት ደቂ ምዑታት ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከመይ ኢልኩም ኣለኹም? ሰላም ከም ትብሉኒ ወላ ሓንቲ መዓልቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ እንኮ ኣብ ዓለምና እንተሎ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትህልዉ ተጠራጢረ ኣይፈልጥን እየ። ሕራይ እምበኣር ኩሉ ግዜ መደብና መደብ ደቂ ሓደ ልቢ ንእሽቶይ ኣርእስቲ ናብ ህዝቢ ስለ ተቕርብ፣ ህዝቢ ኸኣ ርእይትኡ ብሰፊሕ ስለ ዝገልጽ፣ ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም እያ። ምኽንያቱ እዛ ትርእይዋ ዘለኹም ከኣ ንዓኹም እያ ትምልከት። ኣነ ቻርጅ ከይገበርኩምኒ ዓቕሚ የብለይን። ቻርጅ ክትገብሩኒ ግን ክትጽዕሩ ኣለኩም። እንታይ ኢና ንኸውን ዘለና? ንዝጠፍኡ ኣሕዋትና ክንመልስ እንዳበልናሲ ንዘለዉ ኣሕዋትና ነጥፍእ ዘሎና እያ ትብል ኣርእስትና። መቸም ደግመልኩም እየ፣ እቶም ዘለኹም ማለት እዩ። እንታይ ኢና ንኸውን ዘለና? ንዝጠፍኡ ኣሕዋትና ክንመልስ እንዳበልናሲ ንዘለዉ ኣሕዋትና ነጥፍእ ዘሎና እያ ትብል። ተረዲኣትኩም እንድያ? ከም ትርዳእኩም ተጠራጢረ ኣይፈልጥን። ራይ ተረዲኣትኩም ክትከውን ተስፋ ገብር። ዘይተረዳእኩም ከዓ ሕቶ ድገመለይ ክትብሉ ትኽእሉ ኢኹም። ሃይ በሉኒ። ምኽንያቱ እቲ ተመክሮ ምሳኹም ስለ ዘሎ ሃይ ክትብሉኒ እጽበየኩም። ስጋብ ሃይ ትብሉኒ ግን ሓንቲ ምቅርቲ ገይረ ከጋብዘኩም እየ። እንታይ ደኣ ጠፊእኩም ተኾይኑ መምቁሩ ኸኣ ይደለሎን ቀነኻ ናይ ፈንቅል እንዲ ሎማዓንቲ ኸኣ ናይ ባ ዓሽሮም። ኦኬ። ኦኬ። ብሚሳይል ብክላስተር ቦምባታት ዓንቂኺ ከም ኩለን ከተማታት ግዜ ኣኺሉ በፂሑ ሓርነትኪ ንኻልኦት ኣብነት እዩ ሕድርኪ። ስልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ መርዛም ጸላኢ ትብኦ። ምጽግጋዕ ኮነ እዋን ፍርቂ ለይቲ ዘንቢ መሰክዐ ብወርሒ ከዋኽብቲ ነቲ ዝተጸንዐ ብቲቪ ሳተላይቲ ኣብቲ ሱብ ሰራዊት ጀመረ መጥቃዕቲ። መርድእ ቦኹ ሓይሉ 508 ትሰባር ቅልጽሙ 506 ሰራዊት ናይ ደርጊ ምስ ኩሉ ንዋተን ኣብ ፍልመ መጥቃዕቲ ጥራይ ደንደን። ነቀው መቓልሕ ብሓባር ቀይሕ ኣኽራን ተሸለመ በለ ምልሕ ምልሕ እምበሓበን ደንደን ጀመረ ክነብሕ ተገደ ምስ ረኣየ ህጁማት። ስልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ መርዛም ጸላኢ ትብኦ። ኣምባ ቀበን ጻዕዳ ሃሪና ዓቢ ታባ ናይ ኩሊት መጥቃዕቲ ሓበሬታ ሃባ ጅግና ተወንጨፈ ሕዳይ ኣንቆልቆለ ኣብ ውሽጣዊ መስመር ኮነ ተሓበለ። ኣብ ውሽጣዊ መስመር ኮነ ተሓበለ። ናይ ወረ ማዕከናት ሬድዮ ዓለም ኩለን ወረ ሻራ ጨዋ ብኩሉ ወገን ቀደም ዘንስሓባ ካላ ኣይተዛሪበን ቦኽሪ ዓይኒ ዓባይ ግብሪ ክሰማር ነቆ መቓርሕ ብሓባር ቀይሕ ኣኽራን ተሸለመ ብዕለም ዝድለ እምባሓበን እንድን ጀመረ ክነብሕ ተገደም ምስ ረኣየ ህጁማት ካብ ፍልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ እውን ናቕፋ ናይ መባድ ዓወት ፈጺሙ ዘይሓልፋ መርዛም ጸላኢ ኣምባ ከም ጻዕዳ ሃሪና ዓቢ ታባ ናይ ኩሊት መጥቃዕቲ ሓበሬታ ሃባ ጅግና ተወጨፈ ሕዳያን ቆልቆለ ኣብ ውሽጣዊ መስመር ኮነ ተሓንበለ ኣብ ውሽጣዊ መስመር ኮነ ተሓንበለ ኣብቲ ሰፊሕ ሑጻ ናብ ሩባታት ሕዳይ ኣብ ናይ ቁቁብ ውግእ ናብ ታባታት ላዕላይ ተወንጨፈ ቅድሚት ቀጸለ ንዓበት ሩባ ሳሕል ኩላስ ይፋእ ዝመልአት ነቆ መቓለ ብሓባር ቀይሕ ኣኽራን ተሸለመ በለም ለምለ እምባሓበን እንደ ጀመረ ክነብሕ ተገደም ምስ ረኣየ ህጁማት ብሚሳይል ብግላስ ደርጎማታት ዓንቲ ኺቶም ኩለን ከተማታት ያኺሉ በትሑ ሓሪ ንኻልኦት ኣብነት እዩ። ሕራይ ደጊመ ደጊመ ሰላም እብለኩም። እቶም ሕጂ ትኣትዉ ዘለኹም የማነ ሰመረ፣ ሰናይት ምስግና፣ ሳባ ናቡተ፣ ህይወት ክፍለ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወዕባይካ ይታስኖ ኣዜማ ዋድቓላ ጋሓማ ሓየት እንታ ዜማ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወዕባይካ ይታስኖ ኣዜማ ዋድቓላ ጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩ ትደረር ሳኪን ተመንባሮት ወስርር ሓፂኒኮም ኣብተንከ ወሳትር ኣበለም ትወደ ክንበር ስምምታ ተልገት ከክል ኣባያት ኣድማይ ለትበትል ካልኦት ወዴት ኣድብር ኣሳድር ኣሳድር ኣለብካ ሕላለ ምዘን ሓየት ብሬካ እብ ሓብረ ይታስኖም ህጁማት ኣታለ ይታስኖም ህጁማት ኣታለ ሓየት እንተ ወድ ሓዩት ባከል ጥዕም ክንደል። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኖ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። ሓየት ሮሪብ እንታ ትብር ከደም ምንያይካ ኣምባሴራ ሸርኬ ሮሪ መሳወ ሓልሓል ደንገረ ላሊ ኩላ ረምየ በርከል ዓባይ ደልየይ ትሰበር ግን ነብረ ሕዛሌ ጋትም ሰማር ወተንከል ትደረ ገናትል ገናትል ኣለም ካሕላለ ምዘን ሓየት ብሬንካ እብ ሓብረ ኣከበይ ሰላም ሕሳለ ኣትዋለ ገቢል ፍራሕዎ ለቕሰንግዋረ ተማ ኣጀል መስታምር መዳይንከ ኣልተግሪ። ሓየት እንተ ሙንበዲርካ ኣማን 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 ኣካሕካው ኣባይካ ይታስኖ ኣዜማ ዋድቕ ሓላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ከማ ከማ ግማንዋይ ካረፈዩ ደሸባይ በትባይ በተክ መንዳላይ ከማ ከማ ግማንዋይ ካረፈዩ ደሸባይ ግማንዋይ ካረፈዩ ደሸባይ። ራይ እምበኣር ጀሚርኩም ኣለኹም መስለኒ። ብፀይቲ ዘውዲ ገብረ ኣምላኽ፣ ብፀይቲ ዘውዲ፣ ብፀይቲ ዘውዲ ገብረ ኣምላኽ። ኣሎ። መርሓባ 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 ብፀይቲ ዘውዲ። መርሓባ መርሓባ ሄኖካ በዓል ሓደ በትሪ። ደሓን ዲኺ? ከመይ ኣለኺ? መስገን መስገን ደሓን ኢና። ግርም። ፅቡቅ፣ እንኳዕ ደሓን መጻኺ። ጠፊእኺ ቀኒኻ ሕሚ ኣቢልናኪ። ኣይ ኣንታ ሄኖክ ትፈልጣ ደሓን ዳ። ስደት ከመይ ከምኡ ደሓን። ይፈልጥ ይፈልጥ እየ። ሕራይ ቀፅሊ፣ ስለ ዝናፈቕናኪ። እወ ስለ ዝናፈቕና ኢና ብርግፅ ተረዲእኒ ኣሎ። ሕራይ። ኣነ ናይ ብሓቂ ዝናፍቀኩም ኣብታ ነፃ ግዜ ኩሉ ግዜ ዝከታተል ኩሉ ግዜ ከዓ ኣለኹ ጥራይ ስራሕ። ዌልካም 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 ብፀይቲ ዘውዲ። ቀፅሊ ሕራይ ኣብዛ ርእስና። ሕራይ መርሓባ። መጀመርያ ንኩልኩም ደቂ ኤረይ ኣናብስ ምስ ማዕሮታት ጀጋኑ ደቂ ጀጋኑ ኤርትራውያን ደቂ ሓደ ልቢ መርሓባ። ከመይ ኣምሲኹም? ናይ ብሓቂ ኣገዳሲ ኣርእስቲ ኢኻ ኣልዒልካ ዘለኻ ሄኖክ ሓወይ። እንታይ ኢና ንኸውን ዘለና? እንታይ እያ መስለኒ እታ ኣርእስቲ? እወ ምኽንያቱ ንዝጠፍኡ ክንመልስ እናፀዓርናሲ እንደገና ንዝመፁ ንሰባት ነጥፍእ ኣለና። እንታይ ኢና ንኸውን ዘለና? እወ ናይ ብሓቂ ኣነ ክብላ ዝደሊ ቀዳመይቲ ኩሉ ግዜ ዝዛረበላ ደኣ ኮይና ዘጋግሚ ክዘረባ ደኣ ከይትብሉኒ እምበር እዚ ኢሞሽንስ ዝበሃል ኣሎ። ስምዒት፣ ስምዒታውያን ሓደ ግዜ እቲ ካብ ውዱዕ ካብ ኩሉ ኩነታት ርሒቕና ናብ ስምዒታውያን ንኸይድ ኢሞሽንስ ንኸውን። ሕጂ ኢሞሽን ምዃን ስምዒታዊ ምዃን ንገዛእ ርእሱ ካብቲ ውዱዕ ነገር እውን ከርሕቐካ ስለ ዝኽእል ኩሉ ግዜ ኣብ ክንዲ ስምዒታዊ ምዃን ነቲ ውዱዕ ኩነታት ከም ዘሎ ክትሪኦ ክትክእል ኣለካ። ንሕና ሎሚ ኣብ መበል 21 ክፍለ ዘመን ኣብቲ ኣዝዩ ምዕቡል ዘመን ኢና ዘለና። ኩልና ካብ ኣፍንጫና ኣርሒቕና ዶ ንሓስብ ኣለና? እዛ ካብ ኣፍንጫኻ ኣርሒቕካ ክትሓስብ ዘይ ምርኣይ ንገዛእ ርእሳ፣ ንሳ እውን ነንሕድሕድካ ከተተሓቋቑፈካ፣ ነንሕድሕድካ እውን ከተጠማምረካ፣ ነንሕድሕድካ እውን ከተተኣሳስረካ ኣይትኽእልን እያ። ኣተሓሳስባና ጸቢቡ ኣሎ ዝብል ኣነ ርእይቶ ኣለኒ። እንታይ ኣተሓሳስባና ኣጽቢብዎ ዘሎ እንተልካ፣ ኣብ ክንዲ ሓንጎልካ ምጥቃም፣ ኣብ ኩሉ ግዜ ንስኻ ትብል ሓንቲ ነገር ኣላ። ንስኻ መሲልካ ምኻድ። ኣነ እውን ደጋግማ እየ። ኣብ ክንዲ ሓንጎልካ ምጥቃም፣ ሓንጎል ናይ ካልኦት ሰባት ተጠቒምካ ብዙሕ ናቶም ኮይንካ ትኸይድ እንድሕር ኮይንካ ንስኻ መስመርካ ትስሕት ኣለኻ ማለት እዩ። ኣሽንኳይ ዶ ወዲ ሓደ ልቢ ክትከውን ሲ፣ ጥቓ ወዲ ሓደ ልቢ እውን ክትቀርብ ኣይትኽእልን ኢኻ። ስለዚ ንሕና ክንመስል ኣለና። ሓንጎልና ንጥቀመሉ። ኩልና ፖተንሻሊቲ ኣለና። ኩልና ብቕዓት ኣለና። እቲ ሓንጎልና ግን መስርሖ ኣለና ዲና? ዋላ ደድሕሪ ሓንጎል ኣለና ኢሎም ዘገናግሩን ዘታልሉን ዘለዉ ኢና ደድሕሪኦም ንጎይ ዘለና? ኣነ ኮይኑ ዝስምዓኒ፣ እቲ ውዱዕ ዘይኮነ ነስተብህለሉ ዘለና፣ ካብ ስምዒት ተበጊስና ጥራይ ኢና ንኸይድ ዘለና። ገለ ገለ ናይ፣ ኣነ እኳ ጽሒፈ ኣይክእልን እየ ሓቂ ዘረባ፣ ገለ ገለ ጸሓፍቲ እዞም ዝጽሕፉ ፖስት ዝገብሩ ዝጥቅዑ ግን ንብዙሓት ሰባት ዘደናግሩ ኣለዉ ኣብዚ ፌስቡክ። ኣነ ዝብል ናይ ብሓቂ እቲ ሰብ ነቲ ንሶም ፖስት ዝገብርዎ ዘለዉ ሲ ተረዲኡ ኣንቢቡ ድዩ መልሲ ዝህብ ዘሎ ወይ ካብ ስምዒት ተበጊሱ ጥራይ እዩ ዝኸይድ ዘሎ ድሕሪኦም? ንሶም ስለ ፖስት ዝገብሩ ኩሉ የንብቦ ድዩ ናይ ብሓቂ? ይርድኦ ድዩ ትሕዝትኡ? ንኣብነት ሓደ ሰብ ብዛዕባ ታሪክ ክጽሕፍ ከሎ ሲ ታሪክ ቀሊል ኣይኮነን። ታሪክ ማለት እንታይ ማለት እዩ? ታሪክ ንኣብነት ብዛዕባ ታሪክ ህዝቢ ኤርትራ ክትዛረብ ከለካ ሕጂ ንኣብነት ታሪክ ሲ ኣብ ሓደ ፍሉይ እዋን ዝፍጸም ፍጻሜ ብውልቀ ሰባት ይኹን ወይ ብኣህዛባት ዝስነድ ስኑድ ነገር እዩ ማለት እዩ። ነዚ ታሪክ እዚ ክጽሕፉ ፖስት ክገብሩ ከለዉ ኣብ ፌስቡክ ከይስተብሃሉ ዝምልሱ ሓደ ሓደ ሰባት ኣለዉ። ከም ንኣብነት ክጠቅስ ሕጂ ንኣብነት ዋርሳይድ ኤርትራዊ ጅግና ማለት እዩ። ዋርሳይድ ተጋዳሊት ጓል ኣንስተይቲ ብዛዕባኣ ፖስት ክግበር ከሎ ኣብ ፌስቡክ ከም ንኣብነት ኣብ ወራራት ወያነ ዋርሳይድ ጓል ኣንስተይቲ ኣብ ዓውደ ኲናት ኣይተሳተፈትን። ጓል ኣንስተይቲ ኤርትራዊት ብናይ ዝሓለፈ ታሪክ ክትነብር ኣይትኽእልን እያ። ክሳብ ክንድዚ ዝኣክል ድፍረት ዘለዎ ነገራት ፖስት እንዳተገብረ ከሎ፣ ደድሕሪ እዚኦም ምጉያይ እንታይ እዩ እቲ ፖስት ተገይሩ ዘሎ? ከተንብብ ክትክእል ክትርዳእ ኣለካ። ብዓቢኡ ናይ ታሪክ ግህሰት ኣብ ደቂ ኣንስትዮ ኤርትራውያን ኣብዘን ዋርሳይ ዝተባህላ ብፍላይ ዝግበር ዘሎ ብፌስቡክ ንዕዘቦ ዘለና ኣዝዩ እዚ ከቀራርበካ ዘይኮነስ መሊሱ ዝበታትን እዩ። ምክንያቱ ታሪክ ኣብ ወራራት ናይ ወያነ ኩሉ ግዜ ንብል ንሕና ታሪክ ብህዝቢ እዩ ዝስራሕ። ኣብ ወራራት ናይ ወያነ ጥራይ ዘይኮነ ብመሰረቱ ካብ ብረታዊ ቃልሲ፣ ካብ ፖለቲካዊ ቃልሲ ኣትሒዝካ ደቂ ኣንስትዮ ኤርትራ ዝተፃወትኦ ተራ ቀሊል ኣይኮነን። ብረት ሒዝካ ጥራይ ምትኳስ ኣይኮነን። ዋላ እቲ ከምኡ ኢሉ ፖስት ዝገብር ዘሎ ተሓቢኡ እቲ ጉድጓድ ኣትዩ ይድቁስ ነይሩ ክኸውን ይኽእል እዩ። ክንደይ ኣምሓሩ ቀቲሉ፣ ክንደይ እዩ ሰንኪልካ እንተሓቲትካ እውን ክምልስ ኣይክእልን እዩ። ታሪክና ግን ስኑድ ስለ ዝኾነ፣ ብፍላይ ስኑድ ስለ ዝኾነ ኣብ ታሪክ ኣትካ ክትዛረብ እንከለኻ እቲ ንዓኻ ክቀራርበካ ዝኽእል ነገራት ክትዛረብ ክትክእል ኣለካ። ዋርሳይ ኣብ ቀዳማይ ካልኣይ ሳልሳይ ብግብሪ ተዋጊአን እየን፣ ተሓናኒቐን እየን ምስ ጸላኢ። ኣብ ዝኾነ እዚ ታሪክ ስኑድ እዩ። ንስኻ እንድሕር ታሪክ ዘይትፈልጥ እንተ ኮንካ ግን ክትውከስ ኣለካ። ቀላል እያ። ድውል ኣቢልካ ንቲቪ ኤረይ እንታይ ኣሎ ታሪክ? እንታይ ታሪክ? መን እየን ታሪክ ሰሪሐን? ብዝነበረ ታሪክ ክትነብራ ኣይትኽእል። ደቂ ሰባት ኣብ ዓለም ሓንቲ ክንፈልጣ ዘለና ብዝሓለፈ ታሪክ እዩ ዝቕጽል። ኣንትሮፖሎጂስት ንምንታይ እዮም ናይ ቢልዮን ሚልዮናት ታሪክ ንድሕሪት ተመሊሶም ዘጽንዑ ዘለዉ? ንምንታይ እዮም ኣብ ኣዱሊስ ከይዶም ሙሉእ መዓልቲ ክውሕዱ ዘለዉ እዞም ኣንትሮፖሎጂስት? እንታይ እዮም ዝገብሩ? ንሕና እቲ ኣተሓሳስባና እምበር ዶ ካብ ኣፍንጫና ኣርሒቕና ንሓስብ ኢና? ዶ ኣብ ጸቢብ ዓንኬል ጥራይ ደድሕሪቶም ዝብልዎ ደድሕሪኦም ኢና ንጎይ ኢሞሽን ምስ ኮይና? ንሕና ሓንጎልና ከነስፍሖ ክንክእል ኣለና። ኣተሓሳስባና ከነስፍሖ ክንክእል ኣለና። ታሪኽና ክባላሾ ከሎ፣ ታሪኽና ክዝንጋዕ ከሎ ስቕ ኢልና ክንርኢ የብልናን። እቲ ሕንፍሽፍሽን ዕግርግርን ዝፈጥር ዘሎ ኣብ ፌስቡክ ዝግበር ዘሎ ፖስት ዝግበር ነገራት ካብ ኣንቢብካ ተረዲእካ ምምላስ፣ ከየንበብካ ከይተረዳእካ ምምላስ ብስምዒት ይኽየድ ስለ ዘሎ፣ እዚ ነገር እዚ ነንሕድሕድና ስኒትን ፍቕርን ይኸልኣና ኣሎ ዝብል ርእይቶ ኣለኒ። ግሩፕ ኢኻ፣ ጉጅለ፣ ሓደ ጥርኑፍ ጉጅለ ኢኻ፣ ኣታክ ዝገብር ነቲ ሓደ ጉጅለ። ስለምንታይ? ግዙእ ናይ መን ኢኻ ንስኻ? ግዙእ ናይ ነብስኻ ክትከውን ኣለካ እምበር፣ ግዙእ ናይ ሓንጎል ናይ ካልኦት ደቂ ሰባት ክትከውን ኣለካ። ናይ ካልኦት ሰባት ሓንጎል ተገዚእካ ትኸይድ ንስኻ። ምርኩስ ንሕና ንሕና ኢና ንብል ደኣ እሞ ኣበይ? ንሕና እቲ ሰር ዊልያምስ ዝበሃል ንገዛእ ርእሱ እቲ ነብስኻ ክኢልካ ምኻድ ዝበሃል ካብ መጀመርያ ክልበስ ዘለዎ ካብቲ ውልቀ ሰብ ነብሱ ክኢሉ ክኽእል ክኸይድ ኣለዎ። መትከል ርእሰ ምርኮሳ ማለት ናይ ሃገር ጥራይ ኣይኮነን። መትከል ርእሰ ምርኮሳ ናይ ገዛእ ርእስኻ እውን ክህልወካ ክኽእል ኣለዎ። ኣብ ክንዲ ኣብ ሓደ ጉጅለ ኣቲኻ ዘድሒ ጉጅለ ትኮይ፣ ምስቶም ጉጅለታት ትጸድፍ። እንታይ ይገብሩ ኣለዉ እዞም ጉጅለ እዚኦም? ንምንታይ እዩ ፖስት ተገይሩ ዘሎ? እቲ ፖስት ተገይሩ ዘሎ፣ እቲ ትሕዝቶ ክትርኢ ኣለካ እምበር ነቲ ሰብ ክትርኢ የብልካን። እቲ ተጻሒፉ ዘሎ ወይ እቲ ፖስት ተገይሩ ዘሎ ክትሪኦ ኣለካ። ሕጂ ኣነ ዝብል እቲ ፖስት ዝግበር ዘሎ ኣብዚ ፌስቡክ፣ ብፍላይ ኣብዚ ሶሻል ሜድያታት ዝግበር ዘሎ፣ ንሱ ነንሕድሕድና ስኒትን ፍቕርን ንኸይንገብር ጸገም ፈጥረልና ኣሎ። ኣብ ክንዲ ኣንቢብካ ተረዲእካ ምምላስ፣ ኢሞሽን፣ ኢሞሽን፣ ዋይ፣ መን እዩ ጠቂዕዎ ዘሎ? ዕርዲ፣ ኣሃ፣ ሓደ ጉጅለ መጺኡ ነቲ፣ መን እዩ ጠቂዑ ዘሎ? ኢታይ፣ ኣሃ፣ ሓደ ጉጅለ መጺኡ። 21 ክፍለ ዘመን፣ ኣብ ኣዝዩ ብሱል ክፍለ ዘመን፣ ኣብ ኣዝዩ ምዕቡል ክፍለ ዘመን፣ ኣብ ክንዲ ካልእ ትሓስብ፣ ኣብ ክንዲ ካልእ ትገብር፣ ኣብ ክንዲ ኪኖ እዚ ፖስት ዝግበር ዘሎ ነገራት ኣርሒቕካን ሓሲብካን ተንቲንካን ኣብ ክንዲ ትኸይድ፣ ኣብ ክንዲ ንነብስኻ ተማዕብል፣ ኣነ ኣብ ዝኾነ ይኹን ሓሸውየ ኣብ ዝጠቅምን ዘይጠቅምን ሙሉእ መዓልቲ ክንመላለስ ንውዕል ኣለና። እዚ ተግባራት እዚ ነንሕድሕድና ከተሓቋቑፈና ዘይኮነስ ነንሕድሕድና መሊሱ ከረሓሕቐና ዝኽእል እዩ። መን ኢና? መን ንሕና? ነንነብስና ክንመስል ክንክእል ኣለና። ነንነብስና ክንመስል ክንክእል ኣለና። ዘይነብስና ኣይንምሰል። ንሕና ኤርትራውያን ኢና። መበቆላዊ ዓዲ ኣለና። ታሪኽ ኣለና። ኣብ ታሪኽና ንነብር። ብዝሓለፈ ታሪኽ ክትነብሩ ኣይትኽእሉን ኢኹም ኢሎም ፖስት ዝገብሩ ኣብዚ ፌስቡክ። ብምንታይ ደኣ ክንነብር? ብናይ እንዳመን ታሪኽ? በዞም ተሰዲድናሎም ዘለና ሃገር፣ እዞም ተሰዲድናሎም ዘለና ሃገር ከማን ብታሪኾም እዮም ዝነብሩ። ፈቲና ጸሊእና። ቋንቋ ክምህሩኻ ከለዉ መበገሲ ቋንቋኦም ካብ ምንታይ ከም ዝመጽእ ይምህሩኻ። መበቆላዊ ምዕባሌኦም ኣብዚ ደረጃ እዚ ከመይ ገይሩ ከም ዝመጸ ታሪኾም ናይ 100፣ 150 ዓመት ድሕሪ ተመሊሶም ይምህሩኻ። ስደተኛ ኮይንካ ምስ ካብ ዓዶም ይምህሩኻ እቲ ታሪኽ ናቶም። ሕጂ ካብ ከምዚታት ክንመሃር ዶ ኣይንኽእልን? ንሕሉፍ ታሪኽካ እንዳቋናጸብካ፣ ንዝሓለፈ ታሪኽካ እንዳነዓቕካ፣ ኣብ ቀዳማይ ዓለም ኣብ ዌስተርን ወርልድ ካንትሪ ስለ ዝመጻእካ ንዕኦም መሲልካ፣ ንሶም ታሪኾም ደርብዮም ታሪኾም ግሒፎም ዝኸዱ ህዝቢ ኣይኮኑን። ኣብ ታሪኾም ዝነብሩ፣ ነቲ ዝገበርዎ ታሪኽካ እንዳማዕበሉ እንዳቐየሩ ዝኸዱ፣ ነቶም ናብኡ ተሰዲዱ ዝመጽእ ዘሎ ሰብ ከኣ ኣብቲ ናቶም ታሪኽ ከም ዝርዕም፣ ነቲ ናይ ቀደም ባህልታቶም ልምድታቶም ንምምላስ ሸኹ ዝብሉ ዘለዉ ሃገራት ኢና ንቕመጥ ዘለና። ሕጂ ንሕና ከ ኤርትራውያን ተባሂልና ብቐንዱ ትማሊ ትማሊ ባዕልና ታሪኽ ሰሪሕና ዝመጻና ኣብ ሃገርና። እዞም ታሪኽ ሰሪሕና ዝመጻና ኣብ ሃገርና ነቲ ታሪኽ ሒዝናዮ ዝመጻና ኣብ ሃገርና ኣብ ክንዲ ነንጸባርቖ ብፖዘቲቭ መንገዲ፣ ብውዱዕ መንገዲ፣ ብክቡር መንገዲ ኣምጺእካ ታሪኽካ ክንዲ ትዝርዝር፣ እንታይ እዩ ከምዚ ገይሩ ኣዕዊቱና? እንታይ እዩ ከምዚ ኣብጺሑና ዘሎ? እንታይ እዩ ከምዚ ገይሩና ዘሎ ኢልካ ኣብ ክንዲ ነቲ ጥምረትን ስምረትን ነቲ ውዱዕ ሪእካ ብሓንሳብ ኣብ ክንዲ ምጉዓዝ፣ ኣብ ፌስቡክ መጺእካ ሓደ ንእሽተይ ፖስት ትገብር፣ ይሄ ናይ ኣውራጃ ክልተ ፖስት ስለምንታይ? ኣውራጃ ከመይ ኢሉ መጺኡ? ከመይ ኢልካ? This is very childish። ኣብ መበል 21 ቆልዓ እዞም ናይ ብርዒ ጸሓፍቲ፣ ብፍላይ እዞም ናይ ብርዒ ጸሓፍቲ እዞም ብዙሕ ትጽሕፉ፣ ሰምዑኒ እንድሕር ኣለኹም፣ እቲ ትጽሕፍዎ ዘለኹም እንታይ እዩ ዕላምኡ? ናብ ምንታይ ዝዓለመ ኢልና እቶም ነንብብ ኩሉ ግዜ ክንምልስ ከለና፣ ኣብ ክንዲ ንሰባት ንጥምት፣ ነቲ ትሕዝቶ ጠሚትና እንተመለስና ነንሕድና ከተሓቋቑፈና ይኽእል እዩ ኣነ ዝብል ርእይቶ ኣለኒ። እምበር ከምዚ ንኸዶ ዘለና መንገዲ ሕጂ ነንሕድሕድካ ድሕር ኩሉ ግዜ ክትበኣስ ድሕር ክትወዓል ኮይንካ ብፌስቡክ፣ ብሶሻል ሜድያ ክትቋየቕ ድሕር ትውዕል ኮይንካ እንታይ ገደሰኒ ኣነ ረሊፍ ክረኽበሉ ዝኽእል መንገዲ ካልእ መንገዲ የለን ኢልካ ገዲፍካ እውን ክትከይድ ትኽእል ኢኻ። ምኽንያቱ እንታይ ኣለካ ንስኻ ትተባእስ ወይ ትጻየቕ። ስለዚ ካብ ኣፍንጫና ኣርሒቕና ንሕሰብ እየ ዝብል ኣነ። Thank you. ሓንቲ ዝብል ኣብ ኤርትራ ጥራይ፣ ንሕና ኣብ ኤርትራ ጥራይ፣ ኣብ ክሊ ናይ ኤርትራ ጥራይ ተሓጺርና ጥራይ ንኸይድ ኮይና ከማን እቲ ኣተሓሳስባና ክሰፍሕ ኣይክእልን እዩ። ኣነ ብኩሉ ግዜ ንውጻእ እስከ ካብቲ ናይ ኤርትራ፣ ኣብ ከባቢ ኤርትራ ሃገራት እንታይ ይገብራ ኣለዋ ኢልና እስከ ነጥብታት ኣምጺእና ንዛተ ከማን። ኣብ ዓለም እንታይ ይግበር ኣሎ ኢልና እስከ ነጥብታት ኣምጺእና ንዛተ። ስለምንታይ እዮም ታሪኽ ዝህንድሱ ዘለዉ ኣብ ሃገርና? ናይ ነዊሕ ዓመታት ከይዶም ኣብኡ እቶም ኣንትሮፖሎጂስት ሒሮም ኩሒቶም ዘውፅኦ ዘለዉ ስለምንታይ? እስከ ኢልና እስከ ንመራመር። ኪንኡ እስከ ንሕሰብ። ኣብ ክንዲ ኣብ ጸቢብ ዓንኬል ኣቲና ኩሉ ግዜ ኣብ ተመሳሳሊ ስነ ሓሳብ ነንሕድሕዱ ዝጋራጮ በብዝመስለካ ኣምጺእካ ምዝራብ፣ እስከ ዕሙቕ ንበል፣ ዕሙቕ ኢልና እሞ ንሕሰብ። ድሕሪ ዕሙቕና ሓሲብና ካብ ኣፍንጫኻ ኣርሒቕካ እንድሕር ክትሓስብ ጀሚርካ ጥራይ ኢኻ ሓንጎልካ ከተስፍሖ ትኽእል። እንተዘይኮይኑ ግዙእ ናይ ካልኦት ሰባት ብሓንጎሎም ተመሪሕካ ንዕኦም መሲልካ ትኸይድ እንድሕር ኮንካ፣ ዋ፣ ዳርጋ የለኻን፣ ከይተወለድካ ብኻ ተሪፍካ እየ ዝብል ኣነ ብወገነይ። Thank you. ስለዚ ሄኖክ ሓወይ፣ እዝን ወዲ ከምዝን እዩ ጸገም ዝፈጥር ዘሎ ኣነ። Thank you. ኣዝየ የመስግነኪ ብጸይቲ ዘውዲ። የቐንየለይ። ሕራይ። ሕራይ፣ thank you. Thank you very much ዕድል ዝሃብካኒ። You're welcome, you're welcome, you're welcome. ሕራይ። ተኽላ ባህታ። ተኽላ ባህታ። ተኽላ ባህታ። ተኽላ ባህታ። መርሓባ ሄኖካ። መርሓባ፣ መርሓባ ወዲ ባህታ። ደሓን ዶ፣ ከመይ ጸኒሕካ? ሰላም፣ ሰላም ሓቢቢ፣ ሰላም። ኩሉ ኸይር ድዩ? ቤላ፣ ቤላ፣ ኣምላኽ ይመስገን። ኣልሓምዱሊላህ፣ ብሰላም፣ እንቋዕ ደሓን መጻኻ። እንቋዕ ደሓን ጸናሕኹም። ሕራይ፣ ትከታተለና ኣለኻ መስለኒ እንተዘይተጋግየ። እወ፣ እወ፣ እከታተለኩም ኣለኹ። ሕራይ ቀጽል፣ እንታይ ትበና መብርሂ? ዛሬ ኣገዳሲት ኮይና ተሪኣኒ፣ ምኽንያቱ ኣብ ኣፍሪቃ ከይደ ነይረ እንድየ። እዚ ክልተ ወርሒ ዳርጋ ኣብኡ ሕማቕን ጽቡቕን ብዙሕ ርእየ ማለት እዩ፣ ብዛዕባ ነዞም ትዛረበሎም ዘለኻ። ኣብዚ ኤውሮጳ ልክዕ እዩ፣ ንሕብሕቦም ኢና፣ ንቕበሎም ኢና፣ ዋላ እቲ ሰብ ከማን ብድሌት ናቶም እዮም ዝዕብ ዘለዉ። ኣብ በዓል ኣፍሪቃ መጺኻ ግን፣ ኣብ ኤምባሲ መጺኻ ክንደይ ሕማቕን ክፉእን ርእየ ኣነ መጺአ። ሕሉፍ ሓሊፎም ከማን ከይዶም ኣብ ኤምባሲ ዝተዛረቡ ኣበይ ነይርኩም? ኣብቲ ዝነበርኩሞ ቦታ ኢድኩም ስጋብ ሕጂ ስለምንታይ ኢኹም ኢድኩም ዘይሃብኩም ኤምባሲ ኢሉ ዝመረጹም ሰባት ኣነ ብዓይነይ ዝረኣኹዎ። ኢሳያስ ዝበሃል ዳርጋ 10 ዝኾኑ ሰባት በኺዮም ብፈርጅ ዝንቀሳቐሱ ሰባት ኣብ ናይ ጣዕሳ ክመልኡ ዝመጹ ኣበይ ነይርኩም? ካብ ኡጋንዳ ሓሊፎም ንጁባ ከዱ፣ ምስዳድ ኣብዮም ንኬንያ ከዱ፣ ምስዳድ ኣብዮም። እቲ ምኽንያት እንታይ ምዃኑ ግን ፍጹም ኣይርዳእካን። ንሳቶም ክመልኡ እንዳመጹሲ፣ ከማልኡ እንዳመጹስ ንምንታይ ክልከሉ? ኦኬ፣ እዚ ጉዳይ ኤምባሲ ኣብ ነንሕድሕድና እምበር፣ እቲ ናይ ኤምባሲ ጉዳይ ምናልባት ሰምዑና ተልዮም ምልስዎ ኾኑ፣ ጠንቂ ካብ ባዕሎም ፈልጥዎ ኾኑ። ብዝያዳ ግን ንሕና ንብል ዘለና እታ ርእስና ኣብዚ ውሽጢ ዲያስፖራ ኣቲና ዘለና፣ ብፍላይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለና፣ ኣብ ነንሕድሕድና ኣብዚ ሶሻል ሚድያ ሕጂ ከምዚ ዝረኣኻዮ ነቲ ጠፊኡ ዝነበረ ሓውኻ ትመልሶ እሞ ትጽዕር ማለት እዩ ለይትን ቀትርን። ነቲ ተመሊሱ ዘሎ ኸዓ ከመይ ጌርካ ተውፅኦ፣ ከመይ ጌርካ ተባሻጭዎ፣ ከመይ ጌርካ ኣባሻጭኻ ትጉሕፎ ኸዓ ኣሎ እዚ መስርሕ። ኣብዚ ኣተኩር ኣቢልካ እንታይ ትብል? መን እዩ ደባሻጥዎ ዘሎ? እቲ ደባሻጥዎ ዘለካ ግቡእ ኢሉ እንዳኸደ ኣብ ኤምባስን ኣብ ገለን ብግቡእ ስለ ዘይሕዝዎም እዩ። ኣብዚ ሕጂ ሶሻል ሚድያ ኢና ንብል ዘለና ወዲ ክፍለ። ኣብ ሶሻል ሚድያ እዚኣ። ኦኬ፣ በቃ። All right, thank you. Thank you. Thank you. Welcome. Thank you. All right. ኦኬ፣ ኣርእስቲ ኣይትርዳእትን ጸኒሓ። All right. ብጻይ ዕርዲ ጀጋኑ። ዕርዲ ጀጋኑ። መርሓባ፣ መርሓባ፣ ክቡር ብጻይ ዕርዲ። ከመይ ኣምሲኻ? ሰላም፣ ኣምላኽ ይመስገን። ደሓን ኣምሲኻ? ኩሉ ኸይር፣ ኸይር፣ ኸይር። ብወገንካ? ኩሉ ሰናይ፣ ኩሉ ሰናይ እዩ። ሕራይ፣ ትከታተለና ኣለኻ ምስልና። ርእሲ ምድጋም ኣድልየካ ድዩ ዋላ ከመይ ኢኻ? ድሕር ኢለ እንድየ ኣትየ፣ ምናልባሽ፣ እዚ ቅድመይ ዝጸንሐ ሓደ ሓውና ማለት እዩ። ካብ ኣርእስቲ ወፂኡ ጸኒሑ። ስለዚ ካብ ኣርእስቲ ከይንወፅእ ወፂኡ ጸኒሑ። ድግም ተተብለልና ጽቡቕ። ተረዲኣቶ ደሓን፣ ተረዲኣቶ። ሕራይ። እንታይ እያ ትብል ዘላ ምስለካ እዚኣ? እዛ ናይ ሎሚ ምሸት ኣርእስትና እንታይ ኢና ንኸውን ዘለና? ንዝጠፍኡ ኣሕዋትና ክንመልስ እንዳበልናሲ ንዘለዉ ኣሕዋትና ነጥፍእ ዘለና እያ ትብል። ኦኬ፣ ጽቡቕ ኣርእስቲ እዩ። ጽቡቕ ኣርእስቲ እዩ። ህሉው ኩነታት ስለ ዝኾነ፣ ናይ ብሓቂ ጽቡቕ፣ ኩላና ከዓኒ ክንሳተፈሉ ግዴታን ሓላፍነትን ኣለና። ቅድሚ ኣብቲ ርእስቲ ምምጸይ ግን ንኹሎም ኣብ መስመር ዘለዉ ተኸታተልቲ መደብና መደብ ደቂ ሓደ ልቢ ሰላም በለለይ። ሰላምታኻ ተቐበሉ ኣለዉ። ሕራይ፣ እንታይ እቲ ኣብዚ ገጻት ፌስቡክ ኮነ ብሓፈሻ ኣብዚ ዲያስፖራ ዘለና፣ ንዝጠፍኡ ኣሕዋትና ኣብ ክንዲ ንመልስ ኣብ ነንሕድሕድና እቲ ዘይምርድዳእ ዘምጽኦ ዘሎ ሳዕቤን እንታይ እዩ? እንታይ ኢና ንኸውን ዘለና እንድሕር ንብል ኣሊና፣ ሓደ እንታይ እዩ? እቲ ንቕሓት ዘይምህላው ጥራሕ እዩ። ንቕሓት ዘይምህላው ክንብል ከለና፣ ኣቐድም ኣቢላ ብጸይቲ ዘውዲ ክትጠቕሶ ጸኒሓ ማለት እዩ። እንታይ እዩ እዚ? ኩሉ ግዜ ካብ ስምዒት ክንወጽእ ክንክእል ኣለና። ካብ ብስምዒት ምዝራብ፣ ካብ ብስምዒት ዝኾነ ግብረ መልሲ ካብ ምሃብ ብርድኢት ክኸውን ነይርዎ። ኣብዚ ገጻት ፌስቡክ ከመይ ኣሎ እንድሕር ኢልና፣ ካብ ብርድኢት ብስምዒት ንኸይድ ኣለና ኩላህና ማለት። ስምዒት ኣይኮነን ንዓና ዘድልየና። ስምዒት ኣይኮነን ንዓና ከፋቕረናን ከተሓቋቑፈናን ከከባብረናን ዝኽእል። ብርድኢት ምስ ዝኸውን ጥራሕ እዩ። ኩሉ ግዜ ቅንዕናን ንጽህናን ሓቅን ሒዝካ እንድሕር ትኸይድ ተደኣ ኮይንካ፣ እቲ ፍቕሪ ይመጽእ፣ እቲ ሓልዮት ይመጽእ፣ እቲ ምክብባር ይመጽእ። ግን ካብ ሓቂ ርሒቕካ ዘይንስኻ ክትመስል፣ ብዘይ ዘይተጻሕፈ ከተንብብ፣ ናይ ሓደ ጸግዒ ናይ ሓደ ጸግዒ ኮይንካ ካብ ሓቂ እናሃደምካ፣ ንዘለካ ጌጋታት ኣብ ክንዲ ትእርም፣ ጌጋ ኣብ ርእሲ ጌጋ እንዳሰራሕካ፣ እዚ እዩ ዘሎ። እዚ ጉዳይ እዚ ግን፣ እቲ ምኽሪ ካብ ዓብዪ ብሎ ካብ ንእሽተይ፣ ኩሉ ዓይንኻ እንዳረኣየ፣ እዝንኻ እናሰምዐ ግን፣ ዓገብ ኣብ ክንዲ ምባል፣ ምስቲ ዝጋገ ዘሎ ኢዳውካ እንዳንጨጨብካ፣ ንነገራት ኣብ ምጉህሃር፣ ጌጋ ኣብ ክንዲ ትብል፣ ሓዊ ክትውልዕ፣ ከይደቀስካ ምሕዳር። እዚ ብመሰረቱ ምሳና፣ ምስ ኤርትራውያን፣ ምስ ክብርታትናን ምስቲ ሃገራውያን ኢና ኢልና ንሕና ንሕበነሉን ንኾርዓሉን ጠቕላላ ምስኡ ዝኸይድ ወይ ዝዛመድ እውን ኣይኮነን። ርእሰ ተኣማንነት ዝበሃል የለን። ሓደ ሰብ ኮንፊደንስ ናቱ ኣብ ርእሰ ምርኮሳ ክኣምን ክኽእል ኣለዎ። ኣብ ብጻይካ ተመርኲስካ ዝኾነ መልእኽቲ ወይ ዝኾነ ጽሑፋት ክትጽሕፍ ግቡእ ኣይኮነን። ብጻይካ ብጻይካ እዩ፣ ክጋገ ከሎ ዓገብ ትብሎ፣ ጽቡቕ እንተልዩ ኸኣ ጽቡቕ ኣሎ ትብሎ። ጌጋታት ግን ብብዝሒ ጌጋታት ይረአ። ነቲ ጌጋታት ግን ከም ኣወንታዊ ጌርና ንወስዶ፣ ነቲ ጽቡቕ ነገራት ከኣኒ ከም ሕማቕ ጌርና ንወስዶ። ዝያዳ እዚ ኣባና ኣብዞም ሃገራውያን ዝያዳ ተርእዮ ኮይኑ፣ ዝያዳ ንዓና ከኣኒ ኣብ ምዝንጣል ይኹን ኣብቲ ሕድሕዳዊ ፍቕሪ፣ ሓልዮት ኣጥፊእዎ ዘሎ እዚ ነገራት እዚ እዩ። ብሓፈሻ እንታይ ኢና ክንብል ሕጂ? ንቕሓት ዝበሃል የለን። ደረጃ ንቕሓትና ኣብ ከመይ ኣሎ እንድሕር ኢልና፣ ዳርጋ ዜሮ ወሪዱ እዩ። ምኽንያቱ ንዓና ዝራኸበና ሃገራዊ ዕላማ እዩ። ሃገራዊ ዕላማ ክሳብ ዝኾነ ግን፣ ነታ ሃገራዊ ዕላማ ኢልና ተበጊስናላ ዘለና፣ ሓወይ ሓፍተይ ተባሂልካ እንተዘይኮይኑ እምበር፣ ሕኸኸኒ ክሓከካ፣ ንሓቂ ሓሶት ኣምሲልካ፣ ንሓቂ ጓዕጺጽካ፣ ንሰብ ክትቀርቦ ግን ጽቡቕ ኣይኮነን። መጀመርያ ነብስኻ ክትፈልጥ ክትክእል ኣለካ። ነብስና ግን ኣይንፈልጥ ኢና ዘለና። ሃገራውያን ኢልና ዳ ኢና ንሕና ንንየት ንዛረብ ዘለና እምበር፣ ኣብቲ ናይ ሃገራውነት ወላ ሓንቲ ዝሓዝናዮ የብልናን። ትርጉም ሃገራውነት ዝሰሓትናዮ ንመስል፣ ብመልሓስ እምበር ብተግባር ኣይኮነን። ሃገራዊ ንቕሓትና እውን የለና። ጌጋ እንዳርኤኻ ነቲ ጌጋ ትስዕቦ እንተ ደኣ ኮይንካ፣ እቲ ከይጸልኣኒ እንዳልካ እንድሕሪ ዝተጋገየ ሓውኻ ይኹን ሓፍትኻ ክትእርም እንድሕሪ ዘይትኽእል እንተ ደኣ ኮይንካ ግን እቲ ዝጋገ ዘሎ ዘይኮነ ዝጠፍእ ዘሎ ንስኻ ኢኻ ትጠፍእ ዘለኻ፣ እስኻ ሰዓቢ ማለት እዩ። ስለዚ ንምንታይ ኢና ኣብ ከምዚ ዓይነት ሓሸውየ ንኣቱ ዘለና? ዝፀሓፍ ዘሎ ፅሑፋት ንርኢ ኣለና፣ ግን ፖስቲ እውን ክትገብር ይከኣል እዩ። እቲ ፖስት ግን ሓደ ሰብ ፖስት ገይሩ እቲ ፖስት ዝገበሮ ካብ ብስምዒት ምምላስ ብርድኢት ኣይኮንና ንሕና ንግብረ መልሲ ንህብ ዘለና። 24 ሰዓት ሓንቲ ፖስት ተገይራ ንዓኣ ክትመላለስ እሞ ከዓ ተመላሊስካ ከዓ ኣብ ኣርባዕተ ነጥቢ እንድሕር ክትገብረሉ ዘይትኽእል እንተ ደኣ ኮይንካ እዚ ህውተታ ጥራሕ እዩ። ንፅልኢ እምበር ንፍቕሪ ኣይኮነን ዝዕድም። እንድሕሪ ብስምዒት ትፅሕፍ ወይ ብስምዒት ትምልስ እንተ ደኣ ኮይንካ ከዓኒ እቲ ምፅሓፍ ወይ ትርኢቶ ምሃብ እውን ከተቋርፆ ጥራሕ እዩ ዘለካ። ንኻልኦት ሰባት ዓቕሚ ዘለዎም ብርድኢት ሃብታም ዝኾነ ስነ ሓሳብ ክህቡ ዝኽእሉ ሰባት ንዓኣቶም ተወከስ፣ ብድሕሪኡ ርእይቶኻ ከተቕርብ ትኽእል። ፖስት ተገይሩ ኢልካ ግን ስቕ ኢልካ ምፅሓፍ ግን ኣድላይነት ዘለዎ ኣይኮነን። ዝያዳ እቲ ፌስቡክ ሕጂ እንተ ደኣ ርኢናዮ እቶም ሃብታም ስነ ሓሳብ ዘመንጭው ሙሉእ ኮንፊደንስ ኣብ ርእሲ ምርኮሳ ዝኣምኑ እዞም ሰባት እዚኣቶም ኣይፅሕፉን እዮም ዘለዉ። መን እዮም እቶም ዝፅሕፉ ዘለዉ ተዛኢልካኒ? ፌስቡክ ሕጊ ይብሉን፣ ፌስቡክ ኣብ ኩሉ ይውፅእዎ ዘሎ። መልሓሳ ደይፅረየት ክሪኣ ጢቓ ዘይትኽእል እሳ ኣብቲ ፌስቡክ ኮፍ ትብል ዘላ። ዓበይቲ ኣቦታት፣ ኣዴታት፣ ኣሕዋት፣ ኣሓት ይመስለና። ህፃውንቲ እዮም ንሳቶም። ነዞም ሰባት እዚኣቶም ግን እንታይ የድልዮም? ምኽርን ማዕዳን። ክትፀርፎም እንተይኮንካ ስም ክንዲ ጎቦ ዝኸውን ኣስማት ወይ ስእሊ ናይ ጀጋኑ ናይ ክቡር ፕሬዚደንት ኢሳያስ ኣፈወርቂ ካልእ ካልእ ዝገበረት ስለምንታይ እያ ከምኡ ገይራ ዘላ? እቲ ሃገራዊ ስምዒት ተዘይኮይኑ እምበር ንቕሓት ወይ ድማ ኣፍልጦ ሃልይዋ ኣይኮነን። ኩላ እታ ከምኡ ገይራ ዘላ ኸ ደረጃ ዕድሚኣ እንድሕር ተሓቲታ ከዓኒ ዕድሚኣ ክንደይ እዩ ተልካዮ ዕድሚኡ ካብ 24 27 ካብኡ ኣይሓልፍን። ካብኡ ፍሉይ ከዓ ዘብለካ ገለ ከዓ ኣለዉ ዓበይቲ ተባሂሎም ዕድሚኦም ዓበ ከሎ ናይ ህፃውንቲ ስነ ሓሳብ ሒዞም ዝኸዱ ኣለዉ እውን እንዳፈለጡ ከለዉ እውን ዝፅይቑ እውን ኣለዉና። ነዞም ሰባት እዚኣቶም ሕጂ እንታይ ኢኻ ክትገብር ዘለካ? ከተፅንዖም ክትክእል ኣለካ። ፈልጦም እንድሕር ኮይንካ ብፍላይ እቲ ተኸዊልካ ናይ ስምካ ናይ ገፅካ ምኽዋል ስለ ዘሎ መን ምዃኖም ከዓኒ እዚ እውን ፀገማት ኣሎ። ግን ነዞም ሰባት እዚኣቶም እንታይ ኢና ክንገብር ዘለና ንሕና ኸ? እቲ ጌጋ እናተገብረ ከሎ ነቲ ጌጋ ክንስሕቦ ዘይኮንና ኮምፕሊትሊ ሓቂ ሒዝና ነቲ ዝጋገ ዘሎ ሰብ ዓገብ ክትብሎ ክትክእል ኣለካ። እዚ ንሓደ ንሓደ ዝምልከት ኣይኮነን፣ ንኩላና ብማዕረ እዩ ዝብፅዓና። እንድሕሪ ኤርትራውያን ኢና ንብል ተደኣ ኮይና፣ ሃገራውያን ኢና ንብል ተደኣ ኮይና፣ ምስሉይነት ዓይነት ሃገራውነት ተራእዩን ተሰሚዑን ኣይፈልጥን እዩ። ኤርትራዊ ኮይንካ ኤርትራዊ ክትጨኑ ክትክእል ኣለካ፣ ሃገራዊ ኮይንካ ሃገራዊ ክትጨኑ ክትክእል ኣለካ። ሕኸኸኒ ክሓክካ ክጠፍእ ኣለዎ። ኣብ ዕላማ ሕኸኸኒ ክሓክካ ሓወይ፣ ሓፍተይ፣ ቤተሰበይ፣ ወዲ ዓደይ፣ ወገነይ ከምኡ ዝበሃል የለን። ዕላማ ዕላማ እዩ። ኩሉ ግዜ ደቂስካ ተሲእካ ንሓንቲ ኤርትራ ንረብሓ ሃገርን ህዝብን ከዓ ክትሰርሕ ወይ ብመትከል ደው ክትብል ክትክእል ኣለካ። ስነ ሓሳብ ከዓ ክትህብ ክትክእል ኣለካ። ኣይኮነን ግን ሃገራዊ እየ እንዳልካ ወዲ ህዝባዊ ግንባር እየ እንዳልካ መሸቀጢ ክትገብር ግን ኣድላይነት ዝበሃል የብሉን። እዞም ከምዚ ዓይነት ስነ ሓሳብ ንውንን ዘለና ግን ኮምፕሊትሊ እንተቋረፅናዮ እቲ ዝሓሸ እዩ። ዶሮ ኣንዊሕካ እንተኣሰርካያ ዝፈታሕካያ ይመስላ። ኩላህና ውዒልና ሓዲርና እታ ሓለንጊ ናይ ውድብና ውድብ ህዝባዊ ግንባር ነዋሕን መራርን እያ። ካብዚ ዝወፅእ እንተ ደኣ ሃልዩ ግን ንግዜ ጥራሕ ኢና ንገድፎ። ግዜ ከዓ ንኩሉ ባዕሉ ከርክበሉ እዩ፣ ክምልሶ እዩ ከዓኒ። ዓዲ ጓና ነበርቲ ኣይኮናን፣ ግዝያዊ በዓቲ መዕቀሊ ደኣ እምበር ፅባሕ ንግሆ ኩላህና ኣብታ መሬት ክንራኸብ ኢና። ኣብታ መሬት ተራኺብና ከዓኒ ኣለና ብሓደ፣ ፀገም የለን። ኣብዚ ኣብ ትሕቲ ጉድጓድ ኣቲኻ ተሸፊንካ ተሸፋፊንካ ካልእ ካልእ ዝስራሕ ዘሎ ንርእዮ ኣለና። ግን ኩላህና እንድሕሪ ሃገራውያን ኢና ንብል ተተሃሊና ግን ንዘሎ ጌጋታት ሓቂ ሒዝና ብቕንዕናን ብንጽህናን ንጌጋታትና ክንእርም ጥራሕ ንጽዓር። ኣይኮነን ግን ብድሕሪ መጋረጃ ኮይንካ ሓዊ ክትመልስ፣ ሰባት ከተጸልም፣ ዘይተጻሕፈ እንዳንበብካ ንሰባት መኣዝን ናይ ሰባት ክትቅይር ግን ኣድላይነት ዝበሃል የብሉን። እዚን ብኸምዝን ከምዚ ዓይነት ኣከያይዳ እዚ እዩ ንዓና ኣብ ነንሕድሕድና ኣብ ዘይንተኣማመነሉን ኣብ ሕንፍሽፍሽን ካብ ሃገራውነት ትሕቲ ሃገራውነት ኣተሓሳስባ ከግብረና ዝኽእል ዘሎ እዚ ነገራት እዚ እዩ። ምኽንያቱ ነዞም ጠፊኦም ዘለዉ ክንመልስ እንተ ደኣ ኮይና መጀመርያ ንሕና ኣብነት ክንኮን ክንክእል ኣለና። ንሕና ኣብነት እንተ ደኣ ዘይኮይና ግን እቶም ጠፊኦም ዘለዉ እውን ክምለሱ እውን ኣይክእሉን እዮም። ንሕና መጀመርያ ንጸሪ፣ ንሕና መጀመርያ ኣብነት ንኸውን። ብድሕሪኡ ከዓ ነቲኦም ጠፊኦም ዘለዉ ኣሕዋትና ንክንመልስ ሙሉእ ዓቕምን ባይታን ከዓ ንረክብ። ኣብ ዓይንኻ ዘሎ በሰር ከይኣለኻ ኣብ ዓይኒ ካልእ ዘሎ ክትኣሊ ማለት ዘይሕሰብ እዩ። መጀመርያ ንሕና ነፍስና ክንፍትሽ፣ ነፍስና ክንሓክክ ክንክእል ኣለና። ንስለ ዘረባ ጥራሕ ኣይኮነን ሰብ ዝዛረብ። ተዛረብቲ ጥራሕ ዘይኮንና ተግበርቲ ክንኮን ክንክእል ኣለና። ማዕረ ክንደይ ካብ ሓቂ ርሒቓ ሰብ ኩላ ሰብ ማዕረ ክንደይ እያ ካብ ሓቂ ርሒቓ ኣብ ወገንነትን ኣብ ዓዳውነትን ኣብ ሃይማኖትን ኣብ ሕኽኸኒ ክትሓከካ ኣብ ወገነይ ወገንካ ተመራሲሓ ዘላ ክንደይ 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 ኢና ንዕዘብን ንርእን ኣለና። እሱ ድዩ መለክዒ ኤርትራዊ? እሱ ድዩ መለክዒ ሃገራውነት? ብመልሓስካ ጥራሕ ኣነ ሃገራዊ እየ ኢልካ ባንዴራ ስለ ዝተኸደንካ ካልእ ካልእ ስለ ዝገበርካ በይናይ መለክዒ እዩ? ነፍሲ ወከፍ ሃገራዊ እየ ዝብል ከዓኒ ርእሱ ክሓክክ ክኽእል ኣለዎ። ኣነ መን እየ ክብል ክኽእል ኣለዎ። ኣብ ነፍሱ ከዓ ክኣምን ከዓ ክኽእል ኣለዎ። ኣብ ናይ ካልኦት ሰባት ተመርኩስካ ብናቶም ኣካይዳ ወይ ብናቶም ስነ ሓሳብ ተቐሊስካ ክትከይድ ግን እንድዒ ተመሊስካ ንነፍስኻ ምሕታት ይሓይሽ ጥራሕ ኣነ ክብል ዝኽእል። ስለዚ እዚ ነገራት እዚ ክዕረ ክኽእል ኣለዎ። ኩላህና ንሰምዕ እንተ ደኣ ሃሊና ጽባሕ ንግሆ ሳዕቤኑ ከቢድ ስለ ዝኾነ ንርእዮ ኣለና ኸ እናኸበደ ናብ ዝኸፍአ ባይታ ገጹ ኸ ይኸይድ ስለ ዘሎ ንነፍሲ ወከፍ ሰብ ዝምልከት ስለ ዝኾነ ኩላህና ርእስና ክንሓክኽ ነፍስና ክንፍትሽ ክንክእል ኣለና። ሓቂ ሒዝና ኣብ ብልሒ ሴፍ ናይ ሓቂ ኸዓ ደው ክንብል ክንክእል ኣለና። ብዕላማ ጸወታ ዝበሃል የለን። ዕላማ ዕላማ እዩ። እዚ ዕላማ እዚ ኸዓኒ ንሓንቲ ኤርትራ ትሽዓተ ብሄራት ሽዱሽተ ዞባታት ነዚ ኸዓኒ ብመትከል ደው ንበል። ሕዋወኒ ክሓከካ ኣድላይነት የብሉን። ወደበይ ወደደይ ይኹን ንዓይ ጋገ እንተ ደኣ ሃልዩ ትጋገ ኣለኻ ክብሎ ከለኹ ጌግኡ ክእርም ጥራሕ እዩ ዘለዎ። ንሕና ከዓኒ ዕላማ እዩ ጠርኒፍና ዘሎ። ንስለ ዕላማ ኢልና ግን ካብ ሓቂ ኣይንህደም። ንዘሎ ጌጋታት ንኣርም። ሓውና ሓፍትና ክጋገ ከሎ ዓገብ ናይ ምባል ባህሪ ከነጥሪ ክንክእል ኣለና። ዓይንና እንዳረኣየ ኣይነዕውሮ፣ እዝንና እናሰምዐ ኣይነጽምሞ። ሓቂ ሒዝና ክንከይድ ኣለና ጥራሕ እየ ክብል ዝኽእል ክቡር ብጻይ ሄኖክ። ነቲ ዝሃብካና ዕድል ካብ ልቢ የመስግነካ። Thank you. ክብርን መጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። Thank you. ኣዝየ ኣነ የመስግነካ ብጻይ ዕርዲ። Thank you. ሕራይ ሕራይ ኣለኹም ዶ ካልኦት ከ? ኦኬ። ሃይ ቦልኒ፣ ሃይ ቦልኒ ሕጂ ከማን ምኽንያቱ እቲ ግዜ ክንጥቀመሉ ኣብ መንጎ ሙዚቃ ገለ መለ ብዙሕ ኣነ ኣይፈቱን እየን። ንጠቐመላ እታ ግዜ ከላ ኩላኹም ሓሳብኩም ሃቡና። ሃይ ቦሎኒ። ዘይዳነ ያቲ ሃገሩ ዘውፂ መንጉዳ እንድሕር ነዲሩ መሪሑ ክግብ ዘይዝሕል ናህሩ ፈፃሚ መብፅዓ ዘይዓጽፍ ቃሉ። ጥይት ዝተሕጋግካ ጉልባባ ሓፃውን ብጥዑይ ከብድኻ ጉዕዞ ጽምሃሮር ብጥዑይ ከብድኻ ጉዕዞ ጽምሃሮር ጽምቕ ይሸኮሮር እዋይ መትከል ሓያል። ብሓይካ ቆርቢሉ ዕሩቕ ዘባካ ምስ ተመን ገባብል ነቓዓ ሰፊርካ ምስ ተመን ገባብል ነቓዓ ሰፊርካ በዳ ጉድሪ ሸንካ ጉዳን ዓዳ። ካብ ደረቕ ንቁጽርባ ዓይኒ ማይ ተዛሪ ተሓለቕቲ ብዙሕ እምበር ንስኻ ሰዓሪ ፍናን ቀለብካ ጽንዓት ክንዳኻ ዓወት ነትካ ኣብ ቆላ ደጋ ኣብ መላእ ሃገር ኣጥሪ ግረድ። ኣርሓ ዘይዳነ ያቲ ሃገሩ ዘውፂ መንጉዳ እንድሕር መቲሩ መሪሑ ዝሕውስ ዘይዝሕል ናህሩ ፈፃሚ መብፅዓ ዘይዓጽፍ ቃሉ። ይዝትሕጋግካ ባባ ሓፃውን ብጥዑይ ከብድኻ ጉዕዞ ጽምሃሮር ብጥዑይ ከብድኻ ጉዕዞ ጽምሃሮር ጽምቕ ይሸኮሮር እዋይ መትከል ሓያል። ክፍላይ ገረንድርያስ፣ ገረንድርያስ። መርሓባ። መርሓባ ክፍላይ፣ ከመይ ኣምሲኻ? ደሓን እየ፣ ኣምላኽ መስገን። ከመይ ኣለኻ? ጥዕና? ጽቡቕ፣ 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 ጽቡቕ። ክፍላይ፣ ትከታተለና ኣለኻ ዲኻ? እወ፣ እወ፣ እወ። ምስ ሓበርካኒ። እዚ ሰብኣይ ክዛረብ ጸንሐ፣ ብጣዕሚ ጽቡቕ፣ ሓንሳብ መጽንሓኒ። ኦኬ። ሃሎ። መርሓባ። ትሰምዓኒ ኣለኻ ሕጂ? እወ፣ ጽቡቕ? ሰምዓካ ኣለኹ፣ ሰምዓካ ኣለኹ። ኦኬ። እዚ ሰብኣይ ክዛረብ ጸንሐ፣ ብጣዕሚ ደስ ኢሉኒ። ብጣዕሚ ኣገዳሲ ነገር እዩ። ንምንታይ? ሃገር ሓወይ፣ ሓውኻ ዝበሃል ነገር የለን። ናይ ኩሉ እያ። ጽቡቕ ኣሎ፣ ስምዓኒ? እወ፣ ስማዕ ኣለኻ፣ ስማዕ ኣለኻ፣ ስማዕ ኣለኻ፣ ጽቡቕ ኣለኻ። እወ፣ እወ፣ ብጣዕሚ ደስ ኢሉኒ። ግን እንታይ ይብል ኣነ? ግን ጽቡቕ እዩ። ኣብቲ ኣብ ኤርትራ ንገዛእ ርእሱ እቲ ዝበለጸ እውን ከምዚ ሰብኣይ ዝዛረቦ ዘሎ ከምኡ እንተትበዝሕ ነይሩ ሽግር ኩሉ ግዜ እቲ ራህዋ ክመጽእ እዩ ናይ ግድን እዩ። ቃልሲ ናይ ቀደም ብህዝባዊ ሓይልታት እንተርኢናዮ እውን ከምኡ እዩ ነይሩ። ስለዚ እንታይ ክብሎ ነዚ ሰብኣይ በይንኻ ጥራይ ኮንካን ብዙሓት ከኣ ኣለዉ ከምዚ ከማኻ ኣጆኻ ክብሎ ደሊ። ኦኬ፣ ኦኬ፣ ኦኬ። ታንክ ዩ። እቲ ናቱ ተዛረቦ ኣነ ከም ውልቀ ሰብ ሰሚዐዮ፣ ካልእ እውን ክሰምዖ እዩ። ደስ ኢሉኒ። ብጣዕሚ እየ ተሓጒሰ ናቱ ዘረባ። ሕጂ ኩሉ ግዜ ሓደ ሓደ ግዜ እከታተለካ እየ ደኺመ ኣበለ፣ ግን ኣገዳሲ ነገር እንድሕር ኮይኑ ከምዚ ብጣዕሚ እየ ዝፈቱ። ኦኬ፣ ኦኬ። እዚ ምግቢ ማለት እዩ ንዓና። ታንክ ዩ፣ ታንክ ዩ። ኣብ ቤተክርስትያን ክትኣቱ ከለኻ ክትሳለም ወይ ከዓ ኣብ መስጊድ ክትኣቱ ከለኻ ክትሰግድ፣ እቲ ትኣምኖ ኩሉ ምሳኻ ዘለዋ ሓውኻ እዩ። ጓል ትኹንካ ሓፍትኻ እያ። እዚኣ እየ ዝኣምነላ። ኣብ ሃገር በዓል ናጽነት፣ በዓል ስውኣትካ ኩሉ ግዜ ሓደ ኣካል ምዃንና ኣይንረስዕ። ግን እቲ ምሳኻ ኣለኹ ኢሉ ዝጠልም ነቲ መንግስቲ ብዙሓት ኣለዉ፣ ብዙሓት ኣለዉ። እሱ ደኣ ግዜ ምስ መጸ ኸኣ ክዕረ እዩ። ናይ ግድን ኢኻ። ኳኺቶ ዝበሃል ኣሎ፣ ንስኻ ትፈልጦ ኢኻ። ኳኺቶ ዝበሃል ኣሎ፣ እዞም ንኣሽቱ ኣይፈልጦ። ኳኺቶ እናረገጽካ ትኸይድ ኢኻ። ግን ሳዕሪ ምስ ገበርካ ግን ፅቡቅ ሓልፈልካ ማለት እዩ። ስለዚ ኣብዚ እዋን እዚ ግዜ እኳ ኮይታ ኢና ዘለና። ከም ሰብኣይ እዚ ግን ክመፁ ግን ደስ ዝብለኒ። እዚ ወድሓንኩም ንኻልእ ዕድል ክቦም። ራይት። ዕድል ዝሃብካ ግን የቐንየለይ። የመስግነካ ንውን ክፍላይ ኣዝየ የመስግነካ። Thank you። የቐንየለይ። ቻው ሓቢቢ፣ ቻው። ራይ። ኦኬ፣ ደብሽ። ደበሳይ ስዩም። ደበሳይ ስዩም። መርሓባ ደብሽ። መርሓባ፣ መርሓባ። ቁሩብ ዘምዝኻን ሕጂ ስራሕ ኣይደለኹ። ኦኬ። ወል፣ ናይ ደቂቕ ጥራይ ክፍትን ደሓን ማለሽ። ኦኬ። ክሎት እስከበረ 1 ሚኒት እስከ ከሊት። ከሊት ቴሌፎን የመስትና ከሊት 1 ሚኒት ድርኹም ኦኬ። ታክ፣ ባረ ሊት እስከበረ ከሊት። ሓንቲ ሰእመት ጽንሓ ሄኖክ ጠጠው ኢለ እዚ ካብ ድሌ፣ ወፂእ ኢለ ካብዚ። ባረ 1 ሚኒት ኮመ ቦክስ። በል፣ ንቐጽል በል። ሕጂ ከመይ ምቸኹም ኩልኹም፣ ኩሉ ጠቕላላ ሰላም። ደቂ ኤረይ ዝሓገኹም ዝናስኩም ወድኹም ጓልኩም። ምስታ ግዜኻ ኩሉ ሰላም ክብለልካ እየ ባዕለይ። ቀጽል። ጽቡቕ፣ ጽቡቕ። በል እምበኣር እንታይ ከምዚ እያ። ኣነ እንታይ ኮይኑ ስምዓኒ መስለካ ሕጂ? ብቐዳምነት ኩልና ክንጥንቀቐሉ ዝግባእ ቅድም ቀዳድም፣ ካብዞም ዝነኣሱ መንእሰያት ኣብ ውሽጢ እዚ መደብ ዘለዉ፣ ካብ ዳሊና ቁጽሪ 1 ንሳ እያ እታ ዝነኣሰት ቆልዓ ዘላትና ኣብዚ ዶክተር ዳሊና ኤፍሬም ማለት እያ። እቲ ክንገብሮን ክንጥንቀቐሉን ከነኽብር ብኸብር ነንሓድሕድና ክንተሓላለዮ ዝግባእ ማለት እዩ። ብቅድም ቀዳድም እስቲ ሕፅረት ቋንቋን ካልእን ዘማ ነርና እንድሕራይ ርኢኻሲ ካሕሳ እንዳበልካያ ከለኻ ኮምፐንሴሽን ካሕሳ ይመን እንዳበለትካ ከላ፣ ንዚ ኩሉ ትብዓታን ንዚ ኩሉ ተገዳስነታን ኣሰር ኣሕዋተይ፣ ኣሰር ኣያታተይ፣ ኣሰር ስድራይ ካብኦም ታሪክ ክወርስ ካባኹም እንዳበለት ከላ፣ ከምዚ ዓይነት ቁሩብ ስታይ ክንገብራ ንሕና እቶም ዝያዳ ኣስተውዕል ኣቢልና እንታይ ንብል፣ እንታይ ንዛረብ፣ ምስ መን ንተሓላለፍ ወይ ንዛረብ ወይ እውን ንመላለስ ኣለና፣ ኣብኡ ቁሩብ ጠንቀቕ ኢልና እንድሕራይ ስታይ ጌርና ከነብርሮም ኣይንኽእል ኢና ማለት እዩ። ኣብኡ ቁሩብ ጥንቃቐ ክሓተና እዩ ንሕና እቶም ዝዓበየና ካብኣ ንላዕሊ ማለት እዩ፣ ወድና ጓልና። ካብኡ ሓሊፉ ግን እታ ቀንድን ወሳኒትን ከዓኒ እቲ ጠንቂ ኣብዚ ሜድያታት ዝጀመረ እንድዩ። እቲ ምፍሕፋሕ ናይ ውልቀ ሰባት ኣብ ክልተ ሰባት፣ ሰለስተ ሰባት ዝጀመረ ናብ ኩሉ ዳርጋ ግሩፖታት፣ ገለ ጋንታታት ተፋፊልካ ነንሓድሕድካ ምፅቕቓዕ፣ እዚ ዘምፅኦ ጠንቂ እዩ ብሓፂሩ። ቁልቁል ዝኣፋ እዚ ኮለል ከይበልና ኣብቲ ሓቂ። ሕጂ እዚ እንታይ መፍትሒ ንድልየሉ ጥራይ እንተበልና ይሓይሽ። ኣብ ክንዲ ስቕ ኢልካ፣ ላዕልን ታሕትን ብዙሕ ናይ ፍርቂ ሰዓት፣ ርብዒ ሰዓት መደረ ስቕ ኢልና ዓጀውጀው እንተበልና ብዙሕ ጠቃሚ ኮይኑ ይረኣየኒ። ምኽንያቱ እቲ ጠንቂ ኣብታ ሱር እያ ዘላ። እታ ሱር ከኣ ቅድሚ ዓመት፣ ዓመትን ፈረቓን ዝጀመረት ምፍሕፋሕ ኣብ ሜድያታት እዚኣ ዘምፅኣታ ጠንቂ ውፅኢታ ድማ እዚኣ ንኸይትኸውን እያ ድማ ቅድሚ 8 ወርሒ ዝያዳ ትሒዝና ገለ ክግበር ኣለዎ ንብል ዝነበርና። ስለዚ ሕጂ እውን እዚኣ ከይተፈትሐት፣ እዚ ሽግር ተፈትሐ ማለት ዳርጋ ኣይመስለንን እዩ። እዚኣ ብኸመይ ትፈታሕ ግን፣ ሓፋሽ ይሰምዓ ኣሎ። ዋላ ወይና ሕጂ እኳ ኣብዛ ግዜ ሕፅረት ዘላኒ ዝያዳ ምተዛረብኩ ግን ደሓን ናባኹም ክገድፋ እየ። እንታይ ዓይነት ካልእ ርእይቶ ትህቡ ገለ ከዓ ከምኡ ንርኢ። እንተዘየሎ ግን ተጥዒምኒ ጽንሕ ኢለ ድሕሪ ርብዒ ሰዓት ምለሰካ ኸውን። እንተዘየሎ ግን ዓወትና ሳልጦ ንኩልኹም ፕሮጀክት ግበሮ። Thank you። ኣብኣ ግን ኣብኣ እንተተኮርና ይሓይሽ። እዛ መፍትሒት ኣብኣ እንድሕር ኣይተፈቲሓ እቲ ናይ ግሩፕ ሪንግ ጌርካ ናይ በብግሩፕ ኮይንካ ዝጣቃዕ ዘሎ ሰብ ገለ ዓይነት መፍትሒ ክርከበሉ ይኽእል። ሽዑ ካብቶም ዝዓበዩ ናብ ዝነኣሱ ወድና ጓልና እውን ነናሓድና ምጥቕቓዕን ነቲኦም፣ ቀሪቦምና ዘለዉ ንኸነጥፍኦም እውን፣ ዳርጋ ኣይከኣልን እዩ። ገለ ዓይነት መግትኢ ክግበረሉ እንተ ደኣ ኮይኑ ናብኣ ጥራይ ናብኣ እንተ ደኣ ብንሓይሽ መፍትሒ ኣራይ። ናብኣ እያ ዘላ። Thank you። ብዛዕባ ኣራይ። ተዛረቡ። ብሩኽ ምሸት። ብሩኽ የራኽበና ምሸት። Thank you፣ ጽንሕና። ደብሽ። Thank you። ምስግና ወዲ ሓየት። ምስግና ወዲ ሓየት። መርሓባ፣ መርሓባ ኩላትኩም። መርሓባ፣ መርሓባ፣ መርሓባ ምስጉን፣ ከመይ ምሲኻ? እግዚኣብሔር ይመስገን። መጀመርያ ድውል ዘለኹ። እወ፣ መጀመርያ ዓው በል ድምፅኻ። ኦኬ፣ ዓው ኣቢል ዘሎ ኣብ ማኪና እንደ ዘለኹ ስራሕ እናኸድኩ። ዓው ኢሉ ኣሎ ዋላ? በቃ ጽቡቕ ኣለኻ፣ ሕጂ ጽቡቕ ኣለኻ። ኦኬ፣ ብምንታይ ክንጅምረልኩም? እንድዒ። ኤኒወይ፣ መጀመርያ ኩላትኩም መንእሰያት ካብ ዓበይቲ ስጋዕ ንኣሽቱ ዘለኹም ህዝቢ ኤርትራ ኣብ ፌስቡክ ኩላትኩም፣ ትካፈሉ። መጀመርያ ኣብዚ ዓመት 2018 ብርሃን ናብ ብርሃንና ብርሃን ኤርትራ ዝኾነሉ ግዜ ንኸይድ ስለ ዘለና ብጣዕሚ ዓመትና ከይኮነት ኣይክተርፍን እያ። ግን እቲ ድሕዝነካ ህዝቢ ኤርትራ ኣነ ከምዚ ይፈልጦን እየ ነይረ። ቁሩብ ኣብ ስደት ንዊሕ ስለ ዝገበርኩ ምናልባት ተቐይር ንኸውን ይኽእል። እንታይ ዓይነት ቫይረስ ክርድኣና ኣይክእልን እዩ። ዓሌታዊ፣ ቀቢላዊ፣ ወገናዊ፣ ኣውራጃዊ። ስማዕ ኣለኹ ዶ? ቁሩብ ስማዕ ኣላ፣ ስማዕ ኣላ፣ ቀጽል፣ ስማዕ ኣላ። ክገርመካ ኣነ ኣብዚ ካብ ደኣቱ እምበር ዶ ህዝቢ ኤርትራ ይስጋዕ ዝብል እየ ኮይነ። ኣነ ተኸታታሊ ጥራሕ እያ፣ ኩላትኩም ይዕዘብ፣ ኣስተውዒለ ኸዓ ኣንቢበ ኸዓ ይምልስ። እዚ ክገብር ክርኢ ከለኹ ንሕና ልክዕ ከምዚ ኩዕሶ ቲፎዞ ናታትኩም ኢና። ኩዕሶ ክፃወት ከሎ ሰብ ነቲኦም ተፃወተት እቲ ተዓዛቢ ኣየናይ ንፉዕ ኣየናይ ሕማቕ መን እዩ ፅቡቅ ዝፃወት እንዳለ ጃጅ ዝገብሮ ወይ ከዓኒ መለክዒኡ ዝህቦ። ኣብ ኩላትኩም መኣቱ ልክዕ ኣይግድሸንን እዩ። As long as ብዛዕባ ኤርትራ ብዛዕባ ህዝባዊ ግንባር ዝሓለፈ ታሪክ ህዝባዊ ግንባር ዝኽሕድ ከዳዓት በዚሖም፣ ጃሱሳት በዚሖም፣ ብሽም ሃገራውያን ሽቁጡ ኣሽማት ጀጋኑ እንዳፀዋዕኻ ሕማቕ መልሓስ ትዛረብ። ሓንቲ ክብላ ዝደሊ ግን ምናልባት ኣብ ናትካ ኣትየ ስለ ዝዛረብ ዘለኹ ከምዚ ማዕዳ ኮይኑ ከይስምዓካ ኖ፣ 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 ቀጽል። ኦኔስት ወዲ ሰብ ዝረኣኹ ንኩሉ ክትሓቋቁፍ ከም ኤርትራዊ መጠን ንኩሉ ብድሆታት ጌርካ ነንሕድሕድኩም ዝወረደ ከም እንዳሰሓቅካ ነቲ ሕማቕ ሕማቕ እንዳገደፍካ እትፀፅቡ ክስታይ እንዳገበርካ ትጓዓዝ ኣለኻ። የስተውዕል እየ። ከምዚኣ ዝበልኩም ዓንተ ወይ ቲፎዞ ኩሉ ግዜ እቲ ተዓዛባይ ብዙሕ ነገር እዩ ድመሃር ካብቲ ንስኻትኩም። ኣነ ዳርጋ ኦልሞስት 100 200 ዝኸውን መንእሰያት ኣለዉ ኣትዮም ካብዚ ሕማቕ ስደት ብርቱዕ ስለ ዝኾነ ስለ ተመኮርኩሉ እስከ ከይጠፍኡና ናይ ዓድና ዶ ፈልጡ ብዛዕባ ዓዶም ኣብ ሕማቕ ከይወፅኡ ካብዚ ሎንለስ ካብ በይኖም ዝኾኑ ኣብዚ መድረክ ዝተተኻፊሎም ሲ ምናልባት ካብቲ ጽምዋ ይጓነፉ፣ ይናገፉ ካልኣይ በቲ ማዕረ ማዕሪኦም ብዛዕባ ናይ ዓዶም ክፈልጡ ክጠፍኡ እውን ኣይክእሉን እዮም። እሱ ስለ ዝኾነ ኣባኻ ዝጸንሕ፣ ኣብ ናይ ማዕበል ዝጸንሕ፣ ኣብ ናይ ሕድሪ ጀጋኑ ዝጸንሕ፣ ኣብ ኩላትኩም ዋላ ናይ እቲኦም ሓደ ሓደ እውን ነይሮም ናብኦም ምሽ ኣኣቱ ነይረ። ኣነ ክኣቱ ከለኹ ዋላ ነዚኦም መንእሰያት ሪኮስት ክገብሮም ከለኹ መጀመርያ ሕቶ ትመፀኒ መንነተይ ንክፈልጡ፣ ዓደይ ንክፈልጡ። መን ልኾም ከዓ ፈልጥ እየ ባዕለይ። ክንደይ ግዜ ሕጂ እውን ክዛረብ እየ ሃ ኢለ ማዕበል፣ ከም ማዕበል ዝሽሙ ኤንወይ ማዕበል መንእሰይ ስለ ዝኾነ፣ መንእሰይ ስለ ዝኾነ፣ መንእሰያት ስለ ዝመፅእ ዘሎ ካብ ኤርትራ እስከ ዶ ኾነ ኣብኡ ክካፈሉ ኢለ ክንደይ ለይትን መዓልትን ሼር ገብረሉ። ሓንቲ መዓልቲ እውን ትዝክሮ እንተኮንካ ዓንዲ ሕቆ ኤርትራ ኢለ ናይ ኩላትኩም ኣኪለ ሞራል ጥራሕ እየ ነዝህብ። እቲ ሞራል ንዓኻትኩም ጽቡቕ ስለ ዝኾነ ሞራል ሓደ ሰብ ሞራል እንድሕር ሂብካዮ ኩናን እዩ ዝውስኽ መሊሱ ኢለ ዋላ ሓደ መልሲ ኔጋቲቭ ኢምፓክት ብጽሕፈት ክንደይ ውርደት መጺኒ መምዘኒኻ ከይከውን ገለ መለታት ድብል ካብኡን ካብቲ ወዲ ሰውራን እንታይ ገይረሎም መምዘኒኻ ከይኮን ዝበልኩም ተገልቢጡ ናባኹም ከይግልበጥ ኢንዳይሬክት መዓት ጽሕፈት ነይሩ። ግን ከምዚ ዓንተቦይ ተዛረበቶ እንታይ እቲ መልእኽቲ ትሕዝትኡ እንታይ ምዃኑ ከይተረድኡ ስቕ ኢሎም እንዲዮም ዝነብሩ ህዝቢ ኤርትራ። እዚ መንእሰይ ኤርትራ ብሕልፊ በጀካ እዚ ደኣ ናይ መን ሽሙ እንዲ ኢልካ ትሕዝትኡ እንታይ እዩ ከይፈለጡ እንታይ ይገብሩ? ስቕ ኢሎም መልእዎ ወይ ከዓ ሳይድ ሒዞም ይጓዓዙ። እንታይ ኣምፅኦ? ዓድን ወዲ ዓድን፣ ሌላን ጉሌላን፣ ኣውራጃ፣ ብሕልፊ ብሕልፊ ብደፎ እስላማይ ክርስትያን ተሪፉ እዩ። ናይዘን ሰለስተ ኣብ ከበሳ ዘለዋ እንታይ ዓይነት ቫይረስ እዩ መፂኡ ዘሎ? ኣነ ከምዚ ይፈልጥ ኣይፈልጥን እየ። እቲ the worst ኣይተሓዘለይ ሄኖጋ ሓደ ልቢ ትብል ናይ ሓደ ሃገራውያን ስምዒት ወይ ከዓ ናይ ሃገራውያን እንታይ ኢልካ ንበል ሓደ ልቢ ዝበሃል የሎን ኣብ ማስ ሜድያ። ምክንያቱ ነዚ ሰብ እዚ ከረድኦ ኢለ ከማን ብፕራይቨት ክንደይ ግዜ ደዊለሉ እየ። ምክንያቱ እቲ መልእኽቲ ዝሰዶ ዘሎ ፅቡቕ እዩ፣ ኣይፀልኦን እየ። ምክንያቱ ጎስጓስ ንህዝቢ ኤርትራ ስለ ዝኾነ ወላ ሓንቲ ኣነ እውን ዝቀየመሉ የብለይ። ግን ወዲ ክልተ ልባ፣ ወዲ ክልተ ልባ ትፈልጥ ዲኻ? ክንደይ ግዜ እዩ ኣታ ደውል እባ ይብሎ ዋላ ምስ መረረኒ። ምክንያቱ ኣብ ሜድያ ናቱ ኣትየ ታሽሚ ይከውን እየ ብፕራይቨት ሓደ ነገር ሄኖክ ሕማቕ እንድሕር ጌርካ ኣለኻ እውን ከምዚ ጌጋ ኣሎ ሄኖጋ ጌጋ ኣለኻ ከምዚ ከምዚኣ ተኾነ ከመይ ኮይኑ ይስማዓካ ክብለካ ናተይ ምክንያቱ ተዓዛቢ እየ ዘለኹ። ወደይ ኣክሰፕት ግበራ ተቐበላ ኣይትቀበላ ናትካ ጉዳይ ኮይኑ ይኸውን ተብ እዚ ሰብ እዚ ናተይ ክሪኣ ከሎ ቢዚ ገብራ ገለ ካብ ምንታይ ጀሚራ? ካብቲኣ ንዓኹም ዓንዲ ሕቆ ኤርትራ ኢለ እንታይ ሽሙ ፖስት ገይረ ንኩላ ናይ ኩላኩም ስእሊ ካብኣ ዝመፀት ሰበብ እያ። እንታይ ኣምፅኦ እዚ ኩሉ? ዋላ ይልእኹለይ ኣበይ ዓደይ ወዲ ዓደይ ኮይኑ እንታይ ክትገብረለይ? ሄኖክ ወዲ ዓደይ ኮይንካ ትገብረለይ ይብልካ። ንዓይ ኣሕዋተይ እዚኦም ምሳይ ዘለዉ መሳርሕተይ ስጋዕ ኤርትራዊ ዝኾኑ ዋላ ወዲ ካልእ ዜጋ ይኹን ንሳቶም እዮም ኣብ ቅድመይ ጠጠው ኢላ ሕማቐይ ናብ ጽቡቕ ይኾኑ። ወዲ ዓደይ ኣብ ሓደ ኣውራጃ ከማን ኳ ጎደበይ ወዲ ጎደብካ እናበልካ ክንደይ እንታይ ሽሙ ነይሩ እዩ። ግን እንታይ ኣምፅኦ መን ነዚ ሕማቕ ነዚ ስምዓኒ ወሊድናን ሸንቂርናን ኣለና ኣብዚ ዓዲ። ደቅና ኣብ ምንታይ ከም ዝወድቁ ኣይንፈልጥን ኢና። ኣብ ምንታይ ኮን ወድቁ ኮኑ እናበልና ተቆርሚ እንታይ ሽሙ ኮይና ንኸይድ ኣለና። እዚ ከም ዝበፅሐ ኣኺሎም ኣብ ስደት መፂኦም ክወልዱን ክሰምቱን እዮም ጽባሕ ንግሆ። ደቃቶም ኣብ ምንታይ ህይወት ከም ዝወድቁ ረሲዖሞ ኣለዉ። ኣሸንኳይ ዶ ኣፍና ይጨኑ ነይሩ ኤርትራዊ ተረኸብና ኢልና ኮለል ንብል ነርና። 30 40 ንኾን ተኣኪብና ባህሊ ንገብር ፍቅርን ሓድነትን ነይርና። እንታይ ደኣ ኣበይ ደኣ ከይዱ እዚ ፍቅሪ? ብመልሓስካ ሃገራዊ ክትከውን ልብኻ ትብል ኣውራጃዊ መልሓስካ ትብል ከዓ ኤርትራዊ ኣምፅኦ። ኣብቲ ኣብ ፌስቡክ ካብ ዝኣቱ ሕማም እንታይ ነቲ ሓደ ነቲ ሓደ ካብ ዝሪአኩም ካብ ዘይሪአኩም እቲ መልእኽቲ ዝሰድ ንዕየ ክታይ ዝኸውን ኣብ ፕሮፋይል ኣኣቲ እንታይ ትሕዝቱ እንታይ መልእኽቱ 10 ግዜ ግን እንታይ ኣምፅኦ ስቲል ዓዲ ወዲ ዓዲ እዛ መፍቶ ወያን ናይ ውሽጥና ደይፀረና ናይ ደገ ሰብ ከነፅሪ ደቂ ኤረይ ኣይተሓዙለይ። እዚ ሓደ ልቢ ሽንጫር ከላም ፋርቕ ከላም ፋርቕ ትረኸቡ እዚ ካብ ሓሶት ካብ ሓቅነት ዝረሓቐ እዩ። እሞ የቐንየለይ ሄኖጋ። ታንክ ዩ። ኩሉ ግዜ ሒዘካ የመስግነካ ምስግና ወዲ ሓየት የቐንየለይ ኣነ እውን። ታንክ ዩ። ሶሪ። ታንክ ዩ። ዶንት ወሪ። የቐንየለይ። ታንክ ዩ። ታንክ ዩ። ኣዝየ የመስግነካ። ታንክ ዩ ሓቢቢ። ኣና ይሃበና ኣምላኽ። ኣሜን ኣሜን። ታንክ ዩ ሓቢቢ። ታንክ ዩ። ኦኬ። ራህዋ ቀሺ፣ ራህዋ ቀሺ። መርሓባ መርሓባ ጓል ቀሺ። ግርም ግርም ግርም። ሰላም ሰላም ዲ ኩሉ? ደሓን ኢና። ጽቡቕ ጽቡቕ ጽቡቕ። ዓርቢ ከይመስለኪ መርዓ ዘሎ ከይመስለኪ ሪጋ ሒዝኪ ኢለ እየ። ቀጽሊ። ደሓን ንሱሲ ደሓን ድሕሪ ጾም ኣርብዓ እያ ዝምርዖ፣ ጸገም የብልካን። ኣብኡ ኣይትሰከፍ ደሓን። ሓራይ ቀጽሊ በሊ። እወ ሕጂ ኣብታ ኣርእስቲ ኩሉ እኳ ተዛሪቦሞ እንድዮም፣ ግን ስቕ ከይንብል ንማለት እንደ ኮይኑ እምበር ኣብታ ኣርእስቲ ሕጂ ክዛረብ ተኮይነ ቀዳምነት እዞም ኣብኡ ኣትዮም ዝዛረቡ ዘለዉ ነቶም ናህና ኣይትመልስሎም በሎም። ምክንያቱ ኤርትራውያን እንተኮይኖም ንርእሶም እዮም ዝውፅዑ ዘለዉ። ምክንያቱ እዚኣ ናይ ሄኖግ ኣይኮነን፣ እዛ መደብ እዚኣ ናይ ኩሉ በላይ ኤርትራ ጽቡቕ ዝምነ እዩ። ኤርትራውያን እንተኮይኖም ድሕሪ ተጋሩ ኮይኖም ግን ኣይትመልስሎም። ምክንያቱ ንሕና ንሓድነትና ከነስምር ኢና ንፅዕር ዘለና እምበር ክንፈላለ ይኮናን። ዘየድልዮም ይዛረቡ ኣለዉ ንሶም፣ እቶም ናህና ከዓ ኣብ ክንዲ ዝሰምዑ ንዕኦም ይሰምዑ ስለ ዘለዉ፣ ኤርትራውያን እንተኮይኖም ግን ኣነ ክምዕዶም ይሰምዑ ስለ ዘለዉ እዮም ዝፅሕፉ ዘለዉ። ትጋገዩ ኣለኹም፣ ኣሕዋትና እንተኮይንኩም ስቕ ኢልኩም ስምዕዎ፣ ነቲ ጌጋ ስምዕዎ፣ ነቲ ቁኑዕ ከዓ ስምዕዎ። እንተኽኢልኩም ከዓ ተማጎቱ፣ ርእይቶኩም ሃቡ እምበር ኣይንሃውትት። ደቂ ሓደ ማህፀን፣ ደቂ ሓንቲ ኤርትራ እንተኮይንና ከነፅብቦ ንሽግርና ስለ ንዛረብ ዘለና ከመይ ጌርና ዳ ነቲ ቁስሊ ነሕውዮ እምበር ኦቲ ውራጃ ድዩ፣ ኦቲ ሃይማኖት ድዩ፣ ኦቲ ድየድሊ ድዩ ከንሕውዮ ጥራሕ ንፈትን እምበር ተተዛረበ ዓዲ ሃሎ ዓዲ ጀጋንዮም ኣሕዋትና ሃንፅዎ ኣለዉ፣ ዋርሳይ ሃንፅዎ ኣለዉ። ደቂ መን ሃንፅዎ ከም ዘለዉ ክፈልጡ ኣለዎም። ከመስግንዎም ከዓ ኣለዎ ነቶም ዝሰርሑ ዘለዉ፣ ክብርን ሞገስን ነቶም ጀጋኑ ዝሰርሑ ዘለዉ። ካልእ ኣብቲ ከነምፅኦም ዝግባኣና መሊሾም ዝመፁ ጠፍኡና ኣለዉ ዝበሃል እዚ ደርሆ ወይ ቆልዑ ኣይኮነን ሰብ ሓንጎል ዘለዎ ሎሚ ዘይተማሃረ ሰብ የለን መስለኒ። ዝኾነ ኤርትራዊ ኣብ ዝኸድካዮ ቦታ ኩሉ ምሁር እዩ። እቶም ካብ ካልእ ዓዲ ዝኸዱ እዮም ደሓን እምበር ሳላ ዝብሩኽ መንግስቲ ኩሉ ሰብ ተማሂሩ እቲ ነጥቢ ድኽም ዝበለ ከማን ሞያ ሒዙ ተሰዲዱ ኣብ ዝኸዶ ቦታ ከዓ በታ ትምህርቱ ከዓ ኮሪዑ ዝኸይድ ዘሎ ሰብ እዩ። ምክንያቱ ከመስግንዎ ጥራሕ ስለ ዘይደልዩ እምበር ነዚ እናሰማዕካ ከለኻ ወዲ መን እየ ነቲ ሓንጎለይ ክጠውየኒ ከምኡ ዝገብር ዘሎ? ስንፍና ጥራሕ እዩ። ካብ ኣፍንጫኻ ርሒቕካ ዘይምሕሳብ እዩ። ወዲ ዓደይ ንዓይ ክጠውየኒ ከሎ ካብ መን እዩ ዝጠውየኒ ዘሎ? ካብታ ኤርትራ ኢሉ ዝዝምር ዘሎ ሰብ ንምንታይ ይጠውየኒ ኣሎ? ንምንታይ እያ ዕላምኡ? እቲ ሰብ ከ ምስ መን ይርክቡ? ኣለዉ ግዙኣት። ንግዙኣት ንሕና ምፍላጦም ክንስእን እንታይ ኮይንና ኢና ርእስና ዘይንዕቢ? ንተጋግየ ድሕር ኮይኑ ከዓ ድሕር ተጋግዩ ክንሕውዮ ክንዓርቆ ደኣ ንፈትን እምበር ደድሕሪኡ ክንስዕብ የብልና። ምክንያቱ ቀሽኻ ዝበለካን መምህርካ ዝበለካን ክትሰምዖ ኣለካ። ቀሺ ኩሉ ጥዑይ ይዛረብ ኣይኮነን፣ ወላ ጌጋ ክዛረብ ይኽእል እዩ። መምህርካ ከ ወላ ከም ገለ ክኸውን ከሎ ትሰምዖ እሞ ናትካ ርእስኻ እንታይ ምዃና ከዓ ባዕልኻ ከዓ ትምርምራ ንርእስኻ። ግን ድሕሪ ሓደ ጠዊኒ ሎም መዓልቲ ፅባሕ ከዓ ካልእ ድሕሪ ጠዊኒ ምስኡ ትሕ ከም ሮቦት ዝጥወ ኮይነ ዋ ሰብ ምዃነ ይርስዕ ኣለኹ። ዋ ኣበይ ከም ዝበፅሕ ከማን ይርስዕ ኣለኹ። ምሽ ንሃገር ክንሰርሕ ንነፍስና ከማን ሰብ ክንከውን ኣይንኽእልን ኢና። ሓዳር ጌርና ከማን ደቅና ከነመሓድረሉ ኣይንኽእልን ኢና። ድሕሪ ሓደ ዓርከይ ንዓይ ዝጠውየኒ ኮይኑ ወይ ወዲ ውራጃይ ዝጠውየኒ ድሕሪ ኮይኑ ንሰበይትኻ ፍትሓያ ድሕሪ ኢልዎ ማለት ክፈትሓ እዩ ማለት እኳ እዩ። እዛ ሰበይቲ እዚኣስ ኣየዴኻን እያ። ኣዴኻ ኣብ ጋሻ ዘላ ድሕሪ ኢልዎ ነታ ኣዲኡ ወላዲቱ ገዲፉ ገፁ ክፍትሽ ክኸይድ እዩ ማለት እኳ እዩ። ኣይና ንኸውን ዘለና እስከ ኣይና ደይ ንነቅሕ ከ? ዋ ኣነስ ቅድሚ ሕጂ ተዛሪበኩም ንዓይ እንታይ ዝምድና ሓቲትኒ ኢለኩም ሕዳርባይ እንታይ ስለ ዝኾነ ነቒሑ ኣበይ ከምፅኦ ኢሉ ገዛና ወይ ኣነ ገዝኦም ክኸይድ ንቕሓት እዩ። ትርእስና ጥራሕ እዩ። ዋ ንምንታይ ከምኡ ንኸውን ኣለና? ከነስተውዕል ከ ኣለና። ከም ተሳሒብና ንወፅእ ካብቲ መደብ፣ ከም ተሳሒብና ኣብ ካልእ ንኸይድ ዘለና ውልቀ ሰባት ኣይኮኑን ከም ሮቦት ክጠዊና ዝግብኦም። የለን ኣይኮንኩን ዝብል ዘለኹ። ንምንታይ ንጥወ? እቶም ዝጠዊና ከ ንምንታይ ዕላምኦም እስከ ከምኡ ገብሩ ኣለዉ? ኤርትራውያን ብፍላይ ድሕሪ ኮይኖም ሲ እዛ ሃገር ኣብቲ ኤርትራ ኮይንካ እስከ ኣይተሰርሐን፣ ኣብኡ ከይድካ እስከ ግቡእካ ኣይተገብረን፣ ኢድካ ኣይተቐጥቀጠን፣ ዲጋ ኣይሰራሕካን፣ ድፋዕ ኣይሓለኻን፣ ንሕዋትካ ኣይማሞቕካዮምን። ኣብዚ ምስ መጻእካ ከ ዋ፣ ንምንታይ እሾኽ ትኾነ ኣምዖ ትኾነ ነቲ ሰብ? ወይ ከዓ ኢድካ ኣኪብካ ኣፍካ ኣኪብካ ዓቕሚ ይብልካን ክትሕዊ ነቲ ጉዳይ ስቕ ትብል። ስቕ ኢልካ ተዓዛባይ ትኸውን። መሬት ምስ ወግሐ ከዓ የምክን ትርእስኻ ባዕሉ ማዕቢሉ ከዓ ኣብ ቦታኻን መስመርካን ትምለስ። ኣይኮነን ከማኻ ድሕሪ ተውሳስ ክትገብሮ ትሓድር ኮይንካ ንሓደ ብጻይካ ሓይላት እኳ ኣለዎ። ድሕሪ ለይቲ ዝገልል ኮይኑ ሰብ ክነግረካ ቀሊል ኣይኮነን። ምግላል ዝበሃል ኣሎ። ምግላል ጸላም ተኸዲንካ ዝበሃል ወይ ዝገላሊልካ ጽረፍ እዩ። ሕጂ ከም ልሙድ ከም ውሁብ ደኣ ንርኢ ኣለና እምበር ምግላል ካብ ዝኸፍአት ዝኸበደት እያ። ወላ ብሓይጣት ወላ ብሕጊ ኣምላኽ መሬት ኣብሪህና ጣሒና ኣብሪቕና ድሕሪ ጌጋ ኣልዩ ጠጠው ኢልካ ኣለኻ ሄኖክ ኣብኣ ኣብኣ ተኽኢሎም ይዛረቡ ኣይከኣሉን ከኣኒ ከም ሕውነት ብሰብ ገይሮም ክዛረቡኻ ኣይከኣሉን። ብሰብ ገይሮም ከምዚኣን ከምዚኣን ኣላ፣ እዚኣ ጌጋ ስለ ዝኾነት። ኣበይ ትረኽቦም ንስኻ? ኣብ ቅድሜኻ ተልዮምስ እኳ ደሓን እስከ ግንባር ዝዘብጥ ሰብ ኣሎ፣ ግንባር ዘይዘብጥ ኣሎ፣ እዮም ክንፈቱ። ኣብዛ ሓፂን ብማዕዶ ግን ሰብ ተድልካ ላ እንተኢልካ ላ፣ ኣይኮነን እንተኢልካ እቲ ባህሪ እንተኾይንካ ትገሊፅያ ብኸምኣ ክትከይድ ትኽእል እያ። ብድሕሪኡ ገፆም ኣይትፈልጦም፣ ዋላ ሕብሮም ኣይትፈልጦም፣ ዋላ ኣብ ዓዲ ረኺብካዮም ኣይትፈልጦምን ኢኻ። ብሽምን ብዘረባን ጥራሕ ኢና ንፋለጥ። ነዚ ጉዳይ እዚ ግን እቶም ለባማት ዝበሃሉ ነቶም ከምዚ ዝገብሩ ዘለዉ ዓገብ ጌጋ ኢደይ ኢድከልና ደኣ ንሕውዮ እዚ ጉዳይ እምበሪ ሰብ ኣይንጠምዝዝ። እዚ ጓይላ ኣይኮነን። ካስቴት ኣይኮናን ንሸይጥ ዘለና እኳ። ንካስቴት ዝገዝኣልካ ወይ ኮሚደረ ዝሽቅጠልካ ዘቡን ንዓ ናባይ ትብሎ እምበር ንሰብ ኣይትገዝኦን ኢኻ ብኸምዚ። ድሕሪ እቲ ርእስና ስርሕ ኮይኑ ማለት እዩ። ኣነ ድሕሪ ዜሮ ኮይነ ጥራሕ እዩ ሰብ ከዝውረኒ ዘኽእል። ድሕሪ ንፍዕቲ ኮይነ ግን ኣይዝሩንን እዮም። ዋ፣ ጽባሕ ንግሆ ከደኣን እሞ ኣብታ ማኣደይ ኣትዮም ክኣትውኒ እኮ እዮም ኣብ ማኣደይ ማለት እዩ። ድሕሪ ዝጠውዩኒ ኮይኖም ኣብ ማኣደይ ከማን ክኣትውኒ እዮም። ኣብ ሃይማኖተይ ከማን ክኣትውኒ እዮም። ኣብ ውድበይ ከማን ክኣትውኒ እዮም። ጽንሕ ኢሎም ካብ ሰባት ክፈልዩኒ እዮም። ካብታ መስቀል ጽንሕ ኢሎም ካብቲ ውድበይ ክፈልዩኒ እዮም። ጽንሕ ኢሎም ኣብ ሃይማኖተይ ክኣትውኒ እዮም። ሃይማኖት ንሰንከፍ ሰብ ረክብ ካብ ውድብካ ዝወስደካ ድሕሪ ኮይኑ ከማን ሰንከፍ ሰብ ምዃንካ እዩ። ወላ ገጋ እኹን መርገፂኻ ተሪር ክኸውን ኣሎ። ኣብ ሓደ ቀስ ኢልካ እናተረዳእካ ሽዑ ባዕልኻ ብርእስኻ ከዓ ትመዓር። ሕጂ ሲ ንሕና እቲ ርእስና ነማዕብሎ፣ ኣይንጎተት ምሳብ ዝኸድዎ። እቶም ዝኸዱ ዘለዉ ከዓ ድሕሪ ረሳሓት ኮይኖም ይኺዱ። ረሳሕ ሰብ ሰበይቲ ሲ ትሕርሕር ኣቢላ ተሄኖም ነንተዓረቕ ተዓረቕ ብሎ ንጎ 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 ሃርማ ድሕሪኡ ትእስሮ ገለ መለ ካብ ሓይጣት ንጎ ንጎ ተፈቲሓ ጥጥሎ። ወላ ቀሺ ካብ ሓይጣት ንጎ ንጎ ንሰበይተይ ድዕረቕ ትፍታሕ እማኒ ሓይጣት ይኸደሉ። እቲ ጽድቂ ከዓ ብሰላም ድሕሪ ዘይተባኣሱ ንጎ ንጎ ድሕሪ ዘይተቋየቑ ጽድቂ በኣ ትመጽእ። ከምኡ ኣሎ። ደየድሊና እንተኮይኖም ከዓኒ ካብ ሓይጣት ንጎ ንጎ ንዛረብ፣ ገዛኻ ተጽርዮ፣ ክልተ ሰባት ጽሩያት ከምቲ ውድብና ብውሕዳት ተዓዊቱ ዝመጸ ነዛ ኤርትራ ከዓ ውሕዳትን ጽሩያትን ንቑሓትን ሰብ መትከልን ኣብ መትከሎም ነኺሶም ኤረይ እናበሉ እዛ ሃገር እዚኣ ክትልምልም ኣለዋ እናበሉ ዝሰርሑ ድሕር ኮይኖም ሓቅን ክርዳድ ዘይብሎምን ጽርይትን ድሕር ኮይና እዛ መትከል ንሳ ጥራሕ ትኣክል እያ። ገፈል ድሕር መሊኡ ገፈል እዩ። ሓሸር ድሕሪ ኮይኑ ሓሸር እዩ። ከም ዝግራ ዘይተፃሃየ እዩ ክትፈልጥ። ዘይተፃሃየት መሸላ እንታይ ከም ትኸውን ክንፈልጥ ኣለና። እቲ ሳዕሪ ዝበልዓ እምበር እቲ እኽሊ ይኮነን ትወፅእ። ሕጂ ነዚ ክንነቕሓሉ ኣለና። እቶም ፃህያይ ይኺዱ፣ እቶም ክርዳድ ይኺዱ፣ እቶም ጥዑያት ግን ምስቲ ፃህያይ ኣይንመንቆስ፣ መትከልና ነፍልጥ፣ ንሃገርና ብኸመይ ጌርና ክንነቕሓሉን ክንሰርሓሉን ጥራሕ ኣለና። እናተመዓዓልና ኣነ ድሕሪ ተጋግየ ክምዕደኒ፣ እስኻ ተተጋጊኻ ክንመዓዓድ ጥራይ እምበር ንንቅሓሉ እየ ዝብል ሄኖክ። ይኣኽሎ ከዓ እቲ ዘረባ። ኦኬ፣ ታንክ ዩ። ኣዝየ የመስግነኪ ጓል ቀሺ። ታንክ ዩ። ኦኬ። ኦኬ፣ ብዙሓት ኢኹም ዘለኹም። ተኽሊት ገብረሃንስ ተኽሊት፣ ተኽሊት ገብረሃንስ ተኽሊት። ተኽሊት ገብረሃንስ ተኽሊት ኣብ መስመር የለን። ደጊምካ መስመር እቶ። ኦኬ። ኦልራይት። ፍስሃየ ግርማጽዮን፣ ፍስሃየ ግርማጽዮን። ኩላኹም ኣይበጽሓኩምን የሎሙ፣ ብዙሓት ኣለኹም። ፍስሃየ ግርማጽዮን፣ መስመርካ ብጣዕሚ ሕማቕ ኣሎ። ንስኻ እውን፣ ንስኻ እውን መስመርካ ሕማቕ ኣሎ። ኦኬ፣ ኤፍሬም ተወልደ፣ ኤፍሬም ጂ ተወልደ። ሰላም ኤፍሬም። ኦ፣ ኮኔክሽንካ። ሰላም ኤፍሬም፣ ከመይ ኣምሲኻ? ሄሎ። ሰላም፣ ሰላም፣ ሄሎ፣ ከመይ ደሓን ዶ? መርሓባ፣ መርሓባ። ሰላም፣ ትሰምዓኒ ኣለኻ ሕጂ? ኦኬ፣ ዓው በል፣ እወ። ሕጂ ሰምዓካ ኣለኹ። ሰላም ድዩ? ኩሉ ሰላም እዩ ሓቢቢ። ጽቡቕ፣ ጽቡቕ። ኣብዛ ናይ ርእስቲ ሎማዓንትን ንእሽተይ ከም ኤርትራዊ ዝኾነ ነገር ንኤርትራዊ መልእኽቲ ከመሓላልፍ ስለ ነይረ። መጀመርያ ኣብታ ርእስቲ ተመርኪስካ ድሕሪኡ ተለካ ኸዓ ምስኡ ልክም ኣቢልካ ትኸይድ። ካብኣ ወጻኢ ግን ምዝራብ ኣይፍቀድን እዩ። እታ ርእስቲ ካብ ምሳና ዘለዉ ኣሕዋትና ሲ፣ ንሕና ክንብል ኣሕዋትና እንዳኣከብና ሲ፣ ባዕልና ከኣ ምሳና ዘለዉ ነጥፍኦም ኣለና እንድያ። እወ። እወ፣ ኣነ ከም ዝርድኣኒ፣ እቲ መገድና ስለ ዘይቀንዐ እዩ። ኦኬ። መገድና ስለ ዘይቀንዐ፣ እቶም ምሳና ዘለዉ ነጥፍኦም ኣለና። ሕጂ ኣብ ከምኡ ማለት እዩ፣ ማለት ኣብቲ ናይ ኤርትራውነት ማለት እዩ፣ ሃገራዊ ዝበሃል፣ ብዛዕባ ሃገር ዝሓሊ፣ ስፔሻል ኣብዚ ኩነታት እዚ ዘሎ ማለት እዩ። እሱ እዩ እቲ ሃገራዊ ዝበሃል። ዋላ ኣብ ፌስቡክ ወፂኻ፣ ኣብ ገለ ወፂኻ ተዛረብካ ገለ ዘይኮነ፣ እቲ ቀንዲ ሃገራዊ ዝበሃል እቲ ኣብ ውሽጢ ዘሎ። እሱ ከማን ኣይወፀን። ህዝቢ ኤርትራ ማለት ስጋዕ ሕጂ ኣይወፀን፣ ኩሉ ኣብ ውሽጢ ዘሎ ማለት ዝኾነ ነገር። ሕጂ እንታይ ዝብል፣ እቲ ኣመራርሓኻ እንተ ጽቡቕ ደየሎ፣ ካብቲ ኣመራርሓ ወፂኦም ክጠፍኡ እዮም ንሶም እውን። እቲ ኣካይዳ ማለት እንተ ደየሎ እቲ ሰብ ክጠፍእ እዩ ማለት እዩ። ሕጂ ኣነ ኣብ ንእሽተይ ማለት እዩ ከም ኤርትራዊ ብክብረት ብትሕትና ማለት እዩ ንእሽተይ መልእኽቲ ክሓልፍ ፍቓደኛ እንተኾንካ ማለት እዩ። ኦኬ፣ ሕራይ፣ ቀጽል። ኦኬ፣ ኣነ ብዛዕባ እዚ ሕጂ ኩነታት ዘሎ እየ ክዛረብ ደልየ። ኤርትራዊ ስለ ዝኾንኩ ከዓ ግቡእ እዩ። ኣብ ውሽጠይ ዘሎ፣ ኣብ ልበይ ዘሎ፣ ኩሉ ግዜ በቃ መልእኽቲ ክትሕልፎ፣ እንታይ ክብለኒ ሰብ፣ እንታይ ክብለኒ ገለ እንዳበልካ ንነብስኻ ትብድሎ ብዙሕ። እሱ እዩ ከዓ ሃገራውነት፣ ኣብ ውሽጥኻ ኮይኑ ዝርብሸካ። ዝኾነ ነገር ከዓኒ ተኣማሚንካ፣ ኣሚንካሉን፣ ሓሲብካሉን፣ መርሚርካሉን ክትዛረብ ከዓኒ ኣለካ ማለት እዩ። ሕጂ ኣብ ከምኡ እየ ዝኣምን። ሕጂ እዚ ዘለናዮ ናትካ ቦታ ማለት እዩ፣ ተቃዋማይ ይኹን ደጋፋይ ይኹን ኤርትራዊ፣ ካልእ ከማን እቲ ኤርትራዊ ከማን ብዛዕባ ኤርትራ ይዛረብ ኣሎ። ኤርትራዊ እንተኾይኑ፣ ንስኻ ኣብቲ መደብካ ድሌቱ ናይ ልቡ ከም ኤርትራዊ መጠን ህዝቢ ኤርትራ ስለ ዘሎ ዝሰምዓካን ዝከታተለካን፣ ድሌቱ መልእኽቲ ክሓልፍ ብትሕትና ከተፍቅደሉ ይላወበካ ማለት እዩ። ከም ኤርትራዊ፣ ከም ሃገራዊ፣ ሃገርካ ተፍቅርን ትፈቱን ሓድነትካን፣ ኣብቲ በዓል ኤርትራውነት ከምቶም ጀጋኑ ዝሓለፉ ኣብ ከምኡ ትኣምን ትኾንካ ማለት እዩ። ኣነ እንታይ ክብል ደልየ መሲልካ፣ ኣብ ቲቪ ኤረይ ለንቀነ ገለገለታት ንርኢ ኣለና። ማለት ሃይማኖትና ዘጥፍኣና ማለት እዩ። ኣብኡ ይትእቶ ሕጂ። ናይ ኤሪ ቲቪ ኣይትኺድ፣ ናብ ኤሪ ቲቪ ኣይትኺድ፣ ኣብዛ ሶሻል ሚድያ ጥራሕ ተዛረብ። እታ ኤሪ ቲቪ ናይ ሃገርና ዘይኮነትን፣ ንኩሉ ኤርትራ ትውክል ቲቪ ዘይኮነት። ኤፍሬም፣ ብዛዕባ ኤሪ ቲቪ እንድሕር ከይድካ፣ ድሕሪኡ ከዓ ጋሽ ባርካ ክትወርድ ግዜ ኣኽለና ድዩ? ድሕሪኡ ዞባ ደቡብ ክትድይብ ግዜ ኣኽለና ድዩ? በዛ ሶሻል ሚድያ ደላ ርእስትና ወዲ ኢለካ፣ ሕራይ እስከ ዕድል ክበካ ኢለካ። ሕጂ ካብዚ ናትና ወፂኻስ ናይ ኤሪ ቲቪ እንድሕር ከይድካስ እንታይ ኣኽለካ? ንመዓስ ኢኸ ግዜ ኣኽለ? ንዓኻ ጥራይ ከዛርብ ከምሲ? ኦኬ፣ በቃ፣ ገዳዓን ግዜ እንተ ዘይብልካ፣ እዎ፣ ግዜ እኮ እዩ ዘሎ። ናይ ግዜ እኮ ብድሕሪኻ ክንደይ ሰብ እኮ እዩ ይጋደሎ። ኦኬ፣ ደሓን እዩ። ምኽንያቱ ብግቡእ መልእኽተይ ክሓልፍ ስለ ዝደሊ፣ እናቆራረጹ ክሓልፍ ስለ ዘይደሊ፣ ደሓን እዩ። ቴንክ ዩ፣ የቐንየለይ ሄኖክ። ታንክ ዩ ሓቢቢ፣ ታንክ ዩ ኤፍሬም፣ ታንክ ዩ። ኦኬ። ከሰተ ሓጎስ። ሄሎ። ሄሎ። ሄሎ፣ ብጻይ ከሰተ፣ ከመይ ኣምሲኻ? መርሓባ፣ ከመይ ኣምሲኹም? ጽቡቕ፣ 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 ጽቡቕ። መርሓባ፣ ሕራይ እሞ፣ ቀዳምነት ሰላም መደበይ ኩሎም ኣሕዋት። ኦኬ። ቀጺላ ኣብቲ ናይ ሎሚ ኣርእስቲ፣ ንሕናሲ ኣሕዋትና ክንእክብ እናደለናሲ ከመይ ብኣንጻሩ ከኣ ንሰርሕ ኣለና ንዝብል ኣርእስቲ፣ ምናልባት ኩሎም እቲኦም ኣሕዋት ክጠቕስዎ ጸኒሖም እዮም። ሓደ ሰብ ኩሉ ግዜ ንዕኡ ክሕሾ እዩ ዝሰርሕ። ምኽንያቱ ኣብ ሃገራውነቱ፣ ኣብ ህዝቡ ዘለዎ እምነትን ሰረተ እምነትን ሕጂ ተኸቲሉ ይሰርሕ። ሕጂ ኩሉ ግዜ እዚ ግድን እዩ። ኣብ መስርሕ ናይ ቃልሲ፣ ኣብ መስርሕ ናይ ዝኾነ ነገር ህንጸት ተሰዓርነት ኣሎ፣ ድኻም ኣሎ፣ ክድዓት ኣሎ፣ ጥልመት ኣሎ። ኣንጻር ናይ ምስራሕ ይኹን ካልእ ኣንጻር እቲ ሒዝዎ ዘሎ ዕላማ እውን ገዲፉ ኣብቲ ሓደ ምስልን ሕብርን እንዳቀያየርካ ምኻድ ክህሉ ግድን እዩ፣ ብሕጂ እውን ክህሉ እዩ። ስለዚ ኣበይ ደኣ ክንብል ዘለና? ኣነ ሕጂ ከም ናተይ ርእይቶ፣ ዝዓንደረ ይዓንድር። ንሕና ኣብቲ ሃገራውነትና ዘለና እንተ ጸኒዕና፣ ሄኖክ፣ ክትኣምኖ ጸኒሕካ ሰብ ይጠልመካ። ሕጂ እዚ ናይ ኩሉ ግዜ እታ ምስላ ንብጻይካ ወይ ንሓውኻ ፍተዎ እምበር ኣይትእመኖ ትብል ኣላ። ኩሉ ግዜ ዝኣመንካዮ ይጠልመካ። እዚ ጥልመት ባህርያዊ ዘሎን ዝነበረን እዩ። ስለዚ ንሕና ሕጂ ኣብዚ ከምዚ ሰብ ንሕልንኡ ክብል፣ ንሃገራውነቱ ክብል ካብ ዝሰርሕ ኣትሒዙ ኣብ ጉዕዝኡ ከኣ ናይ እዚ ዝብሎ ዝጸናሕኩ ጥልመትን ክሕደትን እናመጸ ኣብ ዝኸደሉ ግዜ፣ ንሕና መምስ ከምኡ ዝኾኑ ብኸመይ ክንገጥሞም ክንክእል ኣለና? ብኸመይ ከ ንዕኦም ክንስዕሮም ኣለና? ኩሉ ግዜ በዚ ዝግበር ጎስጓሳትን በዚ ዝግበር ምንቕቓሓትን ብርድኢትን ብኣፍልጦን ብደረጃ ንቕሓት ኢና ነዚኦም ክንስዕሮም ንኽእል። እምበር ሕጂ እውን ኣሎ፣ ግዴታ ክመጽእ ኩሉ ኣሎ። ብኢዶ ዙር ንዝመጽእ ነገራት ኣሎ። ብኢዶ ዙር ዝመጽእ ግን እቲ ሰብ እንታይ ይሰርሕ ኣለኹ፣ እንታይ ይገብር ኣለኹ ክብል፣ ሓደ ብሰብ ተመሪሑ ወይ ብሰብ ተጠውዩ ክሰርሕ ዝኽእል ሰብ እንድሕር ዘይገናዝብ ኮይኑ፣ እንተ ደኣ ናይ ዝተሰመመ መዓር ወይ መርዚ ተሰሚማ ዘላ ነቲኣ መዓር ከይረኣኻ ክትኩልሳ ትኽእል ተኾንካ፣ እዚ ኸኣ ዕዉር ኢኻ። ስለዚ ዘረባ እዩ ዝመጻካ። እቲ ዘረባ እንታይ ይመስል፣ ናበይ ይኸይድ ክትከታተሎ ኣለካ። ኣብዚ ምናልባት ሃንደፍ ኢልካ ንዝተፈላለየ ነገራት ንዝመጹ ሓደ ምስትውዓል የድሊ። ንኾይኑ ንዝረኣየካ እውን ግዜ ምሃብ፣ ምኽንያቱ ኣብ ሓደገኛ ዝኾነ ኣንፈታት ጌጋ ውሳነ ንኸይትውስን እውን ንነገራት ምርኣዮም፣ ንነገራት ተበላሊዑ ኣብ ሓደ ምዕራፍ ክሳብ ዘብጽሓካ ምጥማት እውን ጽቡቕ እዩ። ካልእ ኣብቲ ምክብባር ዝበሃል ነገር ኣሎ። ኣብ ነንሕድሕድና ከምኡ ዝገብረና እውን ዘይምክብባር ኣሎ። እቲ ሓደ ጸንሕ፣ ኣብቲ ሓደ ኸይድ፣ ኣብቲ ሓደ የብል፣ ካብ እቲ ኣተሓሕዛና፣ ካብ ጽሑፋትና ኣትሒዙ ንዝመጽእ ኣብ ነንሕድሕድና ዘይምትእምማን፣ ኣብ ነንሕድሕድና ዘተፋንን ናይ ሰዋስው ቅንብር ዝግበረሉ ጽሑፋትን ካልእን እውን ክመጽእ ይኽእል እዩ። ስለዚ ክመጽእ ከሎ ነየናይ ወቅዕ እንታይ ይገብር እውን ኩሉ ነገር ክህሉ ይኽእል ይኸውን። ምናልባት ነቲ ዝግበር ግን ሰባት እውን ክሪኦ ብዕምቆት ክፈልጦ ክኽእል ኣለዎ። ሓደ ሰብ ክግራህ ይኽእል ይኸውን፣ ክዝንጋዕ ይኽእል ይኸውን። ግን ካብቲ ዕላምኡ ይኹን ካብቲ መርገጺኡ ይኹን ክሳብ ዘይሰሓተ ኣብ ዝኾነ ነገር ኣብ ንጓዓዞ ጉዳያት ጌጋ ውሳኔታት ክንውስን ክንክእል የብልናን። ካልእ እውን ኣብቲ ጽሑፋት እውን ንዝግበር ጽሑፋት ሃሳይነት ዘለዎም ጽሑፋት እውን ብመሰረቱ ክኾኑ ክኽእሉ ኣለዎም። ከምዚ ዓይነት ጽሑፋት ተንከፍትን ኣኽብሮት ዘይብሎም ዕላማታት ወይ ናይ ተልእኾታት ተልዩ እውን ብግዚኡ ክእረም፣ ብግዚኡ ክግሰጥ ባህርያዊ እዩ። ሰብ መን ዝመስሎ፣ ምናልባት ህይወት የኸልእ እንድሕር ተባሂሉ ብፕራይቬት ረኺብካ ዲኻ ብዝተፈላለየ መንገዲ ምርድዳእ ክህሉ ክኽእል ኣለዎ። ኣነ ግን እንታይ እየ ዝብል፣ ኩሎም ገሊፆሞ እዮም። ዝኸደ ይኺድ። ከምዚ ብፀይቲ ጓል ቀሺ ትብሎ ዝነበረት፣ ንሕና ዕላማናን ኣብ ዕላማና ረጊፅና ክሳብ ንኸይድ ዘለና፣ እቲ ጥልመትን እቲ ክሕደትን እቲ ምስሉይነትን እቲ ካልእ ንብሎ ዘለና ክመፅእ እዩ። ምስ ግዜታት ኩሉ እንዳበርሀ ከይድ እዩ። እንዳኣረምናዮ ነቲ ዘሎ ጉድለታት ኩሉ ግዜ ፃዕሪ እዩ። እንተዘይፅዒርና ክነፍሪ ኣይንኽእል ኢና። ሰብ ክነንቃሕ፣ ሰብ ክንውድብ እውን ኣይንኽእል ኢና። ንኩነታት ከዓ ምስኡ እንዳገጠምናዮ ንዝመፅእ ብዝተፈላለየ ዘሎ ከዓ ሰብ ብሕልንኡ ጥራይ ብዘረባ ዘይኮነ ናይ ሕልና ክሰርሕ ናይ ነፍሲ ወከፍ ሰብ ሓላፍነት እዩ። ስለዚ ኣነ ከይብለካ ሰብ ሰሪዖም ኣለዉ። ኣነ ከምዚ ኢለ የመስግነካ ተከሰተ። ታንክ ዩ። መርሓባ። ታንክ ዩ። መርሓባ። ሓራይ ብዙሓት ኣለኹም፣ ንኩላኹም ኣይመስለንን ክንበፅሓኩም ሎሚ፣ ምክንያቱ ግዜ እውን ከይዱ። ዮሃንስ በራኺ። ሄሎ፣ ዮሃንስ በራኺ። ሄሎ። መርሓባ ዮሃንስ። መርሓባ ሄኖክ፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ፣ ቀጽል። ሄሎ። ሄሎ። ሰምዓኒ ኣለኻ ዶ? ኣነ ሰምዓካ ኣለኹ። ሄሎ። ሄሎ፣ ሄሎ፣ ሰምዓኒ ኣለኻን? ኦኬ፣ ሰምዓካ ኣለኹ ሕጂ። ቀጽል ሓቢቢ። መርሓባ። ከታተለካ ጸኒሐ፣ ኣብ ከለኻ ሰላም በለለይ፣ ግዜ ከይንውሕልካ። መርሓባ፣ መርሓባ፣ መርሓባ። ካብኡ ቀጺለ እዛ ኣምጺኻያ ዘለኻ መደብሲ ብጣዕሚ ኣድላይትን ግዜያዊትን ስለ ዝኾነት፣ ተዛሪብካ እንታይ ኣምጻኻ እንድዩ? ኣነ እንታይ እምበልኩ፣ ኣብዚ ሶሻል ሚድያ ዝዝርጋሕ፣ ብፍላይ እቲ ሓደገኛ ዝኾነ፣ ከም ማዕበል ሕማቕ ነገር ቀልጢፉ እዩ ዝጋማዳሕ፣ ቀልጢፉ እዩ ዝበጽሕ ኣብ ብዙሕ። ጽቡቕ ነገር ግን ግዜ ይወስድ። ስለዚ ኣነ ነዞም ብጾትካ ኣብቲ ኦንላይን ምሳኻ ዝከታተሉኻ እንታይ ምበልኩ፣ መጀመርታ ብፍላይ እቲኦም ንሕና ካድረታት ኢና፣ ክኢላታት ኢና ኢሎም ተቃወምቲ መሰል ኣብ ፌስቡክ ዘለዉ፣ ንዓቶም መጀመርታ ካብቲ ፌስቡክ ናትኩም ከተርሕቕዎም ትክእሉ ኣለኹም። ነቲ ካሊእ ተጋግዩ ዝጠራጠር ዘይተረድኦ ነገር ዘሎ ግን፣ ዋላ ተቃዋሚ ይኹን ሕጂ ዘይተረድኦ ነገር ስለ ዝኾነ፣ እቲ ክበሃል ዝግብኦ ቀስ እናበለ ክኣትዎ ክሓድሮ ኣብ ልቡ ክስቆሮ ስለ ዝኾነ ንገድፎም። ስለዚ እቶም ሕማቓት ኢና ኢሎም ግፍጥ ኣቢሎም ምእንቲ ናሃቶም ነቲ ክሊክ ናቶም ምእንቲ ክበዝሕ እሞ ተሰማዕነት ዘለዎም ኮይኑ ስለ ዝስምዖም፣ ንዓኣቶም ካብቲ ፌስቡክ ናትኩም ድዮም፣ ካብቲ ትዊተር ድዩ፣ ዋላ ካብ ኢሜይል ናትኩም ድዩ፣ ካብ ማሰንጀር ድዩ፣ ከተውፅዎም ትክእሉ ኣለኹም። ድሓር እቲ ፅቡቕ ነገር ከዓኒ ናብ ነንሕድሕድና ሸር ንግበሮ ብተደጋጋሚ ግዜ። ከምኡ እንተዘይገበርና ገለ ክፋል ናይቲ ሕማቕ ነገራት ልምነት ክንገብር ኣይንኽእልን ኢና። መብዛሕትኦም እንዳፈለጡ ዝፅይቑ ዘለዉ እዮም፣ ፈሊጦም ኣይኮኑን። ንሕና ከዓ ሕማቕ ክንሰምዕ ከለና ከዓ ንሓርር። ሕጂ ኣብ ክንዲ ነቲ ናብሳቶም ዝገብርዎ ዳምነት ናብቲ ሜድያ ንህቦ ኣለና፣ እንድሕር ከምዚ ዝብሉ ግምታት ኢልና ሓሪቕና ክንዛረብ ከለና፣ ንዕኦም ሸር ክንገብሮም ከለና፣ እቲ ናሃቶም ሕማቓት መሊስና ነጋነሎም ኢና ዘለና። ስለዚ ንእሽትለይ ሓገዝ ክህባ ዝኽእል ክትህበና እያ ትብል እኳ ካብቲ ዝበልካዮ፣ ካብ ጉይ መዓል ክሳብ መዓል ምሓዝ ኣብታ ቀሊል ክንገብራ ንኽእል በብውልቀና ከምኡ ክንገብር ክንክእል ኣለና እየ ዝብለካ። የቐንየለይ ትዕድል ሃብካኒ። ኣዝየ የመስግነካ ብጻይ ዮሃንስ፣ ኣዝየ የመስግነካ። ታንክ ዩ፣ ታንክ ዩ። ኦኬ፣ ሕራይ። ኦኬ። ሓንቲ ናይ መወዳእታ ብጻይ ፊሽ ብዙሕ ትድውል ኣለኻ፣ ሕጽር ኣቢልካ ተሃብካና ጽቡቕ እዩ። እታ ጸገም እንድያ ብጻይ ፊሽ፣ እታ ሕጂ እውን ኣይትሰርሕን ኣላ። ብጻይ ፊሽ መስመርካ ኣይሰርሕን ኣሎ። ኦረዲ እቲ ግዜ እውን ከይዱ ስለ ዝኾነ ሕጂ መግለጺ ናተይ ክጅምር እየ፣ እቲ መዛዘሚ ክንገብረሉ ስለ ዘለና ማለት እዩ። ኣይትደውል ሕጂ ብጻይ ፊሽ፣ ጸኒሑ እንድሕር መስመር ኣትልካ ኣይትደውል። ሕራይ መጀመርያ ኩሉ ተንቲንኩሞ ኢኹም። እቲ ግዜ እውን ከይደኸደና ስለ ዘሎ ኩሉ ግዜ ሰዓት 10 እንድሕር ብዙሕ ክንጸንሕ እውን ኣይንኽእልን ኢና። ኣብዚ ከባቢ እውን ኩሉ ግዜ ፈልጦ ከም ስደት ስደት እዩ። ሕራይ እምበኣር፣ እቲ ኣርእስትና እንታይ ኢና ንኸውን ዘለና? ንዝጠፍኡ ክንመልስ በል ንብል እሞ ደዲ መፁ ከዓ እንደገና ንሰጉግ እያ ትብል ዘላ። ብርግፅ ኣብዚ መደብ ኣሎ፣ ኣብዚ መደብ፣ ኣብዚ ሶሻል ሚድያ እንታይ እዩ ግን እዚ? ፍሽ ሕጂ ቅበለካ ኣይክእልን እየ፣ ፕሊስ ፍሽ ሕጂ ሮማይ ፍሽ ሕጂ ኣብየኒ ስለ ዘሎ እቲ መስመርካ ሮማይ ፍሽ ሓወይ ሎማዓንቲ ሸለል በለና። ሕጂ፣ እንታይ እዩ እቲ ጠንቂ ኢና ንብል ሕጂ? ምክንያቱ ኣሕዋትና ጠፊኦም ኢና ንብል፣ እዞም፣ ዳውን ዳውን ዝብሉ ኣሕዋትና እዮም። ኣወዳት ይኹኑ ኣዋልድ ኣሕዋትና እዮም። ስለዚ እዚኦም ኣሕዋትና ጠፊአን ጠፊኦም እንድሕር ንብል ኮይና ንዖም ንምምላስ እንታይ ኢና ክንገብር? ሃገራዊ ጎስጓስ ኢና ንገብር። ሃገራዊ ጎስጓስ፣ ሃገራዊ ንቕሓት፣ ሃገራዊ ውዳበ ክንሕይል ከ ኣለና። ምክንያቱ ንዓና ክጥዕመና ኢና፣ ክንጸድቕ ኢልካ ዝስራሕ የለን ኣብ ሃገር። ጽድቂ እንተኾንካ ኣብ ቤተ ክርስቲያን ኣብ መስጊድ ኢኻ ትኸይድ። ጽድቂ ዝበሃል የለን ኣብ ሃገር። ሃገር እንታይ እዩ? ከም ሃገር፣ ከም ህዝቢ ኣብ ዓለም ብሉጽ ኮንካ ንኽትነብር ኢኻ ለይትን ቀትርን ጎስጓስ ትገብር። እምበር ክጸድቕ ኢልካ ክፈትወኒ ሰብ ኢልካ ወይ ክስቶ ክትፈትወኒ እያ ክስቶ ክፈትወኒ ኢልካ ኣይኮንካን ትግበር ብዛዕባ ሃገር። ፍትወት ንምንታይ ይጠቅም? ፍቕሪ ንምንታይ ይጠቅም? ሓይልካ ክትነብር ኣብዛ ዓለም እዩ። ምክንያቱ እዚአን ስበበይነን እንድሕር ኮይነን ከምዚአን ትብላ። ካልኣይ እንድሕር ረኺቡ ግን ከምዚ እንተኢሉ እዚ ሕጂ ድጠውዮ የለን። ንምንታይ እዩ ሕጂ እንድሕር ኣብ ሓደ ኣካል ኮንካ ኩልኻ ብህዝቢ ከም ሃገር መጠን ማለት እዩ ሓይልካ ክትነብር ኣብዛ ዓለም እሞ ኣነ ንሕና ክትብል መታን እዩ። ዓለም ብኸምኡ እያ ትነብር። ንሕና እዮም ዝብሉ እቶም ዝማዕበሉ ሃገራት ብሓይሎም እዮም ዝምክሑ እምበር ብጽድቆም ወይ ብመልክዖም ኣይኮኑን ዝምክሑ፣ ብሓይሎም እዮም ዝምክሑ። ሓይሎም ኣብ ምንታይ እዩ? ሓይሎም ኣብ ምንታይ እዩ? ኣብ ንቕሓት እዩ። ነፍሲ ወከፍ ንቕሓት ኢና ንብል ሕጂ። ንቕሓት ኩሉ ግዜ ሶሻል ሚድያ ንቕሓት ንውንን ዶ ኣይንውንንን? ወ ነቒሕና ኣይነቓሕናን ከምዚ ኢና ንብል ኩሉ ግዜ። ንቕሓት ዝበሃል ብመሰረቱ እንታይ እዩ? ሓወይ ሓብተይ እዩ ድብል። ሓወይ ሓብተይ ኢኻ ትብል ንቑሕ እንድሕር ኮንካ። ንቕሓት እንተዘየለኸ እንታ ኣዲኣ እንታ ኣዲኡ ኢኻ ትብል ኩሉ ግዜ። ሕጂ ብዛዕባ ሃገር ኣይግድሰካን እዩ። እቲ ቀንዲ ግን እንታይ እዩ ጠንቂ ኮይኑ ዘሎ ሕጂ? ኣነ ገለ ገለ ክብል እየ ማለት እዩ፣ ኣብተን ዘለዋኒ ግዜ ማለት እዩ። መጀመርያ ቀንዲ ኣሰካፊ ኮይኑ ዘሎ ነብስኻ ዘይምእማን እዩ። ነብስኻ ዘይምእማን። ነብስኻ እንድሕር ተኣምና ኮንካ ክስቶ ኢላትካ ኢልዎ ኣይትፈልጥን ኢኻ። ነብሲ ዝኣምን ሰብ ሃና ተኪኤ ሰራቒት ኢልኪ ሰናይት ኣማኑኤል እንተ ኢልያ ብኡ እያ ትኸይድ። ነብሱ ዝኣምን ሰብ ኣይደናገርን እዩ፣ ኣይፈርሕን እዩ፣ ኣጃጁን እዩ፣ ኣይጋገን ኢኻ። ጌጋ እኮ ዋላ እንተሃለዎ ብመጠኑ እዩ ግን ዝጋገ። እናኸደ ንሰሜን ዝሓሰበ ንደቡብ ክኸይድ ይኽእል እዩ። ብገደል ግን ኣይጸድፍን። ንገደል ዝጽድፎ ዘሎ ንሰብ ነብስኻ ዘይምእማን። ነብሱ ዘይኣምን ሰብ ኢልዎ ኢላቶ፣ ኢልዎ ኢላቶ፣ ኢልዎ ኢላቶ፣ ሙሉእ መዓልቲ ብኸምኡ ሃውቲቱ ንዕድሚኡ ሙሉእ ይነብር። ኣነ መን እየ ኢኻ ትብል? ተስፋ ኣለም ሰራቒ ኢልካ ንሄኖክ እንትሪልኒ፣ ኣነ ሰራቒ ዘይምዃነይ እንድሕር ዝፈልጥ ኮይነ ወዲ ኣለኹ። እሱ መሲልዎ እንታይ ይብላነ? እሱ መሲልዎ እዩ እምበር ኣነ ሰራቒ ኣይኮንኩን። ተስፋ ኣለም ከምዚ ኢልካ ዝብለካ ሓሳብ መደናገሪ እዩ። ኣብቲ ህውተታ ኢኻ ትኣቲ ዘለኻ ንስኻ። እሱ ይበልካ። ነብሱ ዘይፈልጥ ሰብ ኩሉ ግዜ ኣብዚ ኮምፓስ ኣብ ህዋ እዩ ዝነብር። ነብስና ዘይምፍላጥካ እዚ ኩሉ ከምኡ ዝገብረና ዘሎ። ነብሱ ዘይፈልጥ ሰብ ኣብ ህዋ ከም ዘሎ ጥራሕ ክፈልጥ ኣለዎ። ኣነ ሄኖክ ሓሳዊ በለኒ፣ ሰራቒ በለኒ፣ ቀታሊ በለኒ፣ ሓራዲ በለኒ፣ ሄኖክ ኣነ መን እየ ክፈልጥ ኣለኒ። ክሳብ በፍንጫይ መፂኡ ሄኖክ ሓራዲ ኢኻ ዘይበለኒ ሰብ ኣነ ንሰብ ኣይቅየሞን እየ። ኢልኒ ኢለ ከዓ ተደሚሉ ንምንታይ ከምኡ ኢልካኒ ኢለ ኣብ ልበይ ኣይቅየሞን እየ ኣነ። እቲ ድብለኒ ዘሎ ንገዛ ርእሱ እንታይ እዩ ዕላምኡ ክፈልጥ ኣለኒ ነብሰይ እንድሕር ትፈልጥ ኮይነ። ሰራቒ ኢልካ እንተ ኣነ እሞ ደይ ሰራቒ ዝሰረቆ ሰብ ተሎ ካልእ ሄኖክ ክኸውን ይኽእል እዩ። ሓሳዊ ኢልካ ካልእ ሄኖክ ሓሳዊ ክህሉ ይኸውን፣ ኣነ ይሕሱን እየ። ዓሻ ኢልካ ኖ እሞ ካልእ ዓሻ ና እምበር ኣነስ ነብሰይ መርሐ ድኸይድ ሰብ እየ። ፈታዊየ ይፈልጥ፣ ጸላኢየ ይፈልጥ፣ ሃገረይ ይፈልጥ፣ ህዝበይ ይፈልጥ። እዚ ናተይ መግለጺ ኣነ ነብሰይ ጥራሕ ክገልጻ ኣለኒ፣ ነብሰይ ስለ ዝፈልጣ ኣነ። ማመት እንድሕር መጺኣ ማመት ከምዚ ኢላትካ፣ ከምዚ ኢላትካ ሰናይት ኣማኑኤል ወይ ተስፋ ኣለም እንድሕር ኢላትኒ ማመት፣ ኖ፣ ኖ፣ ማመተይ ካልእ ሄኖክ ክኸውን ኣለዎ። ነብሱ ዘይኣምን ሰብ ግን ልክዕ ኣብ ጥፍሽና ሓሶትን ወረን እዩ ዝነብር። ሓንጎሉ ዘይኣምን ሰብ ብናይ ሓንጎል ሰባት ይኸይድ። ኣጻሉኒ ኢሎም ዝደወሉ ሰብ ይጸልእ ንሰብ። ኣተሓሚኒ ኢሉ ዝደወለሉ ንኦም ይሓሚ ምስኦም ኮይኑ። ኣቃትሉኒ እንተ ኢሎም ካብ ምቕታል እውን ኢድካ ናጻ ኣለኻ፣ ክትቀትል ኢኻ ትጓየ ዘለኻ። ሶሻል ሜድያ እኮ ብረት ዘይብልና ኮይና እምበር ምስ ተዋዳእና እኮ። ሰብ እንድሕር ዘይትፈልጦ ንሰብ ክተጥቅዖ እንድሕር ተበጊስካ ቀቲልካዮ ኣለኻ። ብህይወት ተሓታቲ ኢኻ። ዘይትፈልጦ ሰብ ኣይትሓምዮን ኢኻ። ዘይትፈልጦ ሰብ ኣይትጸርፎን ኢኻ። ዘይትፈልጦ ሰብ ተስፋ ኣለም ሸርሙጣ እንተ ተስፋ ኣለም ኣነ ከምኡ እንድሕር ኢለ ኣነ ቅትለ ተፈጺመ ኣለኹ። ተስፋ ኣለም፣ ተስፋ ኣለም ኣይናቱን እዩ ስራሕ እዚ። ኣተሓሚንን ኣተሓሚንን ኣጻልኡንን ዝበለካ ሰብ ምስኡ ትሓምን ትጸልእ እንተለኻ ንስኻ ሓንጎል የብልካን እሞ ሓንጎል ናይ ሰባት ጌርካ ትኸይድ ኣለኻ። ነቲ ናትካ ኣውጺኻስ ንኻልእ ሰብካ ትህቦ ኣለኻ እቲ ናትካ። ዋይ ንምንታይ ብሓንጎልካ ዘይትነብር? ሰብ ድኻ ኮይኑ እኮ ምስ ሃብታም ብምንታይ እዩ ዝወዳደር? ብሓንጎል እኮ እዩ ዝወዳደር። ዶናልድ ትራምፕ ሃብታም እዩ፣ ኣነ ድኻ እየ፣ ግን ኣነ ንዶናልድ ትራምፕ ንዓይ ክገዝኣኒ ይክእል እዩ ብሓንጎሉ። ብገንዘቡ ክገዝእ ይኽእል ንሰብ። ኣነ ግን ኣይግዛእን እየ ብገንዘብ። በታ ደላትኒ ነብር እየ። ንሱ ኣብ መዓልቲ 10 ሚልዮን የጥፍእ ይኸውን። ኣነ ብሓንቲ 10 ቅርሺ ጥፊአ ነብር እየ ናዛ ዓለም ኣነ። ምንባር እዩ። ንዓይ ግን ኣነ ደብል ኣለኒ ኣነ። ኣነ ሄኖክ እየ ዘብለኒ ነብሰይ ኣምን እየ። ብነብሰይ ይነብር። ሓንጎለይ ዘመንጨዎ ኸዓ ንሰባት ልግስ፣ ንህይወተይ ከኣ ልግሰላ። ሓንጎል ዘይብሉ ሰብ ኣተሓሚኑ ኢሉ ንሰባት ይጸልእ፣ ንሰባት የጥቅዕ፣ ንሰባት ከኣ ይቐትል። እቲ ቀንዲ ከፊኡና ዘሎ ኸዓ ብሓንጎል ደቂ ሰባት ምኻድ እዩ ኣብዚ ሶሻል ሜድያ ዘሎ። ሓንጎል ናትካ ኣላትካ ብናትካ ኺድ። ስጋዕ ኣብዚ ፍንጫኻ መጺኡ ዘይተንከፈካ ሰብ ንምንታይ ንሰብ ትጸልኦ? ንምንታይ ንሰብ ተጥቅዖ? ንምንታይ ንሰብ ትቕየሞ? ክስቶ ኢላትኒ፣ ክስቶ ኢሉኒ። ካንዲ እቲ ኤርትራዊ ኣብዚ ደረጃ እዚ በጺሑ ዘሎ? ስለምንታይ ከምኡ ኢላትካ፣ ስለምንታይ ከምኡ ኢልካ ኣይትፈልጥን? ኣቃትሉኒ፣ ኣጻልኡኒ ኢልካ ስቕ ኢልካ ትጸድፍ። ወዲ ሰብ ናይ ገዛእ ርእሱ ህይወት ኣለዎ። ህይወትካ ናይ ገዛእ ርእሳ ፍሬኖ ኣለዋ። ፍሬኖ እንተዘይብላ ህይወትካ ኣብ ህዋ ዓለል ህዋ ኢኻ ትነብር። ምስ ዝሓምዩ ትሓሙ፣ ምስ ዝጸልኡ ትጸልእ፣ ምስ ኣብ ጎቦ ኮይኖም ጠፍኡኻ ትጠፍእ ማለት እዩ። ግን ንሕናሲ ቅድም ነብስና ዘይንፈልጥ እንታይ ኢና ኮይንና? ነብስና ዘይንፍትሽ ቅድም። ነብስኻ እንድሕር ፈትሽካ ነብስኻ ትኣምና ኢኻ። ድዕግብ መልሲ ትበካ ኢኻ ከማን። ኣብ መዓልቲ ፍርቂ ሰዓት ነብሱ ሰብ ተትሓስብ ሰብ ኣይምስተጋገየን ኣብዛ ዓለም። ንህይወቱ ፍርቂ ሰዓት ትሓስብ ሰብ ተትኸውን። ኩሉ ስርሑ እንዳገበረ እስከ ኣነ ሎማዓንቲ መን እየ ኣነ? እንታይ ክትገብር ውዒላ? እንታይ ክሰርሕ ውዒላ ህይወተይ? እንታይ ከ ክትገብር ውዒላ? እንታይ ከ ኣፍርያ? እንታይ ከ ክሳራ ኣጋጢምዋ ህይወተይ ኢሉ ኣብ መዓልቲ ወዲ ሰብ ፍርቂ ሰዓት ድሓስብ ነይሩ ተትኸውን ህይወቱ ሰብ ኣይምስተጋገየን። እቲ ከፊኡ ዘሎ ግን ነብሱ ዘይምፍላጥ እዩ። ነብስኻ ከይፈለጥካ ነብሲ ካልኦት ትፈልጥ። ጉድለትካ ከይፈለጥካ ጉድለት ናይ ካልኦት ትዛረብ። ስራሕኻ ዘይትፈልጥ ስራሕ ናይ ካልኦት ትንዕቕን ትዛረብን። ቅድም ካብ ነብስኻ ተበገስ። ዜሮ ከይበልካ እኮ 10 ኢልካ ኣይጅመርን እዩ። ቅድም ነብስኻ በ ኢልካ ጅምራ፣ ብንስኻ ኣነ መን እየ በል። ኣነ መን እየ ከይበልካ እስኻ ኣይበሃልን እዩ። እስኹም ኣይበሃልን እዩ። እስኽን ኣይበሃልን እዩ። ኣነ መን እየ ክትብል ኣለካ ቅድም። ነብስኻ ምትሓት ግን እንታይ ይገብረካ? ኣደዳ ሕሜታን ኣደዳ ጽልእን ቂምን ቅርሕንትን ይገብረካ። ንዓለም ከኣ ብኸምኣ ቅርሱስ ኮንካ ትነብራ። ብኣ ጌርካ ከኣ ትጠፍእ። ዘይተወለድካ ምንባር ሓይሽ ትብል ሽዑ። እዚ ደኣ ደይ ሓማይ ሓሳዊ ዝነበረ ኢኻ ትበሃል። ንምንታይ ኣብ ከምኡ ንኣቱ ግን? ነብስና ክንፍትሽ ኣለና። ነብሱ ዘይኣምን ሰብን ነብሱ ዘይፈልጥ ሰብን ብዛዕባ ሰብ ክፈልጥ ዓቕምን ብቕዓትን የብሉን። ቅድም ነብስኻ ክትፈልጥ ኣለካ። ቅድም ነብስኻ እመን። ነብስኻ እንድሕር ኣሚንካ ኢኻ፣ ዋላ ኣብቲ ኮሜንት ዝጸሓፍ ይኹን፣ ዋላ ኣብ ርእይቶ ዝጸሓፍ ይኹን፣ ነብስኻ እንድሕር ትኣምን ኮንካ፣ ካብ ናትካ ኢኻ ተመንጩ። ጓል ኣቦይ ክስቶ ጉሩበይ ከምኡ ኢላቶ፣ ጓል ጋንታይ ከምኡ ኢላቶ ኢልካ ኣብ ኮሜንት እውን ኣይጸሓፍን፣ ኣብ ርእይቶ እውን ኣይዝረብን። ኣብዚ ሶሻል ሜድያ በዚ ትጽሕፉ ኣለኹም፣ ክስቶ ስለ ዝዛረብ ዘሎስ ናትካ ጋንታ ተኾይኑ ጅግና ንፉዕ ትብሎ። ናትካ ጋንታ ተኾይኑ። እቲ እሱ ትብሎ ዘሎ ግን እንታይ ምዃኑ ኣይትፈልጦን ኢኻ። ጥራይ ናትካ ጋንታ፣ ናትካ ጉሩፕ ስለ ዝኾነ ኢኻ። ሕጂ ነብስኻ ኣይትፈልጣን ኢኻ። እቲ ሰብ ዝዛረቦ ዘሎ ክትዛረብ እስኻ እንድሕር ዘይትሰምዕ ኣለኻ፣ እስኻ መን ኢኻ ኣይትፈልጥን ኢኻ። እቲ ቀዳማይ ከፊእና ዘሎ ኸዓ ውልቃዊ ጽልኢ ኣብ ሶሻል ሜድያ ምጥቃም እዩ። ውልቃዊ ጽልኢ ገዛ ኣለኩም ኣቶም ሰባት። ውልቃዊ ጽልኢ ኣብ ገዛ ኣለክን። ውልቃዊ ጽልኢ ኣብ ገዛኹም ኣለኩም። ኣብ ሶሻል ሜድያ ጽልኢ ዝበሃል ኣይፍቀድን እዩ። ብውልቂ መጥቃዕቲ ዝበሃል ኣይፍቀድን እዩ። ንሓስብ እንድሕር ኮይና ሶሻል ሜድያ ከምዚ ሓደ ቅድም ክዛረብ ውቅያኖስ እዩ። ኣብ ውቅያኖስ ትበኣስ ዲኻ? ኣብ ውቅያኖስ ትፃላእ ዲኻ? እዚ ናትኩም እዩ እምበር ናተይ ኣይኮነን። ኮብ ሶሻል ሚድያ ኣነ እንድሕር ትጋገ ኮይነ ፍሬ ንክትገብሩሉ የለኩም ንዓይ። ውልቃዊ ፅልኢ ዝበሃል ኣብ ሶሻል ሚድያ ሓደ ሓንጎል ዘይብሉ ሰብ እዩ ዝጥቀመሉ። ውልቃዊ መጥቃዕቲ ኣብ ሶሻል ሚድያ ሓንጎል ዘይብሉ ሰብ እዩ ዝጥቀመሉ። ሶሻል ሚድያ መራኸቢ ብዙሃን ማለት እንታይ ማለት እዩ? መራኸቢ ብዙሃን እኮ እዩ። ኣብዚ ብዙሓት ተራኺብካ ሓባራዊ ፍታሕ ተምፃሉ፣ ሓባራዊ ፍቕሪ ተንግሰሉ፣ ሓባራዊ ምርድዳእ ኣምፂኻ ከዓ ሽግርካ ትፈትሓሉ እዩ። ዝተባእሰ ከማን ኣብዚ ክቕየም፣ ዝተባእሰ ዝተቀያየመ ኣብዚ መፂኡ ከማን ክዕረቕ ግብኦ ነይሩ። ኣብቲ ናይ መደብ ደቂ ሓደ ልቢ ምሲና ሎማዓንቲ ተቀያየምና ነርና ዝተዓሪቕና ከማን እዩ ክብል ዝግብኦ እምበር ካብዚ ቂምታ ሒዝኩም ትመፁ፣ ካብዚ ቂምታ ሒዝኩም ትኸዱ ዶ ኣይኮነን? ከካብ ገዛኹም ኣምፂኹም ኣብዚ ንሰባት ተውቅዑ፣ ከካብ ገዛኹም ኣምፂኹም ንሰባት ተጥቅዑ። እዚ ሶሻል ሚድያ ናይ ውልቃዊ ፅልኢ ኣይኮነን፣ ናይ ሓባራዊ መምሃሪ መስተምሃሪ ንመሃረሉ ንረዳድኣሉ ጥራይ እዩ። ብዛዕባ ሃገርካ ኢና ንዛረብ ዘለና። ብዛዕባ ናብራኹም ኣብ ገገዛኹም፣ ብዛዕባ ናብራኹም ካብ ገገዛኹም፣ ውልቃዊ ፅልኢ ኣብ ገገዛኹም። ኣብ ሶሻል ሚድያ ነውሪ እዩ፣ ኣይጠቅምን እዩ። ንምንታይ ኢኻ ሶሻል ሚድያ ቅድም ትርጉሙ ፍለጦ። እንታይ እዩ ትርጉሙ ሶሻል ሚድያ? እንታይ ኢና መደብ ደቂ ሓደ ልቢ ደምፃኒ? ዕላማ መደብ ደቂ ሓደ ልብስ እንታይ ኢኻ ክትብል ዘለካ? ዕላማ መደብ ደቂ ሓደ ልቢ ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ዕጥቅታት ምሕያል እንድሕር ኮይኑ ነዚ ክትሕይል ምፃእ። እንድሕር ዓቕሚ ዘይብልካ ኸ ሓይልካ ክትወፅኻ ፅን ኢልካ ስማዕ። እንተዘይኮይኑ ኣብዚ ኣደይ ክስቶ ከምዚ ኢላቶ፣ ክስቶ ምስ ክስቶ ርክብ ኣለዋ፣ ክስቶ ኸ ከምዚ ኢላቶ፣ ክስቶ እኳ ንከምዚ ኢላታ፣ ክስቶ ከምዚ ኢላታ፣ ክስቶ እኮ ንከምዚ ትቐርቦ እያ፣ ክስቶ እኮ ንከምዚ ትቐርባ። ኣቱም ሰባት ኣበይና ዘለና? ኣበይና ዘለና? ኣብ 21 ክፍለ ዘመን እኮ ኢና ዘለና። 21 ክፍለ ዘመን መሬት ምንባር ተመኒዎም ንጠፈር ይኸዱ ኣለዉ እዞም ምዕቡላት ሃገራት፣ እዞም ዘለናዮም ቀዳማይ ዓለም። ኣብ ማርስ ይኸዱ ኣለዉ ኣብ ሰማይ ክነብሩ። ምንባር እዚ መሬት ሓሊፎም እዮም ንመሬት። ኣብ መሬት ከ ንሕና ሰላምን ፍቕርን ሓድነትን ክነንግስ ኣይንኽእልን? ዓቢ ከም ዓቢ ኮይኑ ክኸይድ ኣይክእልን? ዓባይ ከም ዓባይ ኮይና ክትከይድ ኣይትኽእልን? ዓቢ እኮ እንታይ እዩ? ዓቢ ገረብን ዓቢ ሰብን ሳይውደቕካ ድብሉ ንምንታይ ድዩ? ከጽልለልካ እኮ ኢኻ። ዘይትፈልጦ ታሪኽ የስንቐካ፣ ዘይትፈልጦ ፍቕሪ የስንቐካ፣ ዘይትፈልጦ ነበርካ ትምህርቲ ምህረካ። ኣብዚ ዘላ ዘመን ግን ሰበይቲ ኣይ ዓባይ፣ ሰብኣይ ኣይ ዓቢ የለን። እቲ ናይ ዓበይቲ እንታይ ደኣ ኣብ ምስ ንኣሽቱ ሕንቅል ሕንቅሊተይ ከዓ ትተሃላለኽ እምበር ምስ ጓልጓልካ ወዲ ጓልካ ትተሃላለኽ። ከመይ ጌርና ደኣ ኢና እሞ መንእሰያት ክንኣሪ? ከመይ ጌርና ደኣ ኢና እሞ ድጠፍኡ ነምፅእ ናብዚ መደብና? ከመይ ጌርና ንዝተጋገዩ ንእርም? ድጋገ እኮ ንእሽ ዕድመ እኮ እዩ። ዓቢ እኮ እናፈለጠ ተኸይዱ እናሰምዐ ዕድመ እንዳረኣኻ ኢኻ ትቐብሮ። ዓቢ እናፈለጠ እዩ ድጋገ ዘሎ። ዘይፈልጡ ሰባት ግን ከመይ ጌርና ኢና ንጋገ ኣብዚ ነምፅኦም ዘለና? እዞም ኩሎም ንኣሽቱ ኣሕዋትና ዳውን ዳውን ዝብሉ ውዕል ዘሎ ስረን ፍልጠቶም እኮ እዮም። እንታይ ክገብሩ ውዒልካ ኢልካዮም ከምኡ በሃል ነይሩ፣ ንዓነ ኢሎም ተማሊኦም እኮ እዮም ዝብሉ ዝበዝሑ። ምስ እዚኦም ሲ ዓባይካ ትኸውን ትተሃላለኽ። ምስ እዚኦም ሲ ኣባሓጎኻ ትኸውን ትተሃላለኽ። ምስ እዚኦም ሲ ኣዴኻ ትኸውን ትተሃላለኽ። ምስ እዚኦም ሲ ኣቦኻ ትኸውን ትተሃላለኽ። ዋይ ስለምንታይ? ወላ እቲ ትዛረቦ ከማን እኮ ምስ መን እዛረብ ኣለኹ እኮ ክትብል ኢኻ። ክትፈልጥ ኣለካ ንነብስኻ። ኣነ መን እየ፣ ምስ መን እዛረብ ኣለኹ እውን እኮ ኣገዳስነት ኣለዎ። ዓደይ ዓለመይ ካባይ ድንእስ እንድሕር ኮይኑ፣ ኣነ ነቲ ናቱ ንእስነትን ሓይልን ተጠቒሙ እንድሕር ዘረባ ደብዝሓለይ ኮይኑ፣ ምስ ክብርታትካ ደጉድል ኢልካ ከማን እኮ ደኣኽለካ ማዕዳን ምኽርን ሂብካ ተፋንው ኢኻ እኮ። ከሪአ ሕለፍዮ፣ ሕለፍያ ነዚኣ ከጥፍኣ እየ፣ ከጥፍኦ እየ፣ ከይደቀስካ ትሓድር ንኣሽቱ ቆልውዕ። ንምንታይ ግን ከምኡ ንኸውን? ስለምንታይ? እቶም ልኡኻትን ዕሱባትን እኮ ፍሉጣት እዮም። ዕላማ ኣለዎም እኮ። ነዚ መደብ እዚ ናይ ቆይቋ ናይ ባእሲ ክገብርዎ፣ ኣብዚ በላሕትን ንፉዓትን እንተልዮም ንዖም ክጉሕፍዎም። ምኽንያቱ ታረኦም እዩ፣ ልኡኾም እዩ። ኩሎም እዞም ኣብዚ ዓጋመ ገለ መለ ገለ፣ ዓጋመ እኮ መጻላእትና እኮ እዮም። ጸላእትና፣ ንጸልኦም ጸልኡና፣ ጸርፎም ጸርፉና። እቲ ኸፊኡ ዘሎ ግን ኣብ ውሽጥና ሕማም ነብስኻ ዘይምፍታሽ እዩ። ርእስኻ ዘይምፍታሽ እዩ። ውልቃዊ ጽልእኻ ኣበይ ከም ትጸልኦ ንሰብ ዘይምፍላጥ እዩ። ውልቃዊ ጽልኢ እንዳ ሄኖግ ኣይመጽን እዩ እዚ መደብ እዚ። ውልቃዊ ጽልኢ ኣብ መደብና መደብ ደቂ ሓደ ልቢ ብፍጹም ብምንም ተኣምር ኣይፍቀድን እዩ። ብምንም ተኣምር። ካብ ከምኡ ግደፍዎ፣ ግደፍኦ፣ ኣብ ገገዛኹም ኮፍ በሉ። ንሕና ሃገራዊ ንቕሓት ውዳቤ ክንምሕይል ኢና ለይትን ቀትርን። ንስኹም ኮፍ ኢልኩም ንሕና ኮፍ ኢልና ንሓድር እምበር ውልቃዊ ጽልኢ እንተለኩም ኣብዚ መደብ ናትና ንክምጻእ ኣይፍቀድን እዩ ድሕሪ ሕጂ። እቶም ሓንጎልኩም ዘይትኣምኑ ብሰባት ንሰባት ትጸልኡ ዘለኹም እውን ንስኻትኩም እውን ሓንጎልኩም ስጋዕ ድመሓሽ ኣብ ገዛኹም ኮፍ በሉ። ኮፍ በላ፣ ኮፍ በሉ። ሓንጎልካ ፈትሽ። ኣብዛ ንነብረላ ዓለም፣ ኣብዛ ንነብረላ ዓለም ብውልቂ ተበዲሉ ሰብ ድበኣስ ዳርጋ የለን። ብውልቂ፣ ውልቂ ንውልቂ ተጓራፊጦም ተጓራፊጠን ድበኣስ ሰብ የለን ኣብዛ ንነብረላ ዓለም። ኣነ ንብጻይ መለስ ዕርዲ ከምዚ ኢልካ ኢለ የባእሶ። እንተዘይኮይኑ ዕርዲ ዋላ ኣይፈልጦን እዩ ንብጻይ መለስ። ኣነ ግን ኣብዛ ንነብረላ ዓለም እንተሪአዮ እንተሰሚዐዮ፣ ምኽንያቱ እዚ ሶሻል ሚድያ ከዓ መስለኒ ግፍሕ ዝበለ ግዲ ኮይኑ ሓንሳእ ስም ኣቢለ ዓይነ ይሓስብ እየ። ስም ኣቢለ ተሓሲበስ ኣብ ዓለምስ ንምንታይ ሰብ ይቀያየም? ኣብ ስዑዲ ደሎ፣ ኣብ ካናዳ ደሎ፣ ኣብ ኣሜሪካ ደሎስ እንታይ ኮይኑ? ኣበይ ረኺብኒ ንዓይ? ንዓይ ኣበይ ረኺብኒ? ኣብዛ ንነብረላ ዓለም ካብ ውልቂ ተጋራጨም ድቃየምን ድበኣሱን ብሓሶትን ብለካን ልኽዓካን ኣለካ ተቐበለካ እንተዘይኮይኑ ባእሲ ድበሃል ኣብዛ ዓለም ኣይምሃለወን። ኣይምሃለወን። ዳርጋ የለን ከማን ምበልኩ ኣነ ደፊረ። ሰብ ዝበኣስ ኣይምስተሃለወን። ሰብ ዝቃየም ኣይምሃለወን። ብውልቂ ንዓይ፣ ኤልያ ንዓይ ስጋብ ትብድለኒ፣ ኣነ ንውልቂ ንዓይ ባዕላ ንባዕላ የለን። ንዓይ ንኤልያን ግን ደጋጨውና ደቂ ሰባት እዮም። ደቂ ሰባት እዮም። እምበር ኣብዚ ዓለም ባእሲ ኣይምሃለወ፣ ቂምታ ኣይምሃለወ፣ ጽልኢ ኣይምሃለወ። እሳ ደኣ ከምዚ እንድያ ትብል ነይራ፣ እሱ ደኣ ከምዚ እንዲ ድብል ነይሩ። እሱ ኸዓ ከምዚ እዩ ድብለኒ እኮ ንዓይ፣ እሱ እኮ ከምዚ ኢልካ ንዓኻ። እዋ። ኣነ ኣለኹ እንደ ኣብዚ ዓለም ዘለኹ፣ ንዓይ ባዕሉ ከምኡ ዶ ይብለኒ እቲ ሰብ? እንታይ ገዲሱ ወይ ብሰብ ድሰደለይ? ገነት ተኽሊት ንምንታይ ኣነ ንገነት ተኽሊት ዕርዲ ከምዚ ኢልክ ድብላ ኣነ? ኣብ ከም ዘይንእቶ። እዚ ግን እታ ዓለም ከፊእዋ ዘሎ ብውልቂ ጽልኢ ፊት ንፊት ዝተባእሰ ሰብ ኣብ ዓለም የለን ዳርጋ ክብል ይኽእል እየ ኣነ። ውሑድ ተሎ 10 ካብ 100 ካብዚ ሚልዮናት ህዝቢ 1 ሚልዮን ክህሉ ይኽእል እዩ። በጀካ ተጸይሩ ዝኸይድ ዘረባ ክውን ዘይክውን ሳንሱር ዘይኮነ ሓፍ ኣቢልካ ቆሊብካ ነቲ ሓደ ተባእሶ፣ ነቲ ሓደ ተዓርቆ ዘይኮነ፣ ነቲ ሓደ ከዓ መሊስካ ተላግበሉ። በዚ ከዓ እንታይ እዩ መግለጺ ናትና? ንሕና ነፍሲ ወከፍ ሰብ ከምዚ ኢልካ ክስቶ ክብለካ ከሎ ንዓይ ይበለኒ ኣነ ኣለኒ ማስ ሜድያ መራኸቢ። እዚኣ መልሲ እያ። ሰብ ተጸይሩ ደድመጸካ ህን ድሕር ክትብል ትውዕል ኮንካ ምስቶም ድሓመሙስ ሓሚምካ ቫይረስ ኣለኻ። ምስቶም ድሞቱኻ ክትመውት ምዃንካ ኣይትረስዕ ወይ ኣይትረስዕ። ግና ንነብስና እንተ ንፍትሻ ነርና ክንደይ ምመቀረ። ምስቲ ድፈጠረና ምስ ተዓረቕና። ነብሱ ሰብ ኩሉ ግዜ እንተ ትፍትሽ ጽልኢ ኣብ ዓለም ኣይምሃለወን፣ ቅርሒንታ ኣይምሃለወን፣ ባእሲ ኣይምሃለወን፣ ጉድለት እውን ኣይምስተረኽበን። ነብስኻ ዘይምፍላጥን ደይ ንስኻ ምምሳልን ግን ትድኸፍአ ኣብ ኤርትራውያን ኣብዚ ሶሻል ሚድያ የጋጥመና ኣሎ። ዝጠፍኡ ኣሕዋትና ክንመልስ እንድሕር ኮይንና ከዓ ኣብ ትሕቲ ዕድመ ደረጃ ንዝርከብ ኣብ ስደት ተወሊዱ ዝዓበየ መንእሰይና ወይ መንእሰያትና ብሓፈሻ ኩሎም ነዚኦም ንሕና እንታይ ኢና ክንምህሮም? ወረ፣ ሓሶት፣ ሕሜት፣ በለካ ለኽዓካ፣ ጉርወይ ጉሩብካ፣ ካባና እንታይ እዮም ክምሃሩ እዚኦም እስኪ? ገነት ተኽሊት ሽዱሽተ ደቂ ህልዋ ኾኑ። እንታይ እያ ክትምህሮም ገነት? ንደቃ ብስነ ስርዓት እያ ትዕብዮም። ምኽንያቱ ንዓ ክጥዕመ እያ ብስነ ስርዓት ትዕብዮም። ብቐይዲ እያ ክትዕብዮም። ምኽንያቱ ንዓ ክጥዕመ እያ ብኸምኡ ትዕብዮም። ምኽንያቱ ደቃ ሕማቕ ነገር ከይገብሩ ዳሕራይ ብሕግን ስነ ስርዓትን እያ ትዕብዮም። ኣብዚ ሶሻል ሜድያ ካብ ብሕግን ስነ ስርዓትን ንመርሕን ንምራሕን ኣለና ዲና? ምኽንያቱ ነዞም ኣብ ዲያስፖራ ዝተወልዱ ወይ ከዓ እዞም ጠፊኦም ዘለዉ ዳውን ዳውን ዝብሉ ኣሕዋትና ክንመልሶም እንድሕር ኮይንና እንታይ ኢና ክንምህሮም ዘለና? ሓሶት፣ ሕሜት፣ ወረ? ኖ። ከምዚ ኣትኽ ድበለ። ኣነ ሄኖክ እዚ ኣነ ክመስል ኣይደልን እየ። ሄኖክ ምስታ ደላትኒ ድርት ዓቕሚ ፍልጠት ንዓኣ ሓቂ ሓዊሰ ጥራይ እየ ድጓዓዝ ዘሎ። ምኽንያቱ እቲ ሓቂ ንዓይ ትሕግዘኒ፣ ዕጥቂ ትኾነኒ፣ ብጎነይ ብድሕረይ ብቕድመይ ትኾነኒ እያ። እሳ ሕጂ ንዓይ ድፋዕ ትኾነኒ እያ እቲ ሓቂ። ኣብ በለካ ለኽዓካ ግዜ ክሕልፎ ይደልን እየ ኣነ። ኣብ ሕሜታ ወረን በለካን ለኽዓካን ክሕልፎ ይደልን እየ። እታ ደላትኒ ሕማቕ ተኾይነ ሓንቲ ገጽ መጽሓፍ የንብብ። ንሰርሕ ተዘይብለይ ስራሕ። ስለዚ በጃኹም፣ በጃኹም ኣጻልኡን ኢልኩም ሰብ ኣይትጽልኡ። ኣጣቕዑን ኢልኩም ሰብ ኣይተጥቅዑ። ኣተሃርሙን ኢልኩም ሰብ ኣይትህረሙ። ኣሳጉጉን ኢልኩም ሰብ ኣይትስጎጉ። ኣማጽኑ ምኸሩለይ በሉ ንሰብ ተጋግየ ተሎ። እስኪ ንምከሮ እዚ ነዚ ንምለሶ፣ ነዚኣ ንምለሳ ንበል። ነቲ ኣብዚ ደሎ ግን ኣሳጉጉኒ እዩ ደሎ ኣብ ሶሻል ሜድያ። ብፍላይ ኣብዚ መደብና እንቶ ጽልኢ ናተይ ድዩ፣ እንቶ ጽልኢ ናይ ህዝቢ ኤርትራ ድዩ፣ ኣነ ኣይፈልጥን እየን። ኣብዚ እንድሕር ሰብ ኣሎ፣ ነቲ ሰብ ክተጥቅዖ ከይደቀስካ ትሓድር። ሃገራዊ እኮ ኢኻ ተባሂልካ። ሃገራዊ ተባሂልካ ንሃገራዊ ተጥቅዕ በየናይ መዐቀኒ? በየናይ? እቶም ኣብ ሕማም ኣውራጃ ዘለዉ እኮ ናቶም ፍሉጥ ነገር እዩ። ሕማም ኣውራጃ ዘለዎ ሰብ ናቱ ሕማም እዩ ዘለዎ። እዚ ሕማም ኣውራጃ መድሃኒት ዘይብሉ ህዝባዊ ግንባር ስለ ዝገበሮ፣ ከምዚ ንሓሳዊ ስጋዕ እቲ ማዕጾ ተብጽሖ እሞ ኣብቲ ገዛ ማዕጾ ምስ ኣብጻሕካዮ የለን። ኣብቲ ገዛ ዝብኢ ኣሎ፣ ሕንጉጉ ኣሎ፣ ኣንበሳ ኣሎ ብለካ። ኣብቲ ገዛ ምስ ከድካ መታን ከይበጽሕ ኣብታ ንሓሳዊ ጥራይ ስቓታ ማዕጾ ቅርቦ፣ ድሕሪኡ የለን። ነዚ ኣብዚ ዘሎ ኣውራጃውኻ ስጋዓታት ኬላ ናይ ኤርትራ ጥራሕ ኢኻ ተብጽሖ፣ ድሕሪኡ የለን። እዚ ሶሻል ሜድያ ግን ቀይዲ ዘይብሉ ኸውን ኣሎ። እቶም ኣውራጃውያን ትበሃሉ፣ እቶም ጉሩበይ ጉሩብካ ትበሃሉ፣ ሕጸብዎ ሓንጎልኩም፣ ሕጸብኦ ሓንጎልኩም። ካብ ኩሉ ጉሩብ ከፊእና ኣሎ ሕጂ። ጉሩብ እቶም ኣውራጃውያን ወይ እቶም ንሓደ ሰብ ከጥቅዑ ደለዩ ብቴሌፎን ሙሉእ መዓልቲ ንሃገር ሙሉእ ንኤውሮጳ ሙሉእ ኣጓጨማ ውዕሉ። ከምዚ እንዲ ኮይነ፣ ከምዚ እንዲ ገይርኒ፣ ከምዚ እንዲ ገይርኒ። ክፋእኻ ክትሽፍን ክትብልሲ ክፋእ ናይ ሰብ ደየለ ትዛረብ። ጌጋኻ ክትሽፍን ክትብልሲ ጌጋ ናይ ደቂ ሰባት ደየለ ትዛረብ። ስለምንታይ? ስለምንታይ? ኣነ ሄኖክ ጌጋ ኣለና ንቕሬታ ድሓቶ ነቲ ድበደልክዎ ሰብ። ነቲ ጌጋ ናተይ ገዲፈ ግን ጌጋ ናይ ሰብ ክዕልል እንድሕር ኮይነ በየናይ ዓንቀጽ ኤርትራዊ ኣነ? ኣእምሮ ናይ ወዲ ሰብ ናትካ ተባላሹ ናይ ደቂ ሰባት ክተባላሽኻ ትጽዕር ለይትን ቀትርን። ስለምንታይ? ስለዚ ኣጣቕዑኒ ኢልካ ደይኮነ ነቲ ጠፊኡ ዘሎ ሰብ ኣማጽኑ ንበል። ኣሳጉጉኒ ዝበሃል ድሕሪ ሕጂ ክንጥቀመሉ የብልናን ኣብ ሶሻል ሜድያ። ደሓር ብዙሓት ኣለዉ ብዛዕባ ባህሎም ዘይፈልጡ፣ ብዙሓት ኣለዉ ብዛዕባ ታሪኾም ዘይፈልጡ። ኣብነታውያን ኣነ ብዙሓት ኣለዉ ኣብዚ ዲያስፖራ ተወሊዶም ዝዓበዩ። ሓደ ኣብነት ከምጻልኩም ብጻይ መርከብ ኣስጎዶም። መርከብ ኣስጎዶም ቋንቋ ኣዲኡ ደይዛረብ እዩ። ልቡ ግን ልቡ ኤርትራዊ ኩሉ ግዜ ቃጸል ልቡ። ኣነ ከምኡ ሃገራዊ ኣሎ እየ ዝብለኒ ሰብ ኣይኣምኖን እየ። ሓያል ሃገራዊ፣ ሓያል ዘለዎ ድሌት ናይ ሃገር፣ ፍቕሪ ናይ ሃገር ዘለዎ፣ ንብምሉእ ሶሻል ሜድያ ክበጽሖ ድውዕል ብስምዒት ናይ ሃገር። ነዚኦም ሕጂ ነዚ ከምዚ ኣክንዲ ትሕብሕቦ የለኻ ንዑ ክተጥፎ ከይደቀስካ ትውዕል። ያ ግደፈና እዚ ትግርኛ ዘይዛረብ፣ ያ ግደፈና እዚ ስቕ ኢሉ መኸብለና። ኖ። ሓላፍነት ናይ ሶሻል ሜድያ እንታይ ድዩ? እቲ ንቑሕ ንዘይነቕሐ ከንቅሕ፣ እቲ ዝፈልጥ ንዘይፈልጥ ከፈልጥ እኮ ኢና። መደብና መደብ ደቂ ሓደ ልቢ ሃገራዊ ንቕሓትን ውዳበን እንድሕር ኮይኑ ዕጥቁ፣ እንታይ እዩ ነዚ ዕጥቅታት እዚ ነዝኸ ንመን እዩ ደስንቕ? ነቲ ዝፈልጥ ኣይኮነን፣ ነቲ ዘይፈልጥ እዩ። ባህሉ ዘይፈልጥ ባህሊ ተፍልጠሉ፣ ታሪኽ ዘይፈልጥ ታሪኹ ተፍልጠሉ። ነቲ ታሪኸይን ባህለይን ክፈልጥ ዝበለኻ ክተቋናጽቦን ክትንዕቆን በየናይ ዓንቀጽ የብልካ። ክትሕብሕቦ ኣለካ። ተተጋግየ እውን መሊስካ ክትእርሞ እዩ ዘለካ። ነቶም ኣብ ባይታ ዘለዉ ክንኣርዮም ኢና ንጎይ ዘለና። ኣነ ናተይ መርገጺ ሓንቲ እያ። ንዘይፈለጡ ከፍልጥ እምበር ነቶም እናፈለጡ ዝፈልጡ ከዓ ንብዙሕ ኣይግድሰንን። ዘይፈለጡ ክነፍልጥ ኢና። ነቶም ዝተጋገዩ ክንእርም ካ ኢና። ለይትን ቀትርን ንኸልል ዘለና። ዘይተጋገየና ናበይ ደኸደና? ዝፈልጥ ደኣ ናበይ ክኸደና? ነቲ ዘይፈልጥን ነቲ ዝተጋገየን ንምእራም ግን ነፍሲ ወከፍ ኤርትራዊ ሓላፍነትና ክኸውን ይግብኦ ነይሩ። የለን ግን ከምኡ ኣይኮናን። ነቲ ድመፀን ነቲ ድፈለጠን ክፈልጥ ትደልን ኢኻ ትደፍኦ። ንቕሓት እዩ ግን ዝቐንዲ እቲ ሽግር መፂኡ ዘሎ። ንቕሓት ዘይምህላው፣ ንቕሓት የለን። ቀዳማይ ኮይኑ ዘሎ ሕድሕድ መጥቃዕቲ እዩ ዝመፅእ ኣብዚ ሶሻል ሚድያ። ሕድሕድ ክንጠቃቃዕ ከመይ ጌርና? ከመይ ጌርና ንፀላእና ክንከላኸል? ኣብ ግንባር ቡርዮ ዘለስ ንግንባር ዓልተና መረብ ከጥቅዖ እኳ እዩ ዝኸይድ ዘሎ ሎሚ። ወያነ ክመፅእ እዩ ድሓር ብግንባር መረብ። ወይ እቶም ናይ ዓልተና ተመፅኦም ወሰም ከዓ ክኣትዉ እዮም ወያነ። ሕድሕድ ምጥቅቃዕ ኣብ ሶሻል ሚድያ ኣሎ። እቶም ኮሜንት ትፅሕፉ፣ እቶም ገለ ብፅሑፍ ትፅሕፉ፣ ሕድሕድ ምጥቅቃዕ እዩ። ግሩበይ ግሩብካ ካይቲ መጥቃዕቲ እምበር ተረዲእዎ ዝፅሕፍ፣ ተረዲእዎ ነቲ ኮሜንት መልሲ ድህብ የለን ኣብ ሶሻል ሚድያ። ሕድሕድ ምጥቃዕ ቀዳማይ እዚ ክተርፍ ዘለዎ እዩ። ይረአ ስለ ዘሎ እየ ክብል ዘለኹ። ሕድሕድ ምውንጃል ከ ኣሎ። እንታይ ሕድሕድ ንመን ኢኻ ተወንጅሎ? ኣነ ንዓብደላ ኣበይ ይፈልጦ ኣነ ከወንጅሎ? ኣበይ ክፈልጦ እየ ንዕርዲ ኣነ ደወንጅሎ? ኣብ ናይ ንሕድሕድ ምውንጃል እንታይ እዚ ጠቕሙ ኸ እንታይ እዩ? ንዓና ንኤርትራውያን ጠቕመና ድዩ? ኣይጠቕመናን። ከመይ ጌርና ንፀላእና ደኣ እሞ ንሕና እንድሕር ንሕድሕድና ንወናጀል ኣለና፣ ከመይ ጌርና ክንከላኸሎ ንፀላእትና? ፀላኢ እኮ ኣነ ፀላኢ ገዳይ እንዳበለ ከም ናይ ወያነ ኣብ ድፋዕ እኮ ኣይኮንና ንብል፣ ኣብ ሶሻል ሚድያ እኮ ኢና። ኤርትራዊ መሲሉ እዩ ዝመፀካ። ኣብ መንጎ ኣቲኻ ሕድሕድ ከም ትዋናጀል ይገብረካ። ከም ትዋናጀል እዩ ዝገብረካ ነንሕድሕድካ። ሕድሕድ ምክብባርን ሕድሕድ ምውንጃልን ከዓ እዚ ኮምፕሊትሊ ድሕሪ ሕጂ ኣብ ሓንጎልና ከምዚ ናይ ጸሎት ክንደግሞ ኣለና። ድሕሪ ሕጂ ክህሉ የብሉን። ሓደራኹም። ሕድሕድ ምንዕዓቕ ካሎ መን ንመን ንዕቕ? እጃምና ደኣ ነበርክት እምበር ምንዕዓቕ ዝበሃል የለን። ኮነሬል ኹን፣ ጳጳስ ኹን፣ ተራ ኹን፣ ሓላፊ ኹን፣ ኣብ ነንሕድሕድና ምንዕዓቕ ክህሉ የብሉን። ነንሕድሕድና ክንከባበር ጥራይ ዘለና። እዚ ምንዕዓቕ ንገዛእ ርእሱ ኩሉ ግዜ እንታይ የምፅእ? መፍቶ ናይ ጸላኢ እዩ ዝገብረካ። እዚ ምንዕዓቕ ኣብ ነንሕድሕድና ኸ የለን። ምክብባርን ምፍቕቓርን ጌርና ግን ንተካእዮ። እዚ ግዴታና እዩ። ምርጫና ዘይኮነ ዕጫና ኢና ክንነብር እንድሕር ኮይንና ኣብዚ ዓለም። ብውልቂ ጽልኢ ኣብ ሜድያ ኣይፍቀድን እዩ። ውልቂ ጽልኢ ኣለካ ኣለኪ፣ ገዛኻ ገዛኺ። ኣብዚ ክትመጽእ ከለኺ እንድሕር እታ ዘይትፈትውያ ሰብ ተልያ ግደፍያ ወይ ግደፍዮ፣ ኪድ ገዛኻ። ወይ ከዓ ብዛዕባ ሃገር ኢኹም ተማሂርክን ኪዳ፣ ተማሂርኩም ኪዱ። ኣብ ነንሕድሕድኩም ኣብዚ ብኮሜንት ምውንጃል እውን ኣሽሙር እውን ኣይነድልን ኢና። ውልቃዊ ናትካ ውልቃዊ ጥራይ። ዘይትፈልጦ ሰብ ኣይትጽላእ ከማን። ዘይትፈልጥዎ ሰብ ኢኹም ንመብዛሕትና ንጻላእ። ኣብዚ ደይንፋለጥ ንጻላእ። ድንቁርና እዩ። ድንቁርና እዩ። ዕሽነት እዩ። ዘይትፈልጦ ሰብ ከመይ ጌርካ ትጸልኦ? ኣኽብሮ። ኣኽብራ፣ ንከባበርካ። ምኽንያቱ ተኸባቢርካ ምንባር ስለ ዝኾነ ድምቅር። እሱ ኸ ኢና ንገብር ዘለና። ብጉሩብ ተጎጂልካ ንሰባት ምጥቃዕ ከ ኣለዉ። ብጉሩብ ከመይ እዩ? መን እዩ ከምኡ ዝብል? ሄኖክ ትብሉ ትኾኑ። ዋላ ኣብዚ ኮሜንት ክትጽሕፉ ኣለኹም፣ እቶም ጉሩብ እንደ ጉሩብ ናብኡ ከለኹም ትፍለጡ ኢኹም። እንድሕር ትግርኛ ትፈልጡ ኮንኩም፣ ካብ ሃመ ማሕኸለ ድበሃል ኣሎ። ጉሩብ ድበሃል ኣብዚ እውን ኣይፍቀድን እዩ። ብፍላይ ኣብዚ መደብና መደብ ደቂ ሓደ ልቢ ጉሩብ መጥቃዕቲ ኣይፍቀድን እዩ። ብጉሩብኩም ንበይንኹም ክፈቱ ተደሊኹም ዋትሳፕ፣ ተደሊኹም ቫይበር፣ ተደሊኹም ኢሞ፣ ኣብኡ ኺዱ። ክንደይ ሰብ ክመሃር ዝደሊ ኣሎ ኣብዚ? ክንደይ ሰብ ክፈልጥ ዝደሊ ሰብ ኣብዚ ኣሎ? ክንደይ ስርሑ ገዲፉ ኣብ ሙሉእ መዓልቲ ሙሉእ ለይቲ እንዳሓድር ኣብዚ ኣሎ? ክመሃር ብዛዕባ ዓዱ፣ ክፈልጥ ብዛዕባ ዓዱ፣ ብዛዕባ ፍቕሪ ዓዱ ዝዛረብ። እዚ እውን ኮምፕሊትሊ ድሕሪ ሕጂ ንሕና ክንሪኦ ኣይንደልን ኢና። ንሕና ኤርትራውያን ኣየድልየናን እዩ፣ ኣየዋፃናን ካይ። ስለዚ ቀዳማይ ነዚ ጠቕሊልና ክንሪኦ እንድሕር ኮይና ነብስና ንፈትሽ። ንቕሓት ኣለና ደይብልና እንድሕር ኮንካ፣ ዘይትፈልጦ ሰብ እንድሕር ጸልኦ ኮንካ፣ ንስኻ ኢኻ ደየለኻ፣ ሞይትካ ኣለኻ። ምቕባርካ ሓይሽ ወይ ምቕባርካ ይሓይሽ። ዘይትፈልጦ ሰብ ኣይትጸልኦን ኢኻ። ኢሎሞ ኢልካ ሰብ ኣይጽላእን። ኢሎሞ ኢልካ ንሰብ ኣይተጸልሞን ኢኻ። ስለዚ ሓደራኹም፣ ሓደራኹም፣ እቲ ንቕሓት ኢልና ንጉስጉሶ ዘለና ሃገራዊ ንቕሓት እንታይ ማለት እዩ? ሕድሕድ ምፍቓር፣ ሕድሕድ ምክብባር፣ ታሪክካ ምፍላጥ፣ ባህልኻ ምፍላጥ። እዚ ኣውራጃ ዶ፣ ሃይማኖት ዶ፣ ገለ ዶ፣ እዚ ዘይንቑሕ ሰብ ጥራይ ዝጥቀመሉ። ተጠቒሞምሉ ኢልኩም ኣይትጠቐሙሉ ገሊኹም። ተጠቒሞምሉ ኢልኩም ኣይትጠቐሙ። ኣነ ነፍሲ ወከፍ ኢለኩም እየ፣ ትሕቲ ሃገራውነት ዝበሃል ኣውራጃነት ዝኣምን ሰብ እዩ፣ እንዳነት ዝኣምን ሰብ እዩ፣ ወገንነት ዝኣምን ሰብ እዩ። እዚ ሰብ እዚ ግን ሃላይ ኮይኑ እምበር ኦፕሬሽን ተትገብር እተን ዓፅሚ ሓንቲ እየን፣ እተን ደም ሓንቲ እየን። ኣብ ኤርትራዊ፣ ኤርትራዊ ድብል መንነት እንድሕር ኣለካ፣ እታ ኤርትራዊ ትብል ደም ኣላትካ፣ ኤርትራዊ ትብል ዓፅሚ ከ ኣላትካ። ካልእ ስቕ ኢልካ ኮንቱ እዩ። እዚ ትሕቲ ሃገራውነት ኣውራጃነት ዝበሃል እሱ እቲ ገኒኑ ዘለኻ ሕማም። ሕጂ ኣውራጃ ኮንካ ሃይማኖት ምግባር፣ እዚ በዓላት ምግባር፣ ወይ በኣውራጃ ኮንካ ማሕበራት ምግባር፣ በኣውራጃ ኮንካ ንሰብ ምጥቃዕ፣ በኣውራጃ ኮንካ ንሰብ ተላኢካ ቫይረስ ምዃን። ኖ፣ ኣውራጃ ትጥቀምሉ ኣብ ገገዛኹም፣ ኣብቲ ደለኹም ዓዲ ድልየትኩም ግበርዎ። ስጋዕ ትሕተትሉ እምበር ክትሕተትሉ ኢኹም። በኣውራጃ ዝግበር ብሃገር ሕትት እዩ፣ ብሕጊ ሕትት እዩ። በኣውራጃ ምጥቃዕ ግን ኣብዚ መደብና ኣይፍቀድን። እቶም ኣውራጃውያን ድሕር ሕጂ ኣብዚ ናተይ መደብ ክሪአኩም ኣይደልን እየ፣ እተን ሓበሬታ ሂበኩም ዘለኹ። እቶም ኣውራጃውያን ሓበሬታ ሂበኩም ዘለኹ፣ ድሕር ሕጂ ኣብዚ መደብ ናተይ ኣይክሪአኩም ኣይደልን እየ። በታ ደለኹማ ሽመይ እውን ሓንቲ መዓልቲ ከተልዕልዎ ኣይደልን እየ፣ ዋላ ካባይ ተፈሊኹም። ካብ መኽስብኩም ክሳራኹም ስለ ዝበዝሕ ሻሕ ብኣ ጌርኩም። ኣዋልድ ተኾንክን ብኣ ጌርክን፣ ኣወዳት ተኾንኩም ብኣ ጌርኩም። በይነይ ኢልካ ኣይትዛረብ፣ እዝኒ ኣለዎ ገረብ፣ ግን ስመይ ክተልዕሉ ኣይፍቅድን እየ። ስም ናብዚ መደብ ዘለዉ ናትና እውን ከተልዕሉ ኣይፍቅድን እየ። ናይ ዝኾነ ይኹን ኣብዚ መደብ ንዓይ ኩላኹም ጸላም ዓይነይ ኢኹም። ንጸላም ዓይነይ ክትንክፈለይ ኣይፍቅድን እየን። ነዞም ኣብዚ ዘለዉ ህዝበይ እውን ክትሓሚለይ ኣይደልን እየ። እቶም ኣውራጃውያን ዘለኹም ዘለኽን መጠንቀቕታ ሂበኩም ዘለኹ፣ ድሕር ሕጂ ኣብዚ መደብና ክትመፁን ኣስማት ናይዞም ኣብዚ መደብና ዘለዉ ከተልዕሉ ኣይፍቀደኩምን እዩ። ኣድጊ ኣላትኩም ኣድግኹም ሒዝኩም ክሂዱ፣ መኪና ኣላትኩም መኪናኹም ሒዝኩም ክሂዱ። ኣነ ኤርትራዊ እየ ዝብል ብልቡ እምበር ብኣፉ ኤርትራዊ ኣየድልየናን እዩ። ድሕር ሕጂ ሰዓቱ ኣኺሉ እዩ። ጌጋኹም ገዲፍኩም ጌጋ ናትኩም ክትሓብኡ ጌጋ ናይ ሰብ ለይትን ቀትርን ትሰርሑ ይኣኽለኩም። ጌጋ ለባም እንተትኸውን ተጋግየ ኢልካ ኣብ መስርዕኻ ተመሊስካ ድፋዕኻ ክትዕረ ትኽእል ኢኻ። ኣነ ጎረሐ፣ ኣነ ፈላጥ እየ ትብሉ ኸዓ ፍልጠትኩም ፍልጠት ሰብ ደኣ እምበር ልዕሌኹም ከም ዘይብሉ ወይ ልዕሌኹም ፈላጣትን ጎረሓትን ከም ደሎ ኸዓ ነብስኹም እምንዋ። ፈላጥ እየ ኢልካ ኣይትዓንድር፣ ምሁር እየ ኢልካ ኣይትዓንድር። ልዕሌኻ ፈላጣትን ምሁራትን ከም ዘለዉ ምፍላጥ ኣገዳሲ እዩ። ነብሲ ወከፍና እሱ እዩ ደከባብረና። ኣነ ወዲ ጋሽ ባርካ እንድሕር ኮይነ ኣበይ ገዛኻ በሉኒ እምበር ኣበይ ዓድኹም ከይትብሉኒ ንዓይ። ኣነ ኣይፈቱን እየ ከምኡ። ደዓበየኒ ሕብረተሰብ እፈልጥ እየ። ኣይኮነን ዶ ብትግርኛ ዋላ ብምስልምና እውን ኣነ ኣይፈላለን እየ። ኣሞይ ሓትነይ እንዳበልኩ ደዓበኹ ሰብ ተኾይነ እሱ ኸዓ ምቁር ምዃኑ እንድሕር ፈሊጠ እየ ንዑ ክዕቅቦ ስለ ዝገድሰኒ ኣነ ከምኡ እየ ደኣምን። እሱ ኸዓ እዩ ዓወት ከምፅኣልና ድኽእል። እሱ ኸዓ እዩ ፍቕሪ ደምፃልና። ዝተፈቓረ ሰብ ከዓ እንታይ ከም ዝሰርሕ ውድብ ህዝባዊ ግንባር ኣርእየኩም እዩ። ኣነ ክፀንሕ ዘይኮነሲ እስኻ ፅናሕ ኣነ ክስዋእ ካብ ፍቕሪ እዩ ድብገስ፣ ካብ ሓልየት እዩ ድብገስ፣ ሕድሕድ ምክብባር እዩ ድብገስ። ስለዚ እዚ እንተዘይመንጭና ከዓ ንሕና ክንነብር ኣይንኽእልን ኢና። ምጉጅጃል እዚ ሶሻል ሜድያ ናይ ኤርትራውያን ኩላህና ኤርትራውያን ክንከታተለሉ ብዘይ ተጉላባ ሙሉእ መሰልን ሓላፍነትን ኣለና። ወገነይ እንዳበልካ ኣየድልን እዩ። ወገን ኢሉ ናባና ክመፅእ ዝደሊ ሰብ ዓሻ ጥራይ እዩ። ስለዚ ሕድሕድ ምክብባር፣ ሕድሕድ ምፍቕቓር ኩሉ ሻዕ እንታይ እዩ? ሓይሊ እዩ። ሓይልና ክንነብር እንድሕር ኮይንና ኣብዚ ዓለም ከዓ እዚ ዘይጠቅም ቆሎ ጥጥቆ ክነወግዶ ኣለና ድሕር ሕጂ። ሓር ኣብዚ መደብ ዘሎ፣ ነዚ ተኸታታሊ መደብ ዘሎ ኣብነታዊ ክኸውን ዝኽእል ሰብ፣ ሰበይቲ ይኹን ሰብኣይ፣ ወዲ ይኹን ጓል ይኹን ቆልዓ ኣብነታዊ ክኸውን ዝኽእል ብኣብነት ጥራይ ኢና ክንንእዶ ዝግባኣና እምበር መጥቃዕቲ ጌርካ ነዚ መደብ ንምዕፃው ዝግበር ደኺምና ሕጂ ይኣኽለኩም። ደኺምና፣ ደኺምና ናይ ብሓቂ እየ ዝብለኩም። ንበሊሕ ሰብ እኮ ግዜ ትቦ ኢኻ። ምስ ሓደ ዘይረብሕ ሰብ ክትጎይ እንድሕር ትውዕል ኮንካ ግን ኣብቲ ናቱ ደረጃ ስለ ትወርድ እቶም መጠንቀቕታ ሂብናኩም ዘለና ድሕር ሕጂ ይኣኽለኩም። ላይፍ ክፈቱ ናትኩም ከምዚ ዝገብርዎ ገሊኦም ዓቕሊ ፅበት ዓቕሎም ምስ ፀበቦም ላይፍ ክኸፍቱ መንፈዓት መሲልዋ። ላይፍ ምኽፋት ኣይኮነን እቲ መንፈዓት። ላይፍ ምኽፋት ኣይኮነን እቲ ንቕሓት። ላይፍ ምኽፋት ኣይኮነን እቲ ሃገራውነት። መጀመርያ ዕላማታት ክህልወካ ኣሎ። ዕላማታትካ እንታይ እዩ? ተልእኾታትካ እንታይ እዩ? እማመ ናትካ እንታይ ይመስል? ምስ መን ኢኻ ትራኸብ? እንታይ ክትገብር ትደሊ? ነዚ ኩሉ እዚ ጠርኒፍካ ዝኽእል ሓሳብ ተዘይብልካ፣ ላይፍ ስለ ዝኸፈትካ ካልእ ትርጉም ዘለዎ ከይመስለኩም፣ ውልቃዊ ስምዒትካ ኢኻ ተርሁ እምበር ተምጽኦ ፍታሕ የለን። ስለዚ ኣነ ዝያዳ ኩሉ ግዜ ከምዚ ኣብነታውያን ክንከውን ኣብ ዓለም እንድሕር ደሊና ንጽድቂ ኢልና ከይንፋቐር ኣይንዕሹ። ክፈትወኒ ሄኖክ ኢልኩም ንዓይ ከይትፈትውኒ፣ ሄኖክ ከምዚ ክገብረለይ ኢልኩም ንዓይ ከይተፍቅሩኒ። ስለዚ ብምንታይ ኢኹም ተፍቅሩኒ? በዛ ኣብዛ ክሳደይ ዘላ ናይ ኩላህና ናይ ሓባር ረቋሒ ብሃገራውነት ግን ፍተውንን ኣፍቅሩንን ኣኽብሩኒ ኸኣ ብኣኣ ከኽብረኩም ኣነ። በዚኣ እንድሕር ተኸባቢርና ናይ ዘለኣለም ቅሳነት እፎይታ ረኺብና ንነብር። ሰብ ንምንታይ ተሰዲዱ? እስራኤላውያን ስለምንታይ ተሰዲዶም ንኢትዮጵያ? እስራኤላውያን ናብ ሙሉእ ዓለም ስለምንታይ ተሰዲዶም? ብሰንኪ መግዛእቲ፣ ብሰንኪ ዓቕምታቶም ትሑት ዝነበረ። ሕጂ ስለምንታይ ደኣ ዓለም ዘይትትንክፎም? ሓንቲ ኣካል ስለ ዝኾኑ እዮም። ሓንቲ ኣካል ምዃን ከኣ ንእስራኤል እንታይ ገይርዋ ኣሎ? ልዕሊ ዓለም ኣኽቢርዋ ኣሎ። ልዕሊ ዓለም ክንከብር እንድሕር ኮይና ኸኣ ሓደ ኣካል ክንከውን ምዃንና ወይ ሓደ ኣካል ምርጫና ምዃኑ ኸኣ ግዴታና ምዃኑ ኸኣ ክንኣምነሉ ኣለና። እዚ ብዓሌት ብወገን በውራጃ ምጽልላእ ግደፍዎ ድሕር ሕጂ ይኣክል ኣቱም ሰባት። ኣብ 21 ክፍለ ዘመን ከምኡ ክህሉ የብሉን። ደሓር እንታይ ተማሂርና ኸኣ ክንብል ኣለና። እንታይ ሒዝና ኸይድና ክንብል ኣለና። እዚ ሶሻል ሚድያ ንምን እዩ? ኣነ ሓደ እንድሕር ተዛሪቡ እንታይ እያ ደሓኖም ሎሚ ተዛሪቡ? እንታይ ተዛሪባ ሃዋ ሎማዓንቲ? እንታይ ሎማዓንቲ ኢልያ ምሂራትና? ኣብቲ ኮሜንት ዋላ ንገዛእ ርእሰይ ክፈልጥ ኣለኒ። ስለዚ ኩሉ ግዜ ኣብዚ ክንመሃር እንድሕር መጺና ምሂርናን ተማሂርናን ክንከይድ ኤሪትራዊ ሓላፍነትና ክኸውን ኣለዎ። ክብሪ ንሰብ ንምንታይ ተኽብሮ? ከጽድቐካ ኣይተኽብሮን ኢኻ ንሰብ። ከኽብረኒ ስለ ዝደልየ ደኽብሮ ኣነ። ኣነ ንኣርዓዶም ንምንታይ ኣኽብሮ? ከኽብረኒ ስለ ዝደሊ። ንምንታይ ኣፍቅሮ? ከፍቅረኒ ስለ ዝደሊ። ይሓልየሉ። ንምንታይ ሓልየሉ? ክሓልየለይ ስለ ዝደሊ ጥራሕ ኣነ። ክጸድቕ ኢለ ኣይኮንኩን። ስለዚ እቲ ጽድቅን እቲ ክብርን እቲ ፍቕርን ፈላሊና ንርኣዩ። ኣብ መወዳእታ ክብሎ ዝደሊ፣ እዚ ሶሻል ሚድያ ዋናታቱ ንሕና ኢና። ነናትና ብፍላይ ዛዕባ ኤርትራውያን። ኣብ ሶሻል ሚድያ ዝግበር ገበናት ዓገብ ምባል ኤርትራዊ ንቕሓት እዩ። ሓንትስ እንታይ ይርኢ ነይረ ሎሚ? እዛ ናይ ጠራሮ ትብል ፊልም እያ ፖስት ገይረ ኣለኹ። ፊልሚ ኣብ ኤርትራ ኤርትራውያን እዮም ርሂጾም ከርተት ኢሎም ኣጥርዮማ። ኤርትራውያን እዚኣ ዋናታት ኣለዉ ኮፍ ኢሎም። ሓንቲ ካብአን እዛ ኤልሳ መተራኸሻ ትበሃል፣ ሕጂ ብዓረብያ ኮፍ ኢላ ዘላ፣ ሓንቲ ካብቶም ዋናታት ዝጸዓሩ እያ ኣብኡ። እሳ ብኾፋ ከላ ግን ንዝኽሪ ኢልካ ተባሂሉ ቮይስ ኣዳል ፖስት ገይርዋ ኣሎ። ኣብኡ ክንደይ ኣሎ ኣብቲ ዩቱብ እትዋ ናቱ። ንቕሓት ድዩ? ረሃጽ ኣሕዋትና እናተሰረቐ እንድሕር ነጣቕዕ ኣለና ኮይና ኣበይ ኣሎ እቲ ንቕሓት ዳ? ኣበይ ኣሎ እቲ ኤርትራውነት ዳ? ኣነ ክሓተኩም፣ ገንዘበይ እንዳሰረቐ እንድሕር ኣርዓዶም ንሰብ ዝሪኦ ኮይኑ ሓወይ ኣይኮነን እዚ። ዋላ ብመንነት እውን ኣይንራኸብን ኢና። ገንዘብ ኣሕዋትና፣ ረሃጽ ኣሕዋትና እንዳተሰረቐ እዚ ናይ ኤርትራዊ ደይኮኑ፣ እዚኦም ካብ ዓጋመ ዝኸፍኡ ስትራተጂ ይጥቀሙ ኣለዉ። ኣብ ስርቂ ዓለም ተዋፈረ ኤርትራዊ ዓገብ ክትብሎ ኣለካ። ኣነ እዛ ናተይ ፊልሚ እንድሕር ሓደ ሰብ ክሸጣ ኮይኑ ብሕጊ ክሓቶ ኣለኒ። የለኹን ግን ኣነ ኣይርእየን እየ ዘለኹ። ኣብ ምዕቡል ዘመን ኮይነ ግን ድሌተይ ክገብሮ ክእል እየ። ተስፋ ኣለም ነዚ ናተይ ድሌተ ክገብሮ ክእል እየ። ኣብ ምዕቡል ስለ ዘለኹ። ኣነ ድረሃጽኩ ግን ኣብኡ ኣለኹ። ድኻ ኢሎም ጸርፉኒ ንዓይ ተገምጢሎም። ስነ ጥበባዊ ኤርትራ እኮ ዋላ ሓንቲ ደሞዝ የብሎምን ኢሎም ከ የቋሽሽዎም። ባዕላቶም ከ እዮም። እቶም ዝሰርቅዎም እዮም እኮ ከምኡ ድብሉ። እቶም ዝሰርቅዎም ሲ ስነ ጥበባውያን ሓንቲ ደይብሎም፣ እታው ደይብሎም፣ ሓቆም ደኺሞም ገዲፎሞ። ኣብቲ ዩቱብ እትዮም ኢንተርናሽናል ክኽፈሉ ዝተተዎም ካብኡ ሰሪቓ ኤርትራዊ ትሸይጥ ኣላ። ንምንታይ ነዚ ኸ ደይንቃወም? ንምንታይ ነዚ ኸ ዓገብ ደይንብል? እዚ ድቲ ኤርትራዊ ድበሃል? ኣይኮነን። ኤርትራዊ ክገብረና ዝኽእል ንብረት ህዝቢ ብወግዒ ክዕቀብ ኣለዎ። ቅርሲ። የማነ ባርያ ሞይቲ። ናይ የማነ ባርያ እንድሕር ድደርፍ፣ ኣነ እንዳደረፍኩ እንድሕር ትሸጠልየ፣ ኣነ ክሕተት ትግባኣኒ። መን? እቶም ዘለዉ እዮም ዝሓትዎ። እቶም ስነ ጥበባውያን የለውን፣ ኣይፈልጡን እዮም። ወላ ሓደ ኣነ ስነ ጥበባዊ ኣነ ኣሎ ድዩ ኢልካ ከማን ተሽካዕልል ኢኻ። እዚ ኩሉ ፍርያት ናይ ሓደ ናይ ሓደ እንዳተሸጠ፣ በቲኣ ሓንቲ ደርፊ፣ በቲኣ ከዓ ሓንቲ ጸርፊ ገብርዋ እሞ ንዓ ሸጥዋ ነታ ደርፊ ክትርኢ ክትብል። እቲ ሲስተም ንሳቶም ኣብቲ ናይ ማፍያ ኣትዮም ስርሒት ማሕበር ለማኖ ትግራይ እንዳኸደ ሰብ ክስቶ ላይክ፣ ክስቶ ላይክ፣ ክስቶ ላይክ። ወረ ሸር ትገብሩ ዘይተሓፍሩ። ንዓይ ሰብ እዮም ሸር ኢሎም። ወይ ንምንታይ ሸር ብለለይ ንዓይ? ኣነ ኦሪጂናል ኣለና ኣብ ዩቱብ ኣትየ። ኣብ ዩቱብ ኣትየ ክርእዮ ኣለና ኣነ። ንዖም ላይክ ክገብረሎም፣ ንዖም ዝፅሕፈሎም ምትብባዕ ተወዲያ። ንሳቶም ከዓ ካልኦት ምህርቲ ከምፁልና ክእሉ። ኣይርህፁ፣ ኣይፅሕፉ፣ ኣይገጥሙ፣ ግን ሰባት እናሸጡ ዕዳውካ ጣሚርካ ምኻድ እዚ ኤርትራዊ መንነት ኣይኮነን። ሓልየት ናይ ኤርትራዊ እውን የብልና። ኤርትራዊ ክትመስል እንድሕር ኮንካ ንኩሉ ኤርትራዊ ማዕረ ክትሪኦ ኣለካ፣ ንኩሉ ከዓ ክትጣበቀሉ ኣለካ፣ ንኩሉ ጌጋታትካ ሓባራዊ ክትእርም ኣለካ። ሓባራዊ ለምለም ኣብዚ እንድሕር ትፈልጣ ኮይነ፣ ሳምራዊት ኣብዚ እንድሕር ትፈልጣ ኮይነ፣ ኣድሓነት እንድሕር ኣብዚ ትፈልጣ ኮይነ፣ ኢናፍ ንዓይ ኣኽለኒ፣ ንዓይ ኣኽለኒ። እንድሕር ክጋገር እየና ነቲ ሚለን ድሪኣ እንተኮይነን ቀተልተ እየን። ነቲ ሃገር እውን ኣይጠቕማን እየን። ንዓይ እኳ ዘይጠቕማን ከመይ ገይረ ንሃገር ክጠቕማ እዚአን? ንሃገር ዝጠቅም መሰሉ ክጣበቕ ኣለዎ። መሰል ከዓ ናይ ዝኾነ ኤርትራዊ መሰል ከዓ ክንሕሉ ኣለና። እዚ ናይ ሓደ ሰለስተ ዘረባ ጌርካ ሓንቲ ሙዚቃ ጌርካ ምስዳድ ኣብ ዩቱብ ናትካ ብናትካ ስም ምእታው እዚ ኤርትራዊ እዩ ክሓተሉ ዝግብኦ። ወዲ ኣምሓራ ጎጃም መፂኡ ይሓተሉኒ። በዚ ከዓ ኣይኮነን ኤርትራዊ ኩሉ ሻዕ ካራባታ ዝገበረ ባንዴራ ዝተቆነት ኤርትራዊ ኣይኮነን ዝብል ከዓ ካብዚ ተበጊስና ኢና። ንሪኦኩም ኣለና፣ ንሰምዓኩም ኣለና፣ ተጠንቀቁ ዝብለኩም ኣነ ስቕ ኢለ ኣይኮንኩን። መበገሲ ኣለኒ። ነርዓዶም ከጥቅዖ ሰብ እንድሕር ዝመፅእ ኮይኑ ነርዓዶም ዘጥቅዕ ሰብ ንዓይ ቀታልየ ክኾኑ ክፈልጥ ኣለኒ። መን ኢኻ ነርዓዶም ትጥቅዕ? ኣነ እንድሕር ድጋገ ኮይነ ባዕለይ ኣለኽዎ። መን ኮንካ ኢኻ? መን ኮንካ ኸ እየ ድብሎ ኣነ? ንመለስ ከጥቅዕ ድመፅእ ኣነ ክማጎት ኣለኒ። መን ኮንካ ኢኻ? እንታይ ስለ ዝገበረ? ከምዝን ከምዝን ገይሩ። ኖ። ገይሩ ድዩ ገበረን? ኣነ ተይ ከዓ መፅናዕቲ ክወስድ ኣለኒ። ኣነ ሕሉፍ ኤርትራ ኮይነስ ንክስቶ ክነጥቅዖ ብግሩፕ ጌርካ ትኸይድ እሞ እዚ ሕጂ ኤርትራዊ ኣይኮነን እሞ እቲ ዝግበር ዘሎ ጌጋታት ኣብ ፌስቡክ ዋላ ኣብ ኮሜንት እንድሕር ኮይኑ ሓባራዊ ክንህብ ኣለና። ርእይቶ ከምዚ ንግበር፣ ከምዚ እንተገበርና ሓይሽ፣ ክስቶስ ከምዚ እንተትኸውን ዶ ኣይመሓሸትን እዛ ርእይቶኻ እምበር ኣምፃ ኣቢልካ ፀርፊ ናይ ክስቶ ከየንበብካያ እኳ ኢኻ። ስለዚ ንቕሓትና ትሕቲ ዜሮ ኣሎ እሞ ኣብ ዜሮ ክነብፅሖ ተስፋ ገብር። ኣብዚ ወርሒ ክልተ ወርሒ እዚ መፋርቕ ካብ ዜሮ ሲ ቁርተይ ሓደ ወይ ክልተ ትሕቲ ዜሮ ኢና ዘለና ሕጂ እቲ ንቕሓት። ዓይኑ ኣጣሚሩ ዝርኢ ከይፀልኣኒ ዝብል ተኮይኑ እዚ ክነግረክ ጃጃዊ ኤርትራዊ ከማን የብልና። መን ኢና ዓይፀልኣኒ? እንታይ ገብረለይ ንዓይ? ዕና እንዳ ኣቦይ ክትከኣለ ብዛዕባ ሃገር ዝመፀኒ ዋላ ኣቦ ይኹን ዋላ ኣደይ ትኹን ሃገር እዚ ዕላማ እዩ። ሓደ ዕላማኻ ከዓ ፅኑዕ ክኸውን ኣለዎ ንኩሉ ክትበፅሖ እንድሕር ኮንካ። ወዲ ሰብ ሰብ ክበሃል እንድሕር ኮይኑ ዕዉት ክበሃል ኮ መጀመርያ ኣብ ዕላምኡ ዝፀንሕ እዩ። ናይ መጀመርያ ዓወት ኣብ ዕላማኻ ምፅናዕ እዩ። ዕላማ ዘይብሉ ሰብ እንድሕር ኮይኑ ፈራሕ፣ ድሁል፣ ሓሳዊ፣ መታለሊ የለን፣ ዕላማ ይብሉን። ኣብ ዕላምኡ ዘይፀንዕ ሓሳዊ ነቲ ሓደ ክርኢ ከሎ ነቲ ሓደ መስል፣ ንለምለም ተሪኡ ንለምለም፣ ንመለስ ተሪኡ ንመለስ መስል። ዕላማ ይብሉን። ዘለቕለቕ እንዳበለ ድኸይድ። ስለዚ ከምዚ ንግበር እሞ ሓባራዊ ፍታሕ ነምፅእ። ሓደራ ሓደራ ይላበበኩም። ሓባራዊ ፍታሕ ከዓ ንኩላና ዓወት እዩ ደምፅእ። ኣብ ነንሕድሕድና ንከባበር፣ ኣብ ነንሕድሕድና ንከባበር፣ ንከባበር፣ ንፋቐር። ነቶም ጠፊኦም ዘለዉ ኣሕዋትና ከዓ ንምለስ፣ ነቶም ተመሊሶም ዘለዉ ከዓ ንዓቅብ እንዳበልኩ ዘረባይ በዚ ክዓብፁ እየ። ነቶም ጠፊኦም ዘለዉ ኣሕዋትና ንምለስ፣ ነቶም ተመሊሶም ዘለዉ ከዓ ንዓቅብ። መጥቃዕቲ ፐርሰናሊ ውልቃዊ ኣይፍቀድን እዩ ድሕሪ ሕጂ። ፐርሰናል መጥቃዕቲ ብግሩፕ ይኹን ብውልቂ ኣብ ገገዛኹም ተቀያየምኩም ኣብ ገገዛኹም። ክስቶ ምስ ክስቶ ትዕልል እያ፣ ክስቶ ንክስቶ ትቐርቦ እያ። ንምንታይ እያ ትቐርቦ? ኣበይ ደላ ስዲ፣ ኣበይ ደሎ ስዲ፣ ከምኡ ኣይበሃልን እዩ። ነውሪ፣ ነውሪ። ስለዚ ከቢድ ጥንቃቐ የድልየና ኣሎ። ጥንቁቓት ንኹን፣ ጽፉፋት ንኹን፣ ንቑሓት ንኹን እንዳበልኩ በዚኣ ክዛዝም እየ ሎሚ። ክብርን መጎስን ንጀጋኑ ሰማዕታትና ይኹን። ከምኡ እውን ስንኩላትና መናእስ ሰማዕታትና ስለ ዝኾኑ ንዖም እውን ክብርን መጎስን መሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፍለየኩም እየ። የቐኒለይ ጽን ኢልኩም ዝሰማዕኹምኒ። ሰሰናዩ ኣብ ቀጻሊ የራኽበና። ኦኬ፣ ሓንቲ ሙዚቃ ክመርፀልኩም እየ። ኣየነይቲ ከም ዝረኽባ ግን ኣይፈለጥኩን። ሓራይ። ኦኬ። ኣቱም ህዝቢ ደቅዛ ኤርትራ፣ ኣቱም ስድራ ደቅዛ ባንዲራ፣ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመፅቲ። ምንም ኣመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸጓላዕኩሞ፣ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣጋኻነስኩማ ናይ ሓድነት ሓይሊ ኩሉ እንዶ በሊ፣ ስለዚ ትበሊ። ኣንቱም ህዝቢ ደቅዛ ኤርትራ፣ ኣንቱም ስድራ ደቅዛ ባንዲራ፣ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመፅቲ። ምንም ኣመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸጓላዕኩሞ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣጋኻነስኩማ ናይ ሓድነት ሓይሊ ኩሉ እንዳበለ፣ ላሎ ላሎ ላሎ። ንሪኦ እንዲና ዘለና ከመይ ከም ዘሎ ዝሰበ ሎሚ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብካይ ሰናይ መሲሎም መጋርያ ሕጎት ይዓብዱ ይወዓው ንሓዊ ፓለስ ሴት መመዚዞም ይጓመዶ ይወዓው ንሓዊ ፓለሱ ሴት መመዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ጥሒስኩማ ናይ ሓድነት ሓይሊ ኩሉ እንዳበለየ ኣታ ዘይትብተኽ ክትንዲ ሰገስ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስኢልኩማ ሰውራ። ትማል ብሒዝኩም ናይ ሓድነት ሓይሊ ኩሉ እንዳገበረ ኣታ ዘይትብተኽ ክትንዲ ሰገስ ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈሕነኑ ናይ ጽንዓትኩም ፍረ በከማና በሉ ዘመን ስዒሩ ዓወት ዝኾመረ። ላለየ ላሎ ላለየ ላለየ ላሎ ሓደ ከሰል ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ከሰል ስመር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብትኣምር ጽንዓት ስዒርኩማ ሰውራ። ትማል ብሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንዲ ሰገስ ዘይትበሊ። መዛምርኩም ሓደ ኣንበሳ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓቢ ሃገር ሓድሕድ ክባለሱ ኣላ ኢልኩም ሓደ ሰላም ትቕድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ሓደ ከሰል ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ከሰል ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ከሰል ስመር ምሳኹም ክበሃል ከሎ።